ምንም መንቅብ ዘይብሉ። ሃሌሉያ። የሱስ፣ የሱስ ምንጪ ጽቡቕና ዝኾነ። ሃሌሉያ። ምንጪ ጽቡቕ ፍሬና። ሃሌሉያ፣ ሃሌሉያ። ምንጪ በረኸትና፣ ሰላምና። ሃሌሉያ። ኦ ኢየሱስ፣ ሃሌሉያ። እጽሊ ኣለኹ ሎም መዓልቲ ኣብዚ ቦታ እዚ እጽሊ ኣለኹ። ሃሌሉያ። በዚ ማንነት እዚ ክንመላለስ፣ በቲ ኣብ ቅድሚ እግዚኣብሔር ዝቀውም መንፈስና፣ ሃሌሉያ፣ በቲ ዝደሓነ፣ በቲ ብናይ ክርስቶስ ስራሕ ሙሉእ ፐርሰናሊቲ፣ በቃ ሙሉእ ፐርሰናሊቲ ዝወነነ መንፈስና ኣብኡ፣ በቃ ኣብኡ ንእመነካ ኣለና፣ ኣብኡ ንደልየካ ኣለና። ኣብኡ ኣብቲ መንፈስ፣ ኣብቲ ስፒሪቹዋል፣ ኣብቲ ንስኻ ትርከበሉ ቦታ የሱስ ጸልያ ኣለኹ። ሃሌሉያ፣ ሃሌሉያ። ኣቦ የመስግነካ ኣለኹ። ኣቦ የመስግነካ ኣለኹ። የሱስ ኣባርኸካ ኣለኹ። ሃሌሉያ። ወዳእ ነገረይ፣ ነገረይ ወዲእኻ ኣብ መስቀል ተፈጸመ ዝበልካ፣ ኩሉ ነገር ወዲእኻ፣ ሃሌሉያ፣ ዕዳይ ዝኸፈልካ፣ ሃሌሉያ፣ ካብ ኣርዑት ባርነት ዘውፃእኻኒ፣ ሃሌሉያ፣ ካብ ናይ ሞት ሓጢኣት ዘውፃእኻኒ፣ ሃሌሉያ፣ ካብ ጸልማት ናብ ብርሃን ዘውፃእኻኒ፣ ሃሌሉያ፣ እባርኸካ ኣለኹ። ነብሰይ ልዕል ልዕል ተብለካ ኣላ በዚ ሰዓት እዚ። ነብሰይ ተልዕለካ ኣላ። ነብሰይ ልዕል ልዕል ተብለካ ኣላ። ሃሌሉያ። የሱስ ዓብዪ ኢኻ እብለካ ኣለኹ። ዓብዪ ስልጡን ኣምላኽ፣ ሃሌሉያ። ስልጡን ኣምላኽ፣ ሃሌሉያ። ሰማይ ብኢዱ ዝገበረ፣ ምድሪ ብኢዱ ዝገበረ፣ ኣባታታ ዘሎ ኩሉ ዝፈጠረ፣ ኩሉ ህያው ነፍሲ ዘላቶ ዘበለ ዝፈጠረ፣ ግኡዝ እቲ ትንፋስ ዘይብሉ እውን ንሱ ኩሉ ገበሮ። ሃሌሉያ። ኣብ ዓለማት ኣብ ኢዱ ዝሓዘ፣ ሃሌሉያ። የሱስ ወዲ ኣምላኽ፣ ሃሌሉያ። እጽሊ ኣለኹ ሎም መዓልቲ፣ እጽሊ ኣለኹ። ሃሌሉያ። ኣብ ዘዳግም 32፣ ኣብ ዘዳግም 32:12 ስታይ ኢሉ። ሃሌሉያ፣ ሃሌሉያ። እግዚኣብሔር በይኑ መርሖ፣ ምስኡ ጓና ኣምላኽ ኣይነበረን ኢሉ። ሃሌሉያ። ንሱ በይኑ መሪሕና። ሃሌሉያ። ንሱ በይኑ፣ ሃሌሉያ፣ በይኑ ንሱ ምድረ በዳ ኣሳጊሩካ። ሃሌሉያ። ጓና ኣምላኽ ኣይነበረን ኣብ ህይወትኪ። ጓና ኣምላኽ ኣይነበረን ኣብ ህይወትካ። እዚ ሕጂ በፂሕካዮ ዘለኻ፣ ኣብ ኣሜሪካ በፂሕካ ዝረኣኻዮ ጓኖት ኣማልኽቲ ዝኾኑና ዘለዉ ስራሕ፣ ናብራ፣ ላይፍ፣ ሓዳር ኣይነበሩን። ኣምላኽ በይኑ ኣሳጊርና። ኣምላኽ በይኑ ኣብ ርእሱ ተኣማሚኑ ምድረ በዳ ባሕሪ ኤርትራ ከፊሉ ኣሳጊሩካ። ሃሌሉያ። ማንም ጓና ኣምላኽ ኣብ ማእኸሎም ኣይነበረን ክሳገሩ ከለዉ። ማንም ኣይነበረን። ምስ ተሳገሩ እዮም ምራኽ ሰሪሖም። ምስ ተሳገሩ እዮም በቀላብቲ ኣውፂኦም ምራኽ ሰሪሖም ክሰግዱ ጀሚሮም። እዚ ኩሉ ተኣምራት ምስ ረኣዩ፣ ከምኡ ድማ ንሕና ኣሕዋተይ፣ እዚ ኩሉ ተኣምራት ዝረኣና፣ ብብዙሕ ብውሑድ ተኣምራት ዝሓለፍና ህዝቢ ኢና። እኳ ደኣ ከም ህዝቢ ኤርትራውያን ብብዙሕ ውፃእ ውረድ፣ ብብዙሕ ነገር ጓና ኣምላኽ ግን ኣይነበረን ኣብኡ። እሱ በይኑ ኣሳጊሩና ምድረ በዳ፣ በይኑ ባሕሪ ጨዲዱ ኣሳጊሩካ። ሃሌሉያ። ዋላ ሓንቲ ኣምላኽ ኣይነበረን። ገንዘብ ኣይነበረካን ሽዑ፣ ገንዘብ ኣይነበረን ሽዑ። ቅያር ክዳን ጫማ ኣይነበረን። ኣለኒ ትብሎ ኣይነበረካን። የሱስ በይኑ ኣሳጊርካ ምድረ በዳ ሰንጢቑ ካብ ከውሒ ማይ እንዳፈልፈለ። ኣነ ሰትየ፣ ኣነ ርእየ ኣሕዋተይ፣ ኣነ ብህይወተይ ጥዒመዩ እየ፣ ርእየዩ እየ ኢድ ኣምላኽ ከሳግረኒ። ኣብቲ ወላ ሓደ ዘይብሉ ጽምዋ በረኻ፣ ኣብቲ ባድማ በረኻ፣ ኣብቲ ኣራዊት ዘሕለልውሉ፣ ኣብቲ ዝበልዕዎ ደልዮም ዝጓዝሙሉ፣ ኣብኡ ነብሰይ ሓልይዋ እዩ። ሃሌሉያ። ካብኡ ነብሰይ ኣውፂዋ እዩ። ሃሌሉያ። ማንም ኣብ ዘይብሉ ዋን ቱ ዋን፣ በቃ ኣነን ሞትን ተፋጢጥና፣ የሱስ ካብኡ ውፅኢካ። ዘክሪ፣ ዘክሩ ኣሕዋተይ። ሃሌሉያ። የሱስ ካበይ ኣምፂእካ? በይኑ ኣምላኽ ኮይኑ፣ በይኑ ምድረ በዳ ደሳገረካ፣ በይኑ። ኣበይ ነይርካ? ሃሌሉያ። በይኑ ንእስራኤላውያን በይኑ ኣውፂእዎም ካብ ግብፂ። በይኑ፣ በይኑ፣ ካልእ ኣምላኽ ኣይነበረን። ሃሌሉያ። ጓና ኣማልኽቲ ኣይነበሩን። የሱስ በይኑ በቲ ሓያል ቅልጽሙ። ሃሌሉያ። የስ፣ ካብ ከውሒ ማይ እንዳስተየ፣ ማና እንዳብልዐ፣ ቀትሪ ብዓንዲ ደመና፣ ለይቲ ድማ ብቐጽሪ ሓዊ እንዳቐጸረ ህዝቡ ኣሳጊሩ እዩ። ተሳጊርና ኢና። ገና ሕጂ እውን የሳግረና ኣሎ። ነብስና ኣብ ምድረ በዳ ከም ስየ ለምሊማ እያ። የስ፣ ከም ስየ ኣብ ምድረ በዳ ለምሊማ ሓሊፋ እያ ነብስና። እዚ ጎይታ እዚ፣ እዚ ኣምላኽ እዚ፣ ሃሌሉያ። ኢየሱስ፣ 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 ምንጪ ጽቡቕ ፍረ ኢየሱስ። ኢየሱስ፣ ኢየሱስ፣ ምንጪ ዒላ ማይ ኢየሱስ። ኢየሱስ፣ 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 ምንጪ ሰብ ኢየሱስ። ኢየሱስ፣ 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 ምንጪ በረኸት ኢየሱስ። ኢየሱስ። ሃሌሉያ። እስኪ ክብሪ ሓስብ ሃብዎ ነዚ ኣምላኽ እዚ፣ ነዚ ኣምላኽ እዚ፣ ነዚ ሓያል ጅግና። ሃሌሉያ። ከም ሓያል ተዋጋኢ ምሳኻ ኣብ ኩሉ፣ ኣብ ጸልማት፣ ኣብ ኩሉ ትኸዶ ዘበለ ምሳኻ ዘሎን ዝነበረን። ሃሌሉያ። ብሕጂ እውን ዝነብር፣ ከቶ ዕሽሽ ኣይብለክ፣ ኣይሓድገካን፣ ኣይጥቅጠቀካን ዝበለ ኣምላኽ። ብሓዊ ምስ ትሓልፍ ኣብኡ ምሳኻ ኣለኹ፣ ብማያት ምስ ትሓልፍ ኣብኡ ኣለኹ። ሃሌሉያ። ኣይከንድደካን፣ ኣይከስጥመካን፣ እቲ ረግረግ ጸግብሪ ኣይክውሕጠካን እዩ። ሃሌሉያ። Under any condition ምሳና ዘይፍለ። ኣደ እኳ ውሉዳ፣ ነቲ ዝጠቡ ውሉዳ ክትገድፎ ዘይኮነላ፣ ካብኡ ንላዕሊ፣ ካብኣ ንላዕሊ እግዚኣብሔር ኣይጥንጥንን፣ ኣይድርብይን፣ ዕሽሽ ኣይብልን። በይኑ ንእስራኤላውያን ከሳግሮም ከሎ ጓና ኣምላኽ ኣይነበረን። የስ፣ ክንሳገር ኮለና ጫማ ክዳን ኣይነበረናን። እቲ ሕጂ ኣማልኽቲ ዝኾነና ስራሕ ኣይነበረን፣ ገንዘብ ኣይነበረን። በይኑ፣ ንሱ በይኑ። ሃሌሉያ። ኣብዚ እኳ ሓቂ ትሓይሽ፣ ብዙሓት ኣማልኽቲ እንዲዮም ጸኒሖምና። ጓኖት ኣማልኽቲ ዘይጠቕሙ፣ ደይሰምዑ፣ ደይርእዩ። የሱስ ግን ህያው እዩ። እሱ ህያው እዩ። ኣምላኽ ህያው እዩ። ሃሌሉያ። የሱስ። ሃሌሉያ። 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 ኢየሱስ። ሃሌሉያ። ከምቲ ብፍቕሪ ኣብ ቅድሚ ቅዱሳን፣ ከምቲ ብፍቕሪ ኣብ ቅድሚ ቅዱሳን፣ ቅድሚኡ ቅዱሳን መንቅብ ዘይብሎም ምእንቲ ክንከውን ቅድሚ ምስራት ዓለም ብእኡ ዝሓረየና፣ በቲ ፍቑር ብኡ ዘጸገወና ንውዳሴ ክብሩ ንምፍታው ብፍታው ፍቓዱ ብኢየሱስ ክርስቶስ ንርእሱ ውሉድ ክንኮኖ ቀደም መደበና ኢሉ። ሃሌሉያ። What a beautiful thing። ከመይ ዝበለ ኣምላኽ እዩ እዚ። ገና ቅድሚ ምስራት ዓለም ንቀደም ቀደም ቀደም ምድሪ ከይገበራ፣ ምድሪ ከይሰረታ፣ ምድሪ ከይዓየያ፣ ንስኻ ንውዳሴ ክብሩ ክትከውን ቀዲሙ መዲብካ። ምንም መንቅብ ዘይብሉ ክንከውን። ሃሌሉያ። መንቅብ ዘይብሎም ክንከውን። የሱስ። የስ። እቲ ዳግም ዝተወልደ መንፈስና እሱ እኳ እዩ እዚ መንቅብ ዘይብሉ። ሃሌሉያ። ገይርዎ። ሃሌሉያ። ብናይ ኢየሱስ ተበጃውነት ናቱ ብሞቱ፣ ብመቱ በቃ ብናቱ ብርእሱ ዝገበሮ መንቅብ ዘይብሎም ክንከውን ኣብ ቅድሚ ቅዱሳኑ ንቀውም። ሃሌሉያ። ሃሌሉያ። እስኪ ክብሪ፣ እስኪ ምስጋና ሃብዎ ነዚ ኣምላኽ እዚ። ኣመስግንዎ። ሃሌሉያ። ኣመስግንዎ። ሃሌሉያ። ቅድሚ ምስራት ዓለም ዝመደበካ፣ ገና ከኣዴኻ፣ ኣብ ማህፀን ኣዴኻ ኣዕፅምትኻ ከይተዋደዱ፣ ድቂ ከይኮንካ፣ ገና ፈሊጥካ፣ ጸዊዕካ፣ ብሽምካ ይፈልጠካ ነይሩ። ኣነ ኣርያም ቅድሚ ምዃነይ ኣርያም ከም ዝመጽእ፣ የስ፣ ቀዲሙ መዲብኒ። ንውዳሴ ክብሩ፣ ሃሌሉያ። ካልእ ጻውዒት የብልካን። ንውዳሴ ክብሩ ክትከውን ኣብዚ ምድሪ መጺኻ፣ ሃሌሉያ። የስ፣ ሃሌሉያ። ሎመዓልቲ ጸልያ ኣለኹ፣ ሃሌሉያ። እዚ ኖውሌጅ፣ እዚ በቃ፣ እዚ ሪቨሌሽን ኣብ ሓንጎልና ክመጽእ፣ ብልጭ ክብል፣ መንፈስ ህያው ክኸውን፣ እቲ ቃል ህያው ለቢሱ ኣብ ቃልና በቃ፣ ኣብ ነፍስና፣ ኣብ ህይወትና ክግለጽ እጽሊ ኣለኹ፣ ሃሌሉያ። እዚ ቃል እዚ፣ እዚ ሬማ ዝኾነ ቃል፣ እዚ ህይወት ዘለዎ ቃል ሕጂ ፍንሕንሕ ይበል ኣብ ነፍሲ ወከፍና፣ ሃሌሉያ። ስጋ ይልበስ፣ ሃሌሉያ። ህይወት ይዝራእ፣ ሃሌሉያ፣ ሃሌሉያ። ቀደም ዝጸዋዓኪ፣ ሃሌሉያ። ቅድሚ ድቂ ምዃንኪ፣ ቅድሚ ኣብ ማህፀን ኣዴኺ ምድኳንኪ፣ ቀደም፣ ቀደም ጸዊዑና። ነቶም ዝጸዋዓና ድማ እንታይ ገይሩና? ኣጽዲቑና፣ ሃሌሉያ። ኣኽቢሩና፣ ሃሌሉያ፣ ሃሌሉያ። የሱስ ዝባርኸካ ኣለና በዚ ሰዓት እዚ፣ በዚ ንግሆ እዚ፣ ሃሌሉያ። ስምካ ንበረኸ ኣለና፣ ሃሌሉያ። እዚ ከምዚ ዝበለ ክቡር ሕርያ ስለ ዝኾነ፣ ሃሌሉያ። ብኸምዚ ዓይነት ክቡር ኣጀንዳ ስለ ዝጸዋዕኻና፣ ሃሌሉያ። ክሳብ ሕጂ ብዘይፍላጥ ዝዕነ ንኹሉ ሎም መዓልቲ ይጽሊ ኣለኹ፣ ሃሌሉያ፣ ሃሌሉያ። ሎም መዓልቲ ይጽሊ ኣለኹ፣ ሃሌሉያ። እዚ ከይተረድአኒ ስለ ዝጸናሕኩ ወይ ከም ተራ ቃል ኣምላኽ ከም ተራ ንባብ የንብቦ ስለ ዝነበርኩ ሎም መዓልቲ ምሕረት ግበረለይ ይብል ኣለኹ። ሎሚ ግን ሃሌሉያ እጽሊ ኣለኹ፣ ሃሌሉያ። በዚ ፍልጠት እዚ፣ በዚ ፍልጠት እዚ ነብሰይ ስለ ዝበጻሕካ ኣመስግነካ ኣለኹ። በዚ ነገር እዚ ሃሌሉያ ቃንያ ንህይወተይ ሎም መዓልቲ እጽሊ ኣለኹ። ንሃብቲ ክብሪ ውዳሴኡ፣ ሃሌሉያ፣ ብቅድስንኡ፣ ሃሌሉያ። ኣብኡ ደው ክብል ኣብዚ ቃልካ፣ ኣብቲ ሬማ ዝኾነ ቃል፣ ሃሌሉያ። ኣብ ድኻመይ፣ እቲ ኣሕዋተይ፣ ሓደ ነገር ክነግረኩም፣ እቲ ትገብርዎ፣ እቲ ብስጋ ብድኻም ንገብሮ፣ እሱ ኣምላኽ ኣይሪኦን እዩ። እሱ ኣይሪኦን እዩ። ብኡ ኣይፈልጠካን እዩ። እቲ ፐርፌክት ዝኾነ፣ እቲ ኣብ ቅድሚ ቅዱሳኑ ዝቐውም ሙሉእ መንቅብ ዘይብሉ መንፈስና፣ ኣብቲ ዳግም ዝተወልደ፣ ኣብቲ ኒው ክሪኤሽን ዝኾነ፣ ኣብቲ ሓድሽ ዝኾነ፣ ኣብኡ እዩ ዝፈልጠካ፣ ኣብ መንፈስካ እዩ ዝፈልጠካ። ኣብኡ ተስኢንካ ግን በቃ፣ እስኻ ኣብ ስጋ ይትድለዮ ጎይታ፣ እሱ ኣብኡ የለን። ሃሌሉያ። ኣብቲ ድኹም፣ ኣብቲ ሓጢኣት ዝመለኹ ስጋኻ ኣብኡ ኣይትድለዮ። ብግብርኻ ክትጸድቕ ኣይትፈትን። ሃሌሉያ። ኣብ ትሕቲ ሕጊ ኣይኮናን፣ ግን ኣብ ትሕቲ ጸጋ ኢና። ሃሌሉያ። ልዕሊ ሕጊ ኢና፣ ትሕቲ ጸጋ ኢና ድማ። ሃሌሉያ። ማንም ዝኸሰካ የለን። ኣብቲ ናጻ ዝወፀ መንፈስካ፣ ኣብቲ ሓድሽ ዝኾነ መንፈስካ፣ ኣብቲ ዳግም ዝተወልደ መንፈስካ ኣብኡ ስራሕ። መንፈስ ግና ድልው ይብለና ምሽ ቃል ኣምላኽ፣ ስጋ ግን ደቂሱ ኣሎ። ሃሌሉያ። ሎሚ ብስጋና ኣይንድለዮ። ሎም መዓልቲ ጽሊ ኣለኹ፣ ሎም መዓልቲ ጽሊ ኣለኹ። የሱስ ኩሉ ግዜ ኣብ መንፈስካ እዩ ዘሎ። ሃሌሉያ። ኣባና ኣብኡ እኳ እዩ ሓዲሩ ዘሎ። ማሕደር መንፈስ ቅዱስ፣ ብማሕተም መንፈስ ቅዱስ ተሓቲምና እኮ ኢና። ኣነ ደጊም ኣብ ስጋይ፣ ኣብቲ ነብሰይ ኣይደልዮን እየ እስኪ በል ሕጂ ሎም መዓልቲ። ኣብቲ ዳግም ዝተወልደ መንፈሰይ ኣብኡ ግና በቃ ኣብኡ እየ ዝነብር ኣነ። ኣሕዋተይ፣ ሰብ ኣብ ውሽጡ እዩ ዝነብር። ሃሌሉያ። መንበሪና መንፈስና እዩ ኣሕዋተይ። እቲ ንነብረሉ ቦታ መንፈስና እቲ ዳግም ዝተወልደ፣ ሃሌሉያ፣ ምንም መንቅብ ዘይብሉ ፐርፌክት ዝኾነ ሙሉእ፣ በቃ ሙሉእ ዝኾነ ሙሉእ። ከምቲ ብፍቕሪ ኣብ ቅድሚ ቅዱሳን መንቅብ ዘይብሎም ምእንቲ ክንከውን ቅድሚ ምስራት ዓለም ብኡ ዝሓረየና፣ በቲ ፍቁር ብኡ ዘጸገውና ንውዳሴ ክብርኡ ብፍታው ፍቓድ ብኢየሱስ ክርስቶስ ንርእሱ ውሉድ ክንኮኖ ቀደም መደበና። ሃሌሉያ። ብፍቓዱ፣ ሃሌሉያ፣ ብድሌቱ፣ ሃሌሉያ፣ ካብ ሰማይ ሰማያት ወሪዱ ኣብ ቅድስቲ ድንግል ሓዲሩ ሰብ ኮይኑ ኣብዚ ምድሪ ከም ሰብ ተመላሊሱ 33 ዓመት ብድኻም፣ ብሕማም፣ ብጭንቀት፣ ብምስኣን፣ ብምርካብ፣ ብምጥማይ፣ ብኹሉ ሰብ ክፍተኖ ዝኽእል ተፈቲኑ። ግና ሞይቱ ብሰለስተ መዓልቲ ድማ ተንሲኡ ኣኽቢሩና። ሃሌሉያ። ዓወት ንዓይን ንዓኹም ሂቡና፣ ኣዕቲሩና ኣብ ኢድና። ሃሌሉያ። ሕጂ ድማ እቲ ብድኻምና ዘይድንግጽ ሊቀ ካህን የብልናን ኢሉ ምሽ ጳውሎስ? ብድኻምና ዘይድንግጽ ሊቀ ካህን ምዃኑ ከም ሰብ ኮይኑ ዝሓለፈ ብዛ ምድሪ፣ ከም ሰብ ብድኻም ሓጢኣት ኣይፈለጦን፣ ፐርፌክት ሙሉእ ሰብን ሙሉእ ኣምላኽ ክንሱ ግና ሓሊፉ እዩ ኣብዚ ምድሪ ከማይን ከማኹምን ኮይኑ። ሃሌሉያ። ሎሚ መዓልቲ ጸልየ ኣለኹ። ሃሌሉያ። እቲ ሙሉእ ፐርሶናሊቲ ዝውንን መንፈስና፣ እቲ ብኢየሱስ ዝረኸብናዮ፣ እቲ ዳግም ዝተወልደ፣ እቲ በቃ ሃሌሉያ፣ እቲ ድሳገር፣ እቲ ንዘለዓለም ዝነብር መንፈስና፣ ሎሚ መዓልቲ ንመንፈስና በቃ ብቃል ኣምላኽ ኣብዚ ሬማ፣ ኣብዚ ህይወት ዘለዎ፣ እዚ ህይወት ዘለዎ ቃል ንመንፈስና፣ ሃሌሉያ፣ ፊድ ንግበሮ። ሃሌሉያ። መንፈስ ይጠሚ እዩ ኣሕዋተይ፣ መንፈስ ይጠሚ እዩ። ድሕር ደኣ ኢግኖር ጌርካዮ፣ ልክዕ ከምቲ ስጋ መግቢ፣ ማይ፣ ኣየር ዘድልዮ፣ ከምኡ ድማ ሳፎኬት ኣይንግበሮ ንመንፈስና። ኣብ ስጋና ውዒልና ኣይንሕደር። በቃ ሎሚ ካብኡ ንውፃእ። ኣሜን። ካብዚ ስጋ፣ ካብቲ ናይ ድኻም ናብራ ንውፃእ። ሎም መዓልቲ ኣነ ሓድሽ እየ። ኣነ ኣብ ቅድሚ እግዚኣብሔር ሓድሽ ፍጥረት እየ። ሃሌሉያ። ኣነ እቲ ኣነ ድፈልጦ፣ እቲ ብድኻም ዝፈልጦ ኣርያም ኣይኮንኩን። ሃሌሉያ። ኣነ ኣብ ቅድሚ ኣምላኽ ሓዳሽ ፍጥረት እየ። እቲ ብኢየሱስ ዝኾነ፣ እቲ ኣብ ኢየሱስ ዘሎ ኩሉ ሓድሽ ፍጥረት እዩ። ኒው ክሪኤሽን። ሃሌሉያ። ኢየሱስ። ሃሌሉያ። ኣብ መንፈስኩም ኣብኡ ድለይዎ ንኣምላኽ፣ ኣብኡ ተመላለሱ፣ ኣብኡ በዚ ህይወት ዘለዎ ቃላት ንቤትኩም ኣብኡ ሰርትዋ። ሃሌሉያ። ሽዑ ማዕበል ተመፀ፣ ዋዒ ተመፀ፣ ምንም ተመፀ፣ ዋትኤቨር፣ ዋላ እዛ መሬት ትጋልበጥ ትጋላበጥ ንዓኻ ኣይምልከተካን እዩ። ነቲ ሓራ ዝኾነ መንፈስካ፣ ነቲ ኣብ ቅድሚ ክርስቶስ፣ ኣብ ቅድሚ የሱስ ዝቐውም ምሉእ ፐርሶናሊቲ ዘለዎ መንፈስና ሎም መዓልቲ ንዕኡ ክንፈልጦ፣ ሎም መዓልቲ ንዕኡ ብኡ ኣብኡ ክንነብር፣ ኣብቲ ሓራ ዝኾነ፣ ሃሌሉያ፣ ኣብቲ ናጻ ዝኾነ፣ ሃሌሉያ፣ ኣብኡ እዩ ዝራኸበና የሱስ። ኣብኡ ኢና ንረኽቦ፣ ኣብኡ ኢና ንጅምር። ሃሌሉያ። ኣገልግሎት፣ ህይወት፣ ምንባር፣ ኩሉ ከም መንፈሳውያን መንፈሳዊ ህይወት ክህልወና ይግብኣና። ሃሌሉያ። ደጊም ስጋውያን ኣይኮናን። ደጊም ብስጋ ኣይንመላለስን ኢና። ደጊም ድኻም፣ ሓጢኣት፣ ሊሚት ዝገብር መንፈስ፣ ኣብዚ ኣይትሓልፍን ኢኻ ዝበለካ ብስጋኻ ኣይትርኣዮ። ኣብ መንፈስካ ኺድ፣ ኣብኡ ድለዮ። ኣብኡ ሓርነት ኣለካ። ኣብኡ ፍጹም ሰላም ኣሎ። ኣብኡ ፍጹም ዕረፍቲ ኣሎ። ሃሌሉያ። ሲ የሱስ ምስ መንፈስና እዩ ርክቡ። ሰይጣን ግን ኣብ መንፈስና ዘሎ ኣይፈልጦን እዩ። እቲ ናይ ስንፍና ቃላትና፣ እቲ ብቃላትና፣ እቲ ብሓሳብና፣ ኣብ ሓሳብ፣ ኣብቲ ባትል ዞን፣ ኣብ ርእሲ መፂኡ ከጥቅዓካ ከሎ ግን በቃ ካብ መንፈስ ትወፅእ፣ ሽዑ ኣብ ስጋ ትመላለስ፣ ኣብ ድኻም ትረኽባ ነብስኻ። ሓሳዊ እዩ ሰይጣን። ሓንቲ ክገብር ኣይክእልን እዩ። ሓንትስ ማዕጾ ኣይትኽፈትሉ። ሓሳብኩም ንሰይጣን ኣሕሊፍኩም ኣይትሃብዎ። በቃ ምሽ ኢሉና ቃል ኣምላኽ፣ ብምሕዳስ ሓሳብኩም እንታይ ኢሉ? ነንመዓልቱ ተለወጡ ኢሉ። ሃሌሉያ። ብምሕዳስ ሓሳብ ትለወጡ። ሃሌሉያ። ብምሕዳስ ሓሳብ ንለወጥ። ሃሌሉያ። ኣብቲ ሙሉእ መንቅብ ዘይብሉ መንፈስና ኣብኡ ንድለዮ ነገራትና። ኣብኡ እዩ ዘሎ ሕቶኻ፣ ኣብኡ እዩ ዘሎ መልስኺ። ሃሌሉያ። እቲ መንፈስ ሓቂ ድማ፣ እቲ መንፈስ ድማ ናብ ኩሉ ሓቂ ክመርሓኩም ኢሉ ምሽ? ኣብኡ እዩ ዘሎ። ሃሌሉያ። ፎሎው ኢት። ሃሌሉያ። ንዑ ንስዓቦ። ሃሌሉያ። ነቲ ሓቂ ዝኾነ መንፈስ፣ መንፈስ ቅዱስ ጀንትል እዩ። ሃሌሉያ። He is so gentle. ክመርሓካ እዩ፣ ጋይድ ክገብረካ እዩ፣ ክሕልወካ እዩ፣ ቀዲሙ ክነግረካ እዩ፣ ከፍልጠካ እዩ፣ ክፉእን ጽቡቕን ከም ተለሊ ክገብረካ እዩ፣ ሕሱርን ክቡሩን ሞትን ህይወትን ከም ተለሊ ክገብረካ እዩ። የስ። Let's follow it። ነቲ ኣብቲ መንፈስና ዘሎ ምንም መንቅብ ዘይብሉ ብክርስቶስ ዝተዋሃብናዮ ማንነት። ሃሌሉያ። እስኪ ብሓቂ እየ ዝብለኩም ዘለኹ፣ ፕራክቲስ ንግበሮ በቃ ኣሕዋተይ። ኣብ መንፈስና ንመላለስ፣ ኣብቲ ሓራ ዝወፀ፣ ኣብቲ ናይ ክርስቶስ ማንነት ዘለዎ መንፈስና። ሃሌሉያ። ናይ ክርስቶስ ማንነት እኳ እዩ ዘለኪ። እቲ ካብ መቃብር ዘተንስኦ ንየሱስ ናይ ትንሳኤ መንፈስ ኣባኺ ሓዲሩላ። ሃሌሉያ። ጴጥሮስ ሰለስተ ግዜ ክኽሕድ ከሎ ኣብ ስጉ እዩ ነይሩ። ምንም ዝፈልጦ ነገር ኣይነበረን። ብመንፈስ ደልዲሉ ምስ ወፀ ግና ኣብ ቅድሚቶም ንየሱስ ዝሰቐልዎ፣ ኣብ ቅድሚቶም ደፍርሕዎ፣ ኣብ ቅድሚቶም ሳዕሪ እንዳመንጨተ እንዳተራገመ ንየሱስ ክኽሕዶ ዝገበርዎ፣ ኣብ ቅድሚኦም ትንሳኤን ሞትን የሱስ ክእውጅ ጀሚሩ። እቲ ንስኹም ዝሰቐልኩሞ ክብል ጀሚሩ። እቲ ካብ ሞት ዝተንስአ ክብል ጀሚሩ። ከይትብል ዋላ ተበልዎስ ከይብል ከመይ ገይሩ ክኾነሉ? ኣብቲ ሓድሽ ማንነቱ እንዲ ተላልዩ፣ ኣብኡ እንዲ በቃ ክነብር ጀሚሩ። ኣብቲ ብክርስቶስ ዝተዋህቦ ሓድሽ መንቅብ ዘይብሉ ማንነት፣ ሙሉእ ፐርሰናሊቲ፣ በቃ ሙሉእ ከም ክርስቶስ ምልኣት ዘለዎ መንፈሱ ኣብኡ ክመላለስ ጀመረ። ክፈርሕ ኣይኮነሉን እዩ። ብስጋ ምእታው ምውፃእ ኣይኮነሉን እዩ። ሃሌሉያ። ሽዑኡ ዋዒ ህውከት ኩሉ ገዲፍዎ ብሓቂ ብምልኣት ብምርድኢት ክመላለስ ጀሚሩ። ብኸምኡ ከዓ ወዲእዎ ህይወቱ። ብኸምኡ ከዓ ናብታ ናይ ዘለኣለም ቤቱ ተሳጊሩ። ኩላቶም ሃዋርያት፣ ኩላቶም ናይ ኣምላኽ ሰባት ዳዊት ረእይዎ። ኣብ ብሉይ ኪዳን ክንሱ ግና ኣብ ሓድሽ ኪዳን ዝነበረ ሰብ እዩ። ብሓቂ ተረዲእዎ ዝሓለፈ ሰብ እዩ። ሃሌሉያ። ስለዚ ድማ ዳዊት ንፍቓድ ኣምላኽ ገይሩ በቃ ዕድመ ጸጊቡ ንእግዚኣብሔር ኣኽቢሩ ካብዚ ምድሪ ዝሓለፈ። That's why ተረዲእዎ ስለ ዝነበረ እዩ። ኣብቲ ሙሉእ ዝኾነ ማንነት፣ ኣብቲ መንፈሳዊ ህይወቱ ኣብኡ ዝተረድኦ ሰብ እዩ ነይሩ ዳዊት። ሃሌሉያ። ሕጂ ድማ ናይዚ ዘመን እዚ ጳውሎስ፣ ጴጥሮስ፣ ኣነ ንስኹም ኢና። ሃሌሉያ። ኣነ ንስኹምን ኢና። ሃሌሉያ። ጴጥሮስ የለን ሕጂ፣ ጳውሎስ እውን የለን። ሃሌሉያ። ኣነ ንስኹም ግና እታ ክስታይ ሒዝና እንዳተረኻኸብና ንጎየሉ ኣብቲ ናይ ጉያ በቃ ካብ ማንም ናይ ማንም ክቕድም ደይኮነስ በቃ ኣብቲ ናይ እምነት ጉያ ንዕኦም ተኸቲልና ንጎየሉ ግዜ እዩ። ሃሌሉያ። ልክዕ። ሃሌሉያ። እቲ ኣብኦም ዝነበረ ሌቨሬሽን፣ ሃሌሉያ፣ እቲ ርድኢት፣ ሃሌሉያ፣ ምንም እኳ እዮም ንህይወቶም ከይነበሩ ሓሊፎም። ሃሌሉያ። ቀንጠመንጢ ከይሓሰቡ በቃ ቅያር ክዳን እኳ ዘይብሎም፣ ጳውሎስ ደኒኑ ዝኣትወላ ቤት እኳ ዘይነበረቶ ክንሱ። ሃሌሉያ፣ ሃሌሉያ። Thank you, Jesus. ሎም መዓልቲ ኣብቲ ምሉእ ፐርፌክት ዝኾነ መንፈስና ኣብኡ ክንፈላለስ፣ ኣብኡ ክንደልየካ፣ ኣብኡ መልስና ክንደልዮ፣ ንዕኡ ፈሎ ክንገብሮ፣ ንዕኡ ክንሰምዖ ሎም መዓልቲ ስለ ዘዘኻኸርካና ነመስግነካ ኣለና። ሎሚ ስለ ዘዘኻኸርካና ነመስግነካ ኣለና። ሃሌሉያ የሱስ። ሃሌሉያ፣ ሃሌሉያ። ብጽና እዩ ኣብ ቅድሚ እግዚኣብሔር ወትሩ ምእማን፣ ሓለፋ ኣለዎ ኣብ ትሕቲ ክናፉ ዓሪፍካ ምንባር። ነዚ ፈሊጠ ብምሉእ ልበይ ተወኪለዮ፣ ኣየሕፈረንን ዓንዲ ምድሓነይ ኮይኑ ርእየዮ። ነዚ ፈሊጠ ብምሉእ ልበይ ተወኪለዮ፣ ኣየሕፈረንን ኣቦ ኮይኑኒ ዓይኒ ርእየዮ። ኢየሱስ። ብፅእና እዩ ኣታ ሰብ ኣብ ትሕቲ እግዚኣብሔር ተኣማሚንካ፣ ኢድ እግዚኣብሔር ኣሚንካ፣ ኣብቲ ሓለፋ በቃ ኣብቲ ሕልፍኒኡ ሓሊፍካ ምንባር፣ ኣብ ትሕቲ ግልግሊኡ ምንባር ብፅእና እዩ። ሰብእና እዩ። ሃሌሉያ። የሱስ። ሃሌሉያ። ሃሌሉያ። ብፅእና እዩ ኣብ እግዚኣብሔር ወትሩ ምእማን፣ ሓለፋ ኣለዎ ኣብ ትሕቲ ክናፉ ዓሪፍካ ምንባር። ነዚ ፈሊጠ ብምሉእ ልበይ ተወኪለዮ፣ ኣየሕፈረንን ዕርዲ ምድሓነይ ኮይኑ ርእየዮ። ነዚ ፈሊጠ ብምሉእ ልበይ ተወኪለዮ፣ ኣየሕፈረንን ኣቦ ኮይንኒ ዓይኒ ርእየዮ። ኢየሱስ፣ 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 ምንጪ ሰላመይ ኢየሱስ። ምንጪ ጽቡቕ ፍሬኻ ዝኾነ የሱስ፣ ምንጪ ሰላምካ ዝኾነ የሱስ፣ ሓለፋ ኣለዎ፣ ሓለፋ ኣለዎ። ኣብ ትሕቲ ክናፉ ዓሪፍካ ምንባር ብሓቂ ሓለፋ ኣለዎ፣ ብሓቂ ሓለፋ ኣለዎ። ኢየሱስ፣ ምንጪ ጽቡቕ ፍረ ኢየሱስ። ኢየሱስ፣ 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 ምንጪ ጽቡቕ ፍረ ኢየሱስ። ሃሌሉያ። ብሓቂ ከምቲ ክንጽልዮ ጸናሕና፣ ንቤትና ኣብቲ ከውሒ ማለት ቃል ኣምላኽ እንተ ደኣ ሰሪትናያ ኣይክንናወጽን ኢና። ኩነታት ይውዓዩ ዝሓሉ፣ no matter what፣ ኣብ ከውሒ እተሰረተት ቤት ኣይትናወጽን እያ። ሰላማ ብዙሕ እዩ። ሰላም ኣለዋ። ዕረፍቲ ኣምላኽ ኣለዋ። ብሓቂ ኣሕዋተይ፣ ኣብዚ ምድሪ ከለና ሰላም ኣምላኽ፣ ዕረፍቲ ኣምላኽ ኣስተማቒርና ንሕለፍ። ጥዒምናዮ ንሕለፍ። ጥዑም እዩ፣ ውሑስ እዩ። ሃሌሉያ የሱስ፣ ሃሌሉያ። We love you so much. Thank you. Thank you, Holy Spirit. ብሓቂ መንፈስ ኣምላኽ ኣብዚ ኣሎ። ካልም ዝገብር መንፈስ፣ ሃሌሉያ። በቃ ሪላክስ ዝገብር መንፈስ፣ ሱ ዝገብር በቃ፣ ሃሌሉያ። ህላውነቱ ኣብዚ ኣሎ፣ ሃሌሉያ። ህላውነት ናቱ ኣብዚ ኣሎ፣ ሃሌሉያ። ካብዚ ህላውነት እዚ ኣይትውፅኡ፣ ሃሌሉያ። ከምኡ ምሳኹም ይኺድ፣ ሃሌሉያ። ኣብ ቤትኩም፣ ኣብ ምድቃስኩም፣ ኣብ ስራሕኩም፣ ኣብ ኦፊስኩም፣ ኣብ መዓልታዊ ህይወትኩም፣ ምእታውኩም፣ ምውፃእኩም፣ እዚ ህልውና እዚ ኣይፈለኹም፣ ሃሌሉያ። ጥዑም በቃ። ሰባት ክሳብ ዝድነቑ፣ "ዋት? እንታይ እዩ ዝኸውን ዘሎ? ከመይ ገይሩ እዩ ከምዚ ገይሩ ዝነብር ዘሎ?" ክሳብ ዝብልኹም፣ ክሳብ ዝረአ ብደገ፣ ሃሌሉያ። ጆይ በቃ ምሽ እንታይ ኢሉ ነሄምያ? "ሓጎስ እግዚኣብሔር ሓይልኹም እዩ፣ ኣይትጓዩ" ኢሉ። ሓጎስ እግዚኣብሔር ሓይልኹም እዩ፣ ኣይትጓዩ፣ ኣይትጓዩ። ሃሌሉያ። ሓይልና እዩ ሓጎሱ። እንታይ መሲልኩም? ስለ ዝተመለሰ ሕቶኹም ኣይኮነን ትሕጎሱ። እግዚኣብሔር ባዕሉ መልሲ ሕቶኹም ስለ ዝኾነ ተሓጎሱ። እግዚኣብሔር ባዕሉ ሰላምኩም ስለ ዝኾነ ተሓጎሱ። ባንክኹም ስለ ዘለዎ ስለ ዘይብሉ ኣይኮነን ትሕጎሱ። እግዚኣብሔር መንበሪኹም ስለ ዝኾነ፣ እቲ ናይ ጥንቲ ኣምላኽ መንበሪየ ከም ዝበሎ፣ ሃሌሉያ፣ መንበሪየ እዩ ንሱ። ይሃልወኒ ኣይሃልወኒ፣ ከብልዐኒ ከስተኒ እዩ። ሃሌሉያ። ኮራኹር ኣናብስ ይስእኑን ይጠምዩን፣ ንዕኡ ዝተጸበየ ግና ሓደ እኳ ኣይጎድሎን ኢሉ ቃል ኣምላኽ። ሓንቲ ይጎድለኩም እያ፣ ሓንቲ ትጎድለኩም እያ። ሃሌሉያ። I know ሃካየት ክንከውን እግዚኣብሔር ኣይፈቱን እዩ። እቲ ክንገብሮ ዝግብኣና እንዳገበርና ግን ኣብኡ ንዕረፍ፣ ኣብ ትሕቲ ክናፉ ንዕረፍ። ብፅእና እዩ፣ ብፅእና እዩ ንሱ፣ ስብእና እዩ፣ ለባም ምዃን እዩ። የስ፣ ሃሌሉያ። ጥዑም መንፈስ ኣሎ። ከምዚ ኢልና ክንጸንሕ ደስ ምበለኒ፣ ግና ብግዜ ስለ ንኸይድ፣ I'm sorry፣ 10:15 እየ ጀሚረ፣ so ኣብ ሰዓት እየ ዝውድእ ዘለኹ። እግዚኣብሔር ይባረኽ። ሎመዓልቲ ጎይታ ነቲ ዝነበረና ግዜ ናይ ጸሎት ግዜ፣ ሃሌሉያ፣ ስለ ዝበጻሕካና ብሓቂ። ብሓቂ ስለ ዝተጠቐምና ነመስግነካ ኣለና። እግዚኣብሔር ኣቦየ፣ ብፍልጠት ብምግላጽ ስለ ዝበጻሕካና ነመስግነካ ኣለና። ደጊም ብድንግርግር ብገለ ደይኮነሲ ተረዲኡና ካበይ ናበይ ንኸይድ፣ ኣበይ ንበጽሕ፣ ዴስቲኔሽንና ንፈልጥ ሰባት ስለ ዝኾና ነመስግነካ ኣለና። እግዚኣብሔር ኣምላኽ ስለ ዝነበረና ግዜ ሰዓታትን ተባረኽ። እንሆ ንዓድና ዝክር ኣለኹ፣ ንኤርትራ ዝክር ኣለኹ። ባርካ፣ ሰላማ ይብዛሕ። ጎይታ ናይ ምድርና ነገር ንስኻ ትፈልጥ ኢኻ። ጎይታ ዘክሮም። ህዝባ የዕርፍ፣ ህዝባ የዕርፍ። ህፃናትና መንእሰያትና ገና ደይተወለዱ ኣብ ከብዲ ኣዲኦም ዘለዉ ደቅና ሒዝና ንመፀካ ኣለና። ንስኻ ኣብ ትሕቲ ክናፍካ ንሓብኦም ኣለና። ዕረፍቲ ይኹነሎም። ፍጹም ምቕናዕ ምስላጥ ይኹነሎም። ርእሲ እምበር ጭራ ኣይኹኑ። ዝረኣዮም ይፍተዎም። ጥዕንኦም እንዳወሰኸ ይኺድ። በጌታ በኢየሱስ ክርስቶስ ስም ጽቡቕ ዘይኮነ ምልምማድ ካብኦም ንቆርጽ ኣለና። ጽቡቕ ዘይኮነ ዕርክነት ካብኦም ንቆርጽ ኣለና። ፍጹም ክጽነዩ ክጽየንዎ ንሓጢኣት። ብሓቂ እዚ ክንጽልዮ ዝነበርና ብሓቂ ኣብቲ መንፈሶም ክትራኸቦም እሞ ብሓቂ ብፍጹም ጽልኢ ንሓጢኣት ጸሊኦሞ ብጽድቂ ዝነብሩ ውሉድ ይኹኑ። ሃሌሉያ፣ ሃሌሉያ። ንስኻ ትጥቀመሎም ይኹኑ፣ ጸለውቲ ይኹኑ። ዝረገጽዎ ይውረሱ፣ ዝተዛረበዮ ይኹን። ሃሌሉያ። ሳዕሪ ከም ዝንቀል ክፉእ ምልምማድ፣ ኣዲክሽን፣ ዲፕሬሽን፣ ወትኤቨር፣ ጸልማት ይነቅል ኣለኹ። ቆጽሊ ከም ዝረግፍ ክፉእ ዘበለ ምልምማድ ካብኦም ይርገፍ። ኣዲክሽን፣ ናይ ቴሌፎን ኣዲክሽን፣ ናይ ክፉእ ምልምማድ፣ ኖ ማተር ዋት፣ ወትኤቨር ዝቆጻጸሮም ኣዲክሽን። ኣዲክሽን ማለት ካባኻ ካብ ፍቓድካ ሓሊፉ ንሱ ክቆጻጸረካ ከሎ እዩ። ሓደ ኣይቆጻጸሮም፣ ንስኻ ግን ፖሰስ ግበሮም። ሃሌሉያ። ካብ ጸጉሮም ክሳብ ርእሶም ንስኻ ትቆጻጸሮም። ቃልካ ምጥማይ ይቆጻጸሮም፣ መንፈስካ ምድላይ ይቆጻጸሮም፣ ናትካ ነገር ዘበለ ጥራይ ይቆጻጸሮም። ኣሜን። ጎይታ ይባርኩም። ሃሌሉያ። ሃሌሉያ። ኢየሱስ ክርስቶስ ጎይታ እዩ። ክብሪ ኩሉ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ኣዝዩ ደስ ዘብል ናይ እግዚኣብሔር ህላውነት ኣሎ ኣብዚ ቦታ። ሃሌሉያ። ክብሪ ኩሉ ንእግዚኣብሔር ይኹን። ሃሌሉያ። ዝተሓጎሰ ተሎ እስከ ንእግዚኣብሔር ዕልልታ። ሃሌሉያ። Thank you, Holy Spirit. ራቦሽ ኤሌቤ ጋንታ ራባዳ ዲናናሞሽ ኤሌቤ ጋንታ ራባ ጋንታ ረቤ ጋቶሽ። ኢየሱስ ክርስቶስ ጎይታ እዩ። ኣሜን። ሬባ ኮንቶ ራቦሽ ኤሌቤ ጋንታ። ቃል ኣምላኽ እንታይ ይብል ኣሕዋተይ? ኢየሱስ ክርስቶስ ጎይታ እዩ። ክብሪ ኩሉ ንእግዚኣብሔር ይኹን። ሃሌሉያ። ጎይታ ኣብ ወንጌል ዮሃንስ ኣብ ወንጌል ዮሃንስ ምዕራፍ 4 እንታይ ኢሉ ብዛዕባ እታ ሳምራዊት ሰበይቲ? ሃሌሉያ። ጎይታ ኸዓ እቶም ፈሪሳውያን የሱስ ካብ ናይ ዮሃንስ፣ ኦኬ፣ ትሕት ኢለ ከንብባ እየ። ሃሌሉያ። ምድሪ ይሁዳ ሓዲጉ ናብ ገሊላ ተመልሰ፣ ብሰማርያ ምሕላፍ ከዓ ናይ ግዲ ኾነ ኢሉ። ሃሌሉያ። ኣብ ጥቓ እታ ያዕቆብ ንዮሴፍ ወዱ ዝሃቦ ምድሪ ዘላ ሲካር ናይ እትበሃል ከተማ፣ ኩላትና ንፈልጦ ኢና እቲ ሂስትሪ። ሃሌሉያ። እንታይ ኢሉ የሱስ ከዓ? እንታይ ኢላቶ እታ ሳምራዊት ሰበይቲ? ኣይሁድ ምስ ሳምራውያን ኣይተሓባበሩን እዮም እሞ፣ እታ ሳምራዊት ሰበይቲ፣ "ንስኻ ኣይሁዳዊ ክነስኻ፣ ካባይ ሳምራዊት ሰበይቲ ደኣ ከመይ ኢልካ ማይ ክትሰቲ ትልምን ኣለኻ?" በለቶ። የሱስ ድማ፣ "ህያብ ኣምላኽ እቲ ኣስቲኒ ዝብለኪ ዘሎ መን ምዃኑ እንተ ትፈልጥስ፣ ንስኺ ግዳ ምለመንክዮ ነርኪ፣ ንሱ ኸዓ ማይ ህይወት ምሃበኪ ነይሩ" ኢሉ መለሰላ። ሃሌሉያ። እታ ሰበይቲ ድማ፣ "ጎይታይ፣ መቕድሒ የብልካን፣ እዚ ዒላ ኸዓ ዓሚቕ እዩ፣ እቲ ማይ ህይወት ደኣ ካበይ ትረኽቦ?" በለቶ። ንስኻ ዶ ካብቲ ነዚ ዒላ እዚ ዝሃበና ንሱ ምስ ደቁ ማሉ ካብኡ ዝሰተየ ኣቦና ዳዊት ኣቦና ያዕቆብ ትዓቢ ኢኻ በለቶ። የሱስ ድማ መለሰላ፣ ካብዚ ማይ እዚ ዝሰቲ ዘበለ መሊሱ ክጸምእ እዩ። እቲ ካብቲ ኣነ ዝህቦ ማይ ዝሰቲ ግና እቲ ኣነ ዝህቦ ማይ ኣብኡ ንዘለኣለም ህይወት ዝፍልፍል ዓይኒ ማይ ክኾን እዩ እምበር ንዘለኣለም ኣይጸምእን እዩ። ሃሌሉያ። ኢየሱስ ዘይጸምእ። ሃሌሉያ። ኣሜን። ንሱ ምንጪ ኩሉ እዩ ኣሕዋተይ። ሃሌሉያ። እታ ሰበይቲ ከዓ ጎይታይ ከይጸምእ እሞ ክቐድሕ ድማ ናብዚ ክወርድ ካብቲ ማይ እቲ ሃበኒ በለቶ። የሱስ ከዓ ኺዲ ሰብኣይ ክጸውዒ ናብዚ ንዒ በላ። እታ ሰበይቲ መሊሳ ሰብኣይ የብለይን በለቶ። የሱስ ከዓ በላ ሰብኣይ የብለይን ምባልኪ ቁኑዕ ተዛረብኪ። ሓሙሽተ ሰብኣይ ነይሮምኺ እዮም እሞ እዚ ሕጂ ምሳኺ ዘሎ እውን ኣይሰብኣይክን እዩ። እዚ ሓቂ ተዛሪብኪ በላ። እታ ሰበይቲ በለቶ ጎይታይ ንስኻ ነቢ ምዃንካ እርኢ ኣለኹ። ኣቦታትና ኣብዚ ኸረን እዚ ሰገዱ፣ ንስኻትኩም ግና እታ ዝሰግዱላ ዝግባእ ስፍራ ኣብ ኢየሩሳሌም እያ ኢኹም እትብሉ ኢልዋ ኢላቶ። የሱስ ክርስቶስ ጎይታ እዩ። ኣሜን። እታ ሰበይቲ ብሰዓት ክንደይ እያ መፅያ ናብቲ ቦታ? ብ3ይቲ ሰዓት እዩ ዝብላ። ሃሌሉያ። 3ይቲ ሰዓት፣ 3ይቲ ሰዓት ከዓ ብናይ ዕብራውያን ብናይ ሂብሪው ከዓ ፍርቂ መዓልቲ ማለት እዩ። ፍርቂ መዓልቲ። እዛ ሰበይቲ እዚኣ ፍርቂ መዓልቲ ዘምፃ ብዙሕ ምኽንያት ነይርዋ። ሃሌሉያ። ምኽንያቱ ሓሙሽተ ኣሰብኡት ነይሮማ። ሃሌሉያ። ተሓቢኣ እያ ናብቲ መዓልቲ ናብቲ ማይ ክትቀድሕ መፅያ። ኢየሱስ ክርስቶስ ጎይታ እዩ። ኣሜን። ኢየሱስ ግና ተጓኒፍዎ። ሃሌሉያ። ግዲ ዝብሎ ኣምላኽ። ሃሌሉያ። ምእንቲ ሓንቲ ሰበይቲ ክብል ብሳማርያ ምሕላፍ ግዲ ዝኾነ ኢየሱስ ወዲ ኣምላኽ ሎማዓንቲ ኣብዚ ምሳና ኣሎ። ሃሌሉያ። ሎማዓንቲ ክበፅሓና። ሃሌሉያ። ዝገበርናዮ ዘይኮነስ ናብ ንኸዶ ክነግረና፣ ሎማዓንቲ ናብ ንኸዶ ቦታ ክመርሓና ጎይታ ኣብዚ ኣሎ። ሎማዓንቲ ኣሕዋተይ ሃሌሉያ። ክንገብሮ ዝግባኣና ክነግረና። ሃሌሉያ። ሎማ ኣብዚ ማእኸልና ኣሎ። ኣሜን። ሃሌሉያ። ስለዚ ሎማዓንቲ ንስኻ ምንጪ ዓይኒ ማይ ኢኻ ክንብሎ ኢና። ሃሌሉያ። ንስኻ ምንጪ ኢኻ ክንብሎ ኢና። ሃሌሉያ። ምንጪ ህይወተይ፣ ምንጪ ሰላመይ፣ ምንጪ በረኸተይ ኢኻ ንስኻ ጎይታ ክንብሎ ኢና። ኣሜን። ሃሌሉያ። በቃ ማለትና ኮይኑ፣ ማለትና ኮይኑ። ሃሌሉያ። ምስኡ ክንተናኸፍ ኣሕዋተይ ሎማዓንቲ ማለተይ ኮይኑ እደለይካ ኣለኹ ጎይታ ንበሎ። ኣሜን። ማለተይ ኮይኑ እንታይ ኢሉ? እታ ነቦ ዝሰግዱላ ሰዓትሲ ሕጂ እያ ኢልዋ። ሃሌሉያ። ንሳ ድማ እንታይ ብመንፈስን ብሓቅን ክሰግዱሎም ኢሉ። ሃሌሉያ። እታ መዓልቲ ድማ ሕጂ እያ ኢልዋ። ሃሌሉያ። ስለዚ ምንጨይ ኢኻ ጎይታ ክንብሎ ኢኻ። ምንጪ ሰላመይ፣ ዕረፍተይ። ሃሌሉያ። ሎማዓንቲ ጎይታ ከረስርሰና ኣብ ማእኸልና ኣሎ ኣሕዋተይ። ሃሌሉያ። ኢየሱስ ጎይታ እዩ። ሃሌሉያ። እደለይካ እየ ጎይታ ንበሎ። ሃሌሉያ። ሰላመይ ኢኻ ንስኻ፣ ህይወተይ ኢኻ ኢየሱስ ንበሎ። ሃሌሉያ። ራቦሽ ኤሌቤጋንታ ላባጋንቲያ ላቦሽ ሌቤጋንቶ ሮቦስ ኤሌቤጋንታ። ኢየሱስ ወዲ ኣምላኽ ኣብ ማእኸልና ተመላለስ። ጎይታ ተመላለስ ኣብ ማእኸልና። ተድልየና ኢኻ ጎይታ። ሃሌሉያ። ካብ ማንም ግዜ ንላዕሊ ተድልየና ኢኻ መንፈስ ቅዱስ። ንስኻ ምንጪ ዓይኒ ማያትና ኢኻ ጎይታ። ሃሌሉያ። ብዘይ ብኣኻ ወላ ሓንቲ የብለይን እንዳበልና ሃሌሉያ ክንውከሎ ኢና መመሊስና ኣሕዋተይ። ኣሜን። ብመንፈስን ብሓቅን ኮይና ሃሌሉያ ምስኡ ክንራኸብ ሎማዓንቲ። ሃሌሉያ። ኢየሱስ ኣብ ህልውናኻ ክነብር ዘለዓለመይ ካብ ምፍራይ ዘይተቋርጽ ክትከውን ክትልምልም ህይወተይ ኣብ ህልውናኻ ተተኺለ ዘለዓለመይ ቆጽላ ከም ዘይረግፍ ኦም ክትከውን ክትልምልም ህይወተይ ኣብ ህልውናኻ ክነብር ዘለዓለመይ ካብ ምፍራይ ዘይተቋርጽ ክትከውን ክትልምልም ህይወተይ ኣብ ህልውናኻ ተተኺለ ዘለዓለመይ ካብ ምፍራይ ዘይተቋርጽ ክትከውን ክትልምልም ህይወተይ ዓይኒ ማየይ ምንጪ በረኸተይ ምንጪ ሰላመይ ምንጪ ጽቡቕ ፍረይ ምንጪ ዓይኒ ማየይ ምንጪ ሰላመይ፣ ምንጪ ጽቡቕ ፍረይ። ንስኻ ኢኻ ኣምላኸይ፣ ንስኻ ኢኻ ኣምላኸይ፣ ንስኻ ኢኻ ኣምላኸይ፣ ንስኻ ኢኻ ኣምላኸይ። ንስኻ ኢኻ ኣምላኸይ፣ ንስኻ ኢኻ ኣምላኸይ። ዋዒ ተመጸ ደርቂ ተኾነ ኣይድክርን፣ ምንጨይ ብሩኽ እዩ ወትሩ ካብ ምፍራይ ኣየቋርጽን። ዘለዓለም ህይወት ፈልፋሊ ዒላ የሱስ ረኺበ፣ ኣይሰግእን እየ ንዘለዓለመይ ሱረይ ሰዲደ። ዘለዓለም ህይወት ፈልፋሊ ዒላ የሱስ ረኺበ፣ ኣይሰግእን እየ ንዘለዓለመይ ሱረይ ሰዲደ። ኢየሱስ፣ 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 ምንጪ ጽቡቕ ፍረይ ኢየሱስ። ኢየሱስ፣ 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 ምንጪ ሰላመይ ኢየሱስ። ኢየሱስ፣ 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 ምንጪ በረኸተይ። ኢየሱስ፣ ኢየሱስ፣ ምንጪ ጽቡቕ ፍረይ ኢየሱስ። ኢየሱስ፣ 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 ምንጪ ሰላመይ ኢየሱስ። ኢየሱስ፣ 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 ምንጪ በረኸተይ ኢየሱስ። ሃሌሉያ። ምንጨይና፣ ሃሌሉያ፣ ኢየሱስ። ምንጭና ኢኻ ጎይታ፣ ሃሌሉያ። ምንጨይ ኢኻ፣ ሃሌሉያ። ምንጪ ዓይኒ ማያተይ፣ ምንጪ ህይወተይ ኢየሱስ። ብኣኻ እየ ዝነብርን ዝወሳወስን ዘለኹ ጎይታ፣ ሃሌሉያ። ኣብ ህልውናኻ ክነብር ዘለዓለመይ፣ ካብ ምፍራይ ዘይተቋርጽ ክትከውን ክትልምልም ህይወተይ። ኣብ ህልውናኻ ተተኺለ ዘለዓለመይ፣ ቆጽላ ከም ዘይረግፍ ኦም ክትከውን ክትልምልም ህይወተይ። ሃሌሉያ። ኣብ ህልውናኻ ክነብር ዘለዓለመይ፣ ካብ ምፍራይ ዘይተቋርጽ ክትከውን ክትልምልም ህይወተይ። ኣብ ህልውናኻ ተተኺለ ዘለዓለመይ፣ ቆጽላ ከም ዘይረግፍ ኦም ክትከውን ክትልምልም ህይወተይ። ምንጪ ዓይኒ ማየይ፣ ምንጪ በረኸተይ፣ ምንጪ ሰላመይ፣ ምንጪ ጽቡቕ ፍረ። ምንጪ ዓይኒ ማየይ፣ ምንጪ በረኸተይ፣ ምንጪ ሰላመይ፣ ምንጪ ጽቡቕ ፍረ። ንስኻ ኢኻ ኣምላኸይ፣ ንስኻ ኢኻ ኣምላኸይ፣ ንስኻ ኢኻ ኣምላኸይ ንስኻ ኢኻ። ኣምላኸይ። ዓይኒ ማየይ፣ ምንጪ በረኸተይ፣ ምንጪ ሰላመይ፣ ምንጪ ጽቡቕ ፍረ። ምንጪ ዓይኒ ማየይ፣ ምንጪ በረኸተይ፣ ምንጪ ሰላመይ፣ ምንጪ ጽቡቕ ፍረ። ንስኻ ኢኻ ኣምላኸይ፣ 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 ንስኻ ኢኻ ኣምላኸይ። ዋዒ ተመጸ ደርቂ ተኾነ ኣይድክርን፣ ምንጨይ ብሩኽ እዩ ወትሩ ካብ ምፍራይ ኣየቋርጽን። ዘለኣለም ህይወት ፈልፋሊ ዒላ የሱስ ረኺበ፣ ኣይሰግእን እየ ንዘለኣለመይ ሱረይ ሰዲደ። ዘለኣለም ህይወት ፈልፋሊ ዒላ የሱስ ረኺበ፣ ኣይሰግእን እየ ንዘለኣለመይ ሱረይ ሰዲደ። ዋዒ ተመጸ ደርቂ ተኾነ ኣየደክርን፣ ምንጨይ ብሩኽ እዩ ወትሩ ካብ ምፍራይ ኣየቋርጽን። ዘለኣለም ህይወት ፈልፋሊ ዒላ የሱስ ረኺበ፣ ኣይሰግእን እየ ንዘለኣለመይ ሱረይ ሰዲደ። ዘለኣለም ህይወት ፈልፋሊ ዒላ የሱስ ረኺበ፣ ኣይሰግእን እየ ንዘለኣለመይ ሱረይ ሰዲደ። ዋዒ ተመጸ ደርቂ ተኾነ ኣየድክርን፣ ምንጨይ ብሩኽ እዩ ወትሩ ካብ ምፍራይ ኣየቋርጽን። ዘለኣለም ህይወት ፈልፋሊ ዒላ የሱስ ረኺበ፣ ኣይሰግእን እየ ንዘለኣለመይ ሱረይ ሰዲደ። ዘለኣለም ህይወት ፈልፋሊ ዒላ የሱስ ረኺበ፣ ኣይሰግእን እየ ንዘለኣለመይ ሱረይ ሰዲደ። ኢየሱስ፣ ኢየሱስ፣ ምንጪ ጽቡቕ ፍረ ኢየሱስ፣ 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 ምንጪ ሰላመይ ኢየሱስ፣ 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 ምንጪ በረኸተይ። ውይ፣ ሃሌሉያ። ኢየሱስ፣ ኢየሱስ፣ ምንጪ ጽቡቕ ፍረ ኢየሱስ፣ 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 ምንጪ ሰላመይ ኢየሱስ፣ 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 ምንጪ በረኸተይ ኢየሱስ፣ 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 ምንጪ ጽቡቕ ፍረ ኢየሱስ፣ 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 ምንጪ ሰላመይ ኢየሱስ፣ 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 ምንጪ በረኸተይ። ብብርሃንካ ብርሃን እርኢ ኣለኹ። ሳህልኻን ምሕረትካን ወትሩ ይጓስያኒ፣ ናብ ዝዓርፈሉ ማይ ድማ የውዕላኒ። ነብር ኣለኹ ጥዒሙኒ ኣምላኸይ ከመስግነካ ባህ ኢሉኒ። ነብር ኣለኹ ጥዒሙኒ ኣምላኸይ ከመስግነካ ባህ ኢሉኒ። ነብር ኣለኹ ጥዒሙኒ ኣምላኸይ ከመስግነካ ባህ ኢሉኒ። ጥዒሙኒ ኣምላኸይ ከመስግነካ ባህ ኢሉኒ። ጽና እዩ ኣብ እግዚኣብሔር ወትሩ ምእማን፣ ሓለፋ ኣለዎ ኣብ ትሕቲ ክናፉ ምባል። እዚ ፈሊጠ ብምሉእ ልበይ ተወኪለዮ፣ ኣየሕፈረንን ዕርዲ ምድሓነይ ኮይኑ። እዚ ፈሊጠ ብምሉእ ልበይ ተጸጊዐዮ፣ ኣየሕፈረንን ኣቦ ኮይኑኒ ብዓይኒ ርእየዮ። ጽና እዩ ኣብ እግዚኣብሔር ወትሩ ምእማን፣ ሓለፋ ኣለዎ ኣብ ትሕቲ ክናፉ ዓሪፍካ ምንባር። እዚ ፈሊጠ ብምሉእ ልበይ ተወኪለዮ፣ ኣየሕፈረንን ዕርዲ ምድሓነይ ኮይኑ ርእየዮ። እዚ ፈሊጠ ብምሉእ ልበይ ተጸጊዐዮ፣ ኣየሕፈረንን ኣቦ ኮይኑኒ ብዓይኒ ርእየዮ። ጽና እዩ ኣብ እግዚኣብሔር ወትሩ ምእማን፣ ዝመስሎ ኣለዎ ኣብ ትሕቲ ክናፉ ዓሪፍካ ምንባር። እዚ ፈሊጠ ብምሉእ ልበይ ተወኪለዮ፣ ኣየሕፈረንን ዕርዲ ምድሓነይ ኮይኑ ርእየዮ። እዚ ፈሊጠ ብምሉእ ልበይ ተወኪለዮ፣ ኣየሕፈረንን ኣቦ ኮይኑኒ ብዓይኒ ርእየዮ። ኢየሱስ፣ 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 ምንጪ ጽቡቕ ፍረ ኢየሱስ። ኢየሱስ፣ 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 ምንጪ ሰላመይ ኢየሱስ። ኢየሱስ፣ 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 ምንጪ በረኸተይ ኢየሱስ። ኢየሱስ፣ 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 ምንጪ ጽቡቕ ፍረ ኢየሱስ። ኢየሱስ፣ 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 ምንጪ ሰላመይ ኢየሱስ። ኢየሱስ፣ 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 ምንጪ በረኸተይ ኢየሱስ። ኣብ ህልውናኻ ክነብር ዘለዓለመይ፣ ካብ ምፍራይ ዘይተቋርጽ ክትከውን ክትልምልም ህይወተይ። ኣብ ህልውናኻ ተተኺለ ዘለዓለመይ፣ ቆጽላ ከም ዘይረግፍ ኦም ክትከውን ክትልምልም ህይወተይ። ኣብ ህልውናኻ ክነብር ዘለዓለመይ፣ ካብ ምፍራይ ዘይተቋርጽ ክትከውን ክትልምልም ህይወተይ። ኣብ ህልውናኻ ተተኺለ ዘለኣለመይ። ቆጽላ ከም ዘይረግፍ ኦም ክትከውን ክትልምልም ህይወተይ። ንማየይ ምንጪ በረኸተይ፣ ምንጪ ሰላመይ፣ ምንጪ ጽቡቕ ፍረይ። ምንጪ ዓይኒ ማየይ፣ ምንጪ በረኸተይ፣ ምንጪ ሰላመይ፣ ምንጪ ጽቡቕ ፍረይ። ንስኻ ኢኻ ኣምላኸይ፣ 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 ንስኻ ኢኻ ኣምላኸይ። ምንጪ በረኸተይ፣ ምንጪ ሰላመይ፣ ምንጪ ጽቡቕ ፍረይ። ምንጪ ዓይኒ ማየይ፣ ምንጪ በረኸተይ፣ ምንጪ ሰላመይ፣ ምንጪ ጽቡቕ ፍረይ። ንስኻ ኢኻ ኣምላኸይ፣ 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 ንስኻ ኢኻ ኣምላኸይ። ዋዒ ተመጸ ደርቂ ተኾነ ኣይድክርን፣ ምንጨይ ብሩኽ እዩ ወትሩ ካብ ምፍራይ ኣየቋርጽን። ዘለኣለም ህይወት ፈልፋሊ ዒላ የሱስ ረኺበ፣ ኣይሰግእን እየ ንዘለኣለመይ ሱረይ ዘሊለ። ዘለኣለም ህይወት ፈልፋሊ ዒላ የሱስ ረኺበ፣ ኣይሰግእን እየ ንዘለኣለመይ ሱረይ ዘሊለ። ዋዒ ተመጸ ደርቂ ተኾነ ኣይድክርን፣ ምንጨይ ብሩኽ እዩ ወትሩ ካብ ምፍራይ ኣየቋርጽን። ዘለኣለም ህይወት ፈልፋሊ ዒላ የሱስ ረኺበ፣ ኣይሰግእን እየ ንዘለኣለመይ ሱረይ ዘሊለ። ዘለኣለም ህይወት ፈልፋሊ ዒላ የሱስ ረኺበ፣ ኣይሰግእን እየ ንዘለኣለመይ ሱረይ ዘሊለ። ኢየሱስ ምንጪ ሰላመይ ኢየሱስ፣ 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 ኢየሱስ ምንጪ በረኸተይ ኢየሱስ፣ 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 ኢየሱስ ምንጪ ጽቡቕ ፍረይ ኢየሱስ፣ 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 ኢየሱስ ምንጪ ሰላመይ ኢየሱስ፣ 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 ኢየሱስ ምንጪ በረኸተይ ኢየሱስ። ብጽዕና እዩ ኣብ እግዚኣብሔር ወትሩ ምእማን፣ ሓለፋ ኣለዎ ኣብ ትሕቲ ክናፉ ዓሪፍካ ምንባር። እዚ ፈሊጠ ብምሉእ ልበይ ተወኪለዮ፣ ኣየሕፈረንን ዕርዲ ምድሓነይ ኮይኑ ሪአዮ። እዚ ፈሊጠ ብምሉእ ልበይ ተጸጊዐዮ። ኣየሕፈረንን ዕርዲ ኮይኑኒ ብዓይነይ ርእየዮ። ብጽና እዩ ኣብ እግዚኣብሔር ወትሩ ምእማን። ሓለፍ ኣለዎ ኣብ ትሕቲ ክነፉ ዓሪፍካ ምንባር። እዚ ፈሊጠ ብምሉእ ልበይ ተወኪለዮ። ኣየሕፈረንን ዕርዲ ምድሓነይ ኮይኑ ርእየዮ። እዚ ፈሊጠ ብምሉእ ልበይ ተጸጊዐዮ። ኣየሕፈረንን ኣቦ ኮይኑኒ ብዓይነይ ርእየዮ። ብጽና እዩ ኣብ እግዚኣብሔር ወትሩ ምእማን። ዝመስሎ የለን ኣብ ትሕቲ ክነፉ ዓሪፍካ ምንባር። እዚ ፈሊጠ ብምሉእ ልበይ ተወኪለዮ። ኣየሕፈረንን ዕርዲ ምድሓነይ ኮይኑ ርእየዮ። እዚ ፈሊጠ ብምሉእ ልበይ ተወኪለዮ። ኣየሕፈረንን ኣቦ ኮይኑኒ ብዓይነይ ርእየዮ። ኢየሱስ፣ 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 ምንጪ ጽቡቕ ፍረ ኢየሱስ። ኢየሱስ፣ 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 ምንጪ ሰላመይ ኢየሱስ። ኢየሱስ፣ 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 ምንጪ በረኸተይ ኢየሱስ። ኢየሱስ፣ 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 ምንጪ ጽቡቕ ፍረይ። ኢየሱስ፣ ሱረይ ናባኻ ሰዶ ኣለኹ። ሃሌሉያ። ኣባኻ ይስረት ኣለኹ ሎማዓንቲ ጎይታ። ሃሌሉያ። ኢየሱስ፣ ኢየሱስ፣ ኢየሱስ። ምንጨይ ኢኻ በሉ ኣሕዋተይ። ሃሌሉያ። ንኣብርሃም ዝባረኸ ኣምላኽ። ሃሌሉያ። ኣምላኸይ ኢኻ በሉ። ሃሌሉያ። ንያዕቆብ ዝባረኽካ። ሃሌሉያ። ንኢሳቅ ዝባረኽካ ኣምላኽ ንስኻ ምንጨይ ኢኻ በሉ። ሃሌሉያ። ካባኻ እሞ ናብ መን ክኸይድ እየ በሉ ኣሕዋተይ። ሃሌሉያ። ካብ ቤትካ ኣይወፅእን እየ ጎይታ። ሃሌሉያ። ናብ ዝኸዶ የብለይን ጎይታ በሉ ኣሕዋተይ። ሃሌሉያ። ናብ ዘብሎ የብለይን። ሃሌሉያ። ንስኻ ቀርኒ ምድሓነይ ኢኻ ጎይታ በሉ ኣሕዋተይ። ሃሌሉያ። ኢየሱስ፣ ብር ኢለ ዝሕጎሰሉ ኢየሱስ ናትካ ብምዃነይ ጥራይ እዩ። ሃሌሉያ። ብር ኢለ ዝሕጎሰሉ ጎይታ ናትካ ብምዃነይ፣ ኣብ ቤትካ ምህላወይ ጥራይ እዩ። ሃሌሉያ። ናይዛ ዓለም ነገር ኣይመልእን እዩ ጎይታ በሉ ኣሕዋተይ። ሃሌሉያ። ንስኻ ምንጪ ህይወተይ ኢኻ በሉ። ሃሌሉያ። ምንጪ ዕጋበተይ፣ ሰላመይ፣ ጽባቐይ፣ ሓጎሰይ ኢኻ ጎይታ በሉ። ሃሌሉያ። ብጽና እዩ ኣሕዋተይ። ሃሌሉያ። ኢየሱስ፣ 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 ምንጪ ሰላመይ ኢየሱስ። ኢየሱስ፣ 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 ምንጪ በረኸተይ ኢየሱስ። ኢየሱስ፣ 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 ምንጪ ጽቡቕ ፍረ ኢየሱስ። ኢየሱስ፣ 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 ምንጪ ሰላመይ ኢየሱስ። ናብ ዝኸዶ የብለይን ጎይታ። ሃሌሉያ። ንስኻትኩም ከ ክትኸዱ ዶ ትደልዩ ኢኹም ኢልዎም። ሃሌሉያ። ጎይታ ንደቂ መዛሙርቱ ንስኻስ ናይ ዘለዓለም ህይወት ቃል ኣለካ ኢሎም ኣሕዋተይ። ሃሌሉያ። ካባኻ እሞ ናብ መን ኢና ክንከይድ ኢሎም። ሃሌሉያ። ወላ ይሕሰመኒ፣ ወላ ይኽፍኣኒ፣ ወላ መከራ ይብዛሕ፣ ወላ እቲ ሓዊ ይብዛሕ፣ ኣነ ምሳኻ እየ ዝመርጽ ጎይታ በሉ ኣሕዋተይ። ሎማዓንቲ ኪዳን እተዉ። ሃሌሉያ። ኪዳንኩም ኣሐድሱ ኣሕዋተይ። ሃሌሉያ። ንስኻ ንስኻ ምንጨይ ኢኻ ኢየሱስ ክርስቶስ ወዲ ኣምላኽ። ናብ ዝኸዶ የብለይን። ሃሌሉያ። ወላ ይኽፍኣኒ። ሃሌሉያ። ወላ ይጽበበኒ። ሃሌሉያ። ወላ እቲ ሓዊ ይበርትዕ። ሃሌሉያ። ኣነ ግና ምሳኻ ጎይታ ኣብ ቤትካ እግዚኣብሔር ኣምላኸይ ካብ ምስ ረሲኣን ምንባር ኣብ ቤት ኣምላኸይ ሓላው ደገ ምዃን ይሕሸኒ ኢሉ። ሃሌሉያ። ምሳኻ ጎይታ ምንጨይ ስለ ዝኾንካ ጎይታ፣ ሰላመይ ስለ ዝኾንካ ጎይታ፣ ንህይወተይ ትርጉም ዝሃብካ፣ ንምንባረይ ትርጉም ዝሃብካ ኢየሱስ ወዲ ኣምላኽ። ኢየሱስ፣ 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 ምንጪ ጽቡቕ ፍረይ ኢየሱስ፣ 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 ምንጪ ሰላመይ ኢየሱስ፣ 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 ምንጪ በረኸተይ ኢየሱስ። ኢየሱስ። ራቦሻካ፣ ሬቤጋንታ ላባጋንታ፣ ሬቦኮንቶ ራባሻ ላባጋንታ። ምስኻ ጎይታ፣ ሃሌሉያ። ካባኻ እሞ ናብ መን ክንከይድ ጎይታ? ካባኻ እሞ ናብ መን ክኸይድ ጎይታ? ሃሌሉያ። ናይ ህይወተይ ኮምፓስ ኣብ ኢድካ ዘላ የሱስ ወዲ ኣምላኽ። እባርኸካ ኣለኹ ጎይታ። ምንጪ ኢኻ እግዚኣብሔር፣ ሃሌሉያ። ምንጪ ሰላመይ ጎይታ፣ ራቦሸ ካታላባጋንታ። ተመላኽ እግዚኣብሔር ኣቦ፣ ሃሌሉያ። ኣብዚ ቦታ እግዚኣብሔር በይንኻ፣ በይንኻ እግዚኣብሔር፣ በይንኻ፣ በይንኻ ጎይታ። ኢየሱስ፣ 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 ምንጪ ጽቡቕ ፍረ ኢየሱስ፣ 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 ምንጪ ሰላመይ ኢየሱስ፣ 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 ምንጪ በረኸተይ ኢየሱስ። ናይ ህይወት ፈልፋሊ ምንጪ ካባኻ እዩ። ብብርሃንካ ብርሃን እርኢ ኣለኹ። ሳህልኻን ምሕረትካን ወትሩ ይጎስያኒ፣ ናብ ዝዓርፈሉ ማይ ድማ የውዕላኒ። ኣለኹ ጥዒሙኒ ኣምላኸይ ከመስግነካ ባህ ኢሉኒ ነብር ኣለኹ። ጥዒሙኒ ኣምላኸይ ከመስግነካ ባህ ኢሉኒ ነብር ኣለኹ። ጥዒሙኒ ኣምላኽ። ዝጠዓሞ ሰብ እስከ ሃሌሉያ። ዕልልታ ንጎይታ፣ ሃሌሉያ። ዝጠዓሞ ምስ የሱስ ምዃን ዝጠዓሞ። ብጽና እዩ ኣብ እግዚኣብሔር ወትሩ ምእማን፣ ሓለፋ ኣለዎ ኣብ ትሕቲ ክናፉ ዓሪፍካ ምንባር። እዚ ፈሊጠ ብምሉእ ልበይ ተወኪለዮ፣ ኣየሕፍረንን ዕርዲ ምድሓነይ ኮይኑ ርእየዮ። እዚ ፈሊጠ ብምሉእ ልበይ ተጸጊዐዮ፣ ኣየሕፍረንን ኣቦ ኮይኑኒ ብዓይነይ ርእየዮ። ኢየሱስ፣ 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 ምንጪ ጽቡቕ ፍረይ ኢየሱስ፣ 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 ምንጪ ሰላመይ ኢየሱስ፣ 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 ምንጪ በረኸተይ በረኸተይ ኢየሱስ። ሃሌሉያ ኢየሱስ። ሃሌሉያ ጎይታ። ሱርና ናባኻ ንሰዶ ኣለና ጎይታ ሎማዓንቲ። ብምርዳእ ብምስትውዓል እግዚኣብሔር ንህይወትና ኣባኻ ንስርት ኣለና ጎይታ። ሃሌሉያ እግዚኣብሔር ኣብዚ መወዳእታ ዘመን ክንለምዕ ምእንቲ እግዚኣብሔር። ሃሌሉያ ፍረ ክንፈሪ ጎይታ። ሃሌሉያ ፍሬና ነባሪ ክኾን እግዚኣብሔር ኣቦ ኣባኻ ሱርና ንሰዶ ኣለና። ሃሌሉያ ብእምነት እግዚኣብሔር ኣባኻ ሱርና ንሰድድ ኣለና እግዚኣብሔር ኣምላኸይ። ሃሌሉያ። ነገራተይ ሓሊፈ ዝኸደሉ፣ ኩነታተይ ሰጊረ ዝኸደሉ፣ ንጸላተይ ጥሒሰ ዝኸደሉ፣ ንቐጽርታት ዘሊለ ዝኸደሉ፣ ኣብ ውሽጠይ ኮይኑ ዘቀጽለኒ ሓይለይ ሓዲሱ ቅብኣቱ እዩ። ኣብ ውሽጠይ ኮይኑ ዘዘልለኒ መመሊሱ። ነገራተይ ሓሊፈ ዝኸደሉ፣ ኩነታተይ ሰጊረ ዝኸደሉ፣ ንጸላተይ ጥሒሰ ዝኸደሉ፣ ንቐጽርታት ዘሊለ ዝኸደሉ፣ መንፈሱ እንድዩ ኣብ ውሽጠይ ኮይኑ ዘቀጽለኒ ሓይለይ ሓዲሱ። ቅብኣቱ እዩ ኣብ ውሽጠይ ኮይኑ ዘዘምረኒ መመሊሱ። ኣይሰጥምን እየ ኣሎ እንዶ ምሳይ፣ ንቕድሚት እዩ ኩሉ መገደይ። ከምቲ ዝመጾ እቲ ኣውሎ ንፋስ ተገኒሑ ግን ሓያል ስም የሱስ ኣየስጥማን እዩ መርከበይ ከቶ። ጎይታ ህይወተይ ኣባንዲ ዘሎ ኣይሰጥምን እያ መርከበይ ከቶ። ኣሎ እንዶ ምሳይ፣ ንቕድሚት እዩ ኩሉ መገደይ። ከምቲ ዝመጾ እቲ ኣውሎ ንፋስ ተገኒሑ ግን ሓያል ስም የሱስ ኣየስጥማን እዩ መርከበይ ከቶ። ጎይታ ህይወተይ ኣባንዲ ዘሎ ኣይሰጥምን እያ መርከበይ ከቶ። ጎይታ ህይወተይ ኣባንዲ ዘሎ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ። በይነይ ኣይኮንኩን ኣሎ ምሳይ፣ ኣይፈርሕን እየ ኣሎ ምሳይ፣ ከበርትዓኒ ኣሎ ምሳይ፣ ከለምልመኒ ኣሎ ምሳይ። ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ። በይነይ ኣይኮንኩን ኣሎ ምሳይ፣ ኣይፈርሕን እየ ኣሎ ምሳይ፣ ከበርትዓኒ ኣሎ ምሳይ፣ ከለምልመኒ ኣሎ ምሳይ። ልዕሊ ልዕሊ ማዕበል ዘኺደኒ፣ ኣውሎ ንፋስ መጽዩ ዘየስጥመኒ። ልዕሊ ልዕሊ ማዕበል ዘኺደኒ፣ ኣውሎ ንፋስ መጽዩ ዘየስጥመኒ። ቃል ኣሎኒ ዝተዋህበኒ፣ ኣብ ልዕሊ ማያት ዘሰጉመኒ። ቃል ኣሎኒ ዝተዋህበኒ፣ ልዕሊ ማያት ተሰክመኒ። ሃሌሉያ። ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ በይነይ ኣይኮንኩን ኣሎ ምሳይ፣ ከበርትዓኒ ኣሎ ምሳይ፣ ከበርትዓኒ ኣሎ ምሳይ፣ ከለምልመኒ ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ በይነይ ኣይኮንኩን ኣሎ ምሳይ፣ ኣይፈርሕን እየ ኣሎ ምሳይ፣ ከበርትዓኒ ኣሎ ምሳይ፣ ከለምልመኒ ኣሎ ምሳይ። ኣይሰጥምን እየ ኣሎ እንዶ ምሳይ፣ ንቕድሚት እዩ ኩሉ መገደይ። ከምቲ ዝመጾ ንኣምኖ ድማ ተገኒሑ ግን ሓያል ስም የሱስ ኣየስጥማን እዩ መርከበይ ከቶ። ጎይታ ህይወተይ ኣብኣ እንድዩ ዘሎ። ኣይሰጥምን እያ መርከበይ ከቶ። ጎይታ ህይወተይ ኣብኣ እንድዩ ዘሎ። ኣይሰጥምን እየ ኣሎ እንዶ ምሳይ፣ ንቕድሚት እዩ ኩሉ መገደይ። ከምቲ ዝመጾ እቲ ኣውሎ ንፋስ ተገኒሑ ሓያል ስም የሱስ ኣየስጥማን እዩ መርከበይ ከቶ። ጎይታ ህይወተይ ኣብኣ እንድዩ ዘሎ። ኣይሰጥምን እያ መርከበይ ከቶ። ጎይታ ህይወተይ ኣብኣ እንድዩ ዘሎ። ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ በይነይ ኣይኮንኩን ኣሎ ምሳይ፣ ከበርትዓኒ ኣሎ ምሳይ፣ ኣይፈርሕን እየ ኣሎ ምሳይ፣ ከበርትዓኒ ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ በይነይ ኣይኮንኩን ኣሎ ምሳይ፣ ኣይፈርሕን እየ ኣሎ ምሳይ፣ ከበርትዓኒ ኣሎ ምሳይ፣ ከለምልመኒ ኣሎ ምሳይ። ኣሎ በሉ፣ ኣሎ በሉ፣ ኣሎ በሉ፣ ኣሎ በሉ። የለን ብዝብልዎ ኣይንሰናበድን፣ ናይ ኣብርሃም ኣምላኽ ኣሎ ኣይተለወጠን። ኣሎ በሉ፣ ኣሎ በሉ፣ የለን ብዝብልዎ ኣይንሰናበድን፣ ኣምላኽ ያዕቆብ ይስሐቅ ኣሎ ኣይተለወጠን። ኣሎ በሉ፣ ኣሎ በሉ፣ ኣሎ በሉ፣ ኣሎ በሉ። የለን ብዝብልዎ ኣይንሰናበድን፣ ኣምላኽ ይስሐቅ ኣሎ ኣይተለወጠን። ኣሎ በሉ፣ ኣሎ በሉ፣ ኣሎ በሉ፣ ኣሎ በሉ። የለን ብዝብልዎ ኣይንሰናበድን፣ ኣምላኽ ኤልያስ ገና ኣሎ ኣይተለወጠን። ኣሎ በሉ፣ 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 ኣሎ በሉ። ዙፋኑ፣ ኣብ ዙፋኑ፣ ኣብ ዙፋኑ፣ ኣብ ዙፋኑ፣ ኣብ ማሕደሩ፣ ኣብ ማሕደሩ፣ ኣብ ማሕደሩ፣ ኣብ ማሕደሩ ኣሎ በሉ፣ ኣሎ በሉ፣ ኣሎ በሉ፣ ኣሎ በሉ። እንታይ ስቕ ምባል እዩ? ስቕሲ ናይ ዝሞቱ ይለዓል ከበሮ ዓልሉ ጨድሩ። ኣሎ በሉ፣ ኣሎ በሉ፣ ኣሎ በሉ፣ ኣሎ በሉ። ይደርደር መሰንቆ ይወቓዕ በገና የሱስ ወዲ ኣምላኽ ክስበኽ እዩ ገና። ኣሎ በሉ፣ ኣሎ በሉ፣ ኣሎ በሉ፣ ኣሎ በሉ። ዘመን ክመጽእ እዩ፣ ዘመን ቅኔ ዜማ ካብቲ ቀዳማይና ክበልጽ ዳሕራይና። ኣሎ በሉ፣ ኣሎ በሉ፣ ኣሎ በሉ፣ ኣሎ በሉ። ከይኮነ ነምስግን ብልቢ ማዕዲና ኣብ ኣደባባያት ክዝመር እዩ ገና። ኣሎ በሉ፣ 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 ኣሎ በሉ። ኣብ ዙፋኑ፣ ኣብ ዙፋኑ፣ ኣብ ዙፋኑ፣ ኣብ ማሕደሩ፣ ኣብ ማሕደሩ፣ ኣብ ማሕደሩ፣ ኣብ ማሕደሩ። የለን ብዝብልዎ ኣይንሰናበድ፣ ናይ ዳንኤል ኣምላኽ ኣሎ ኣይተለወጠን። ኣሎ በሉ፣ ኣሎ በሉ፣ ኣሎ በሉ፣ ኣሎ በሉ። የለን ብዝብልዎ ኣይንሰናበድ፣ ኣምላኽ ዳዊት ግና ኣሎ ኣይተለወጠን። ኣሎ በሉ፣ ኣሎ በሉ፣ ኣሎ በሉ፣ ኣሎ በሉ። የለን ብዝብልዎ ኣይንሰናበድን፣ ኣምላኽ ጳውሎስ ጴጥሮስ ኣሎ ኣይተለወጠን። ኣሎ በሉ፣ ኣሎ በሉ፣ ኣሎ በሉ፣ ኣሎ በሉ። የለን ብዝብልዎ ኣይንሰናበድን፣ ናይ ሃዋርያት ኣምላኽ ኣሎ ኣይተለወጠን። ኣሎ በሉ፣ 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 ኣሎ በሉ። ኣብ ዙፋኑ፣ ኣብ ዙፋኑ፣ ኣብ ዙፋኑ፣ ኣብ ዙፋኑ፣ ኣብ ማሕደሩ፣ ኣብ ማሕደሩ ኣሎ በሉ፣ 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 ኣሎ በሉ። ኣብ ዙፋኑ፣ ኣብ ዙፋኑ፣ ኣብ ዙፋኑ፣ ኣብ ማሕደሩ፣ ኣብ ማሕደሩ፣ ኣብ ማሕደሩ፣ ኣብ ማሕደሩ፣ ኣብ ማሕደሩ። ሃሌሉያ፣ ክብሪ ንኣምላኽ ይኹን። ሃሌሉያ፣ ሃሌሉያ። እግዚኣብሔር ኣምላኽና ዝተመስገነ ይኹን። ህፃውንትና ሎሚ ከገልግሉና እዮም። ነጆ እንዳመፁ ህፃውንትና መጠን ባህታ። ክዛረብ እየ። ክብሪ ንኣምላኽ ይኹን። እንኳዕ ደሓን መጻእኩም። እንኳዕ ናብ ቤት ኣምላኽ ብሰላም መጻእኩም። እግዚኣብሔር ኣምላኽና ሰናይ እዩ። እወ ዶ? ህፃውንቲ ነጆ እንዳመፁ ንእግዚኣብሔር ንኣምላኽና እቲ ዝግብኦ ክብሪ ክንቦ ኢና። እስከ ኩላህና ነጣቕዓሉ፣ ኩላህና ነጣቕዓሉ። ናብ ቤት ኣምላኽ ንኺድ ምስ በሉንስ ተሓጒሰ እዩ ዝብለና ቃል ኣምላኽ። እወ ዶ? ሓጎስ ኣሎ ኣብ ቤት ኣምላኽ፣ ፍጹም ዝኾነ ሰላም። እቲ ስራሕ ወዲኡ ኣብ መስቀል ደሙ ኣፍሲሱ ዝተበጀወና ጎይታ ኢየሱስ ክርስቶስ ሕጂ እውን ህያው እዩ። እቲ ዝግብኦ ክብሪ ድማ ክንህቦ ይግብኦ እዩ። እወ ዶ? እግዚኣብሔር ኣምላኽ ዝተመስገነ ይኹን። መደብና ሰዓት 10 ጅምር ኣሎ። ብጸሎት ዘገልገለትና ዝመራሕትና ሓብትና ኣርያም እግዚኣብሔር ኣምላኽ ይባረኽኪ። ኩሉ ሳዕ፣ ኩሉ ሳዕ ብርኽቲ እያ። ኤኒታይም ንዕብ ጸሎት ምርሒ ክትበሃል ከላ ተባርኸና ኣላ። እግዚኣብሔር ኣምላኽ ዝተመስገነ ይኹን። ብመዝሙር ዘገልገሉና ዘመርቲ እግዚኣብሔር ኣምላኽ ይባረኽኩም። ወዶ ዲያቆናት ኩልኹም እግዚኣብሔር ኣምላኽ ይባረኽኩም። ሓደ ነገር ግን ኩሉ ክሳዕ ከየመስገናዮም ንሓልፍ ብድሕሪት ዘለዉ ድቡቓት ኣገልገልቲ ኣለዉ። ወዶ ድቡቕ ናይ እግዚኣብሔር ተዋጋእቲ ኣብ ቤቶም ይኹን ኣብ ደገ ኣብ ስርሖም ይኹን ብጸሎት ነዛ ማሕበር እዚኣ ዝድግፉ ሰባት እከለ እከለ ኣይንብል ኢናን፣ ግን ንእግዚኣብሔር እሙን ኮይኖም ምስ እግዚኣብሔር ርክብ ዘለዎም ስሊኦምን ስለዛ ማሕበርን ዝጽልዩ ሰባት እግዚኣብሔር ኣምላኽ ይባረኽኩም። ቀጺለ ድማ ካሜራ ትስእል እያ ወዶ ክትስእል ከላ ነቲ ትሪኦ እያ ኩሉ ትስእል፣ ንርእሳ ግን ኣይትስእልን እያ። ብካሜራ ዘገልግሉና፣ ብሚድያ ዘገልግሉና ኩሉ ሳዕ ኣመስጊናዮም ኣይንፈልጥን እያ። ሸፈፍ እንዳበልና ኢና ሓልፍ እሞኒ እግዚኣብሔር ኣምላኽ ይባረኽኩም ክብለኩም እፈቱ። ቀሊል ስራሕ ኣይኮነን ትገብርዎ ዘለኹም። እግዚኣብሔር ኣምላኽ ይባረኽኩም። ኣነ ኣብኡ ከይደ ክሰርሕ ኣይክእልን እየ። ካልኦት ከይዶም ክሰርሕዎ እውን ኣይክእሉን እዮም። ግን መናእሰይ ስለ ዝኾኑ እዚ ጸጋ ድማ ኣብ ልዕሊኦም እግዚኣብሔር ዝሃቦም ጸጋ ብፍታው ልቦም የገልግሉና ስለ ዘለዉ እስከ ካብዚ ንላዕሊ እግዚኣብሔር በረኸት ክኸፍተሎም፣ ኣፍ ደገ ክኸፍተሎም ንባረኮም። እግዚኣብሔር ኣምላኽ ይባረኽኩም። ጎይታ ኣብዚሑ ብሩኽ የብልኩም። ካልኦት እውን ምስኣቶም ትነጥፉ ዘለኹም መናእሰይ እግዚኣብሔር ኣምላኽ ይባረኽኩም። ህፃውንቲ እግዚኣብሔር ኣምላኽ ይባረኽኩም። ስፍራኹም ክትሕዙ ኢኹም። ረቡዕ ሰዓት 6:30 ጸሎት ኣለና። ፍሉይ ናይ እግዚኣብሔር መንፈስ ነሩ ዝሓለፈ ረቡዕ። እግዚኣብሔር ክልተ ወይ ሰለስተ ኮንኩም ብስመይ ኣብ ዘለኹም ቦታ እዩ ዝብለና። ኣብዚ ቦታ እዚ ጽቡቕ ዝኾነ መንፈስ ነርና፣ ጸሊና፣ ስለ ኩልኹም ኢና ጸሊና። ካብ ኩሉ ንላዕሊ ግን መንፈስ ቅዱስ ተራኺብና ኸይድና ኣለና። እሞ ኣጆኹም ሕበሩና ክንብለኩም ንፈቱ። ረቡዕ ደየቋርጽ ጸሎት ኣለና። ረቡዕ ደየቋርጽ ዋላ ክልተ ሰብ ይምጻእ፣ እዚ ቤተ ክርስቲያን እዚ ክፉት እዩ። ኣብ ቅድሚ ኣምላኽ ጾርና ኣራጊፍና ንኸደሉ። ጾርና ኣራጊፍና ንኸድ። ጾርና ተሰኪምና ክንከይድ እግዚኣብሔር ኣይደልን እዩ። ግን ንዑ ናህባይ ጾርኩም ኣራግፉ እዩ ዝብለና እሞኒ ጾር ከነራግፍ ዝተኸፍደልና ኣፍ ደገ ኩላህና ክንሓብር ኣጆኹም ክብለኩም እደሊ። እዛ ትመጽእ ዘላ ወርሒ ሰፕቴምበር ቢዚ ትኸውን ሰፕቴምበር እያ። ካብ ዕለት 1 ክሳብ ዕለት 7 እንታይ ኢና ኢልና ዘለና? ኣብ ሰሜን ኣሜሪካ፣ ምናልባት ኣብ ሙሉእ ዓለም ክኸውን ይኽእል እዩ፣ ማሕበረ ክርስቶስ ዝኣወጀቶ ጸሎት ኣሎ ብዛዕባ ሃገርና ንጾመሉን ንጽልየሉን። ኩላህና ክሳብ ንኽእል ንጸውም እሞ ምሸት ሰዓት 6:30 ግን ኣብዚ ቤተ ክርስቲያን መጺና ንሰዓት ሰዓትን ፈረቓን ዝኸውን ብሓባር ክንጽሊ ኢና። ካብ ሶኒ ክሳብ ቀዳም ሰንበት ኣብቲ ምዱብ ግዜና ንእግዚኣብሔር ኣመስጊና ናብ ስሩዕ ኣገልግሎትና ክንከይድ ኢና። እግዚኣብሔር ኣምላኽ ዝተባረኸ ይኹን። ደቂ ኣንስትዮ ግን ቀዲመናና ኣለዋ። ደቂ ኣንስትዮ ኣቐዲመን ጸሎት ጀሚረን ኣለዋ። ሰዓት 7:30 ብቴሌፎን እየን ዝገብርኦ። ቀዳም ግን ኣብዚ ናይ መወዳእታ ጸሎት ክህልወን እዩ። እግዚኣብሔር ኣምላኽ ዝተመስገነ ይኹን። ጎይታ ኣብዚሑ ብርኽ የብልክን። ብጸሎት ካብቶም ሰብኡት ንላዕሊ ደቂ ኣንስትዮ እየን ተጊሀን ዝኸዳ ዘለዋ እሞኒ ንሕና ድማ ክንሓብረን ኣብ ስራሕ ዋላ ንኹን ግን ብጸሎት ክንሓብረን። እግዚኣብሔር ኣምላኽ ዝተመስገነ ይኹን። ደቅና መጺኦም ከገልግሉና እዮም። ክብሪ ንኣምላኽ ይኹን። Kids, come on over here. ነልዕላ ዶ? ትኹን ዶ እዚኣ? Come on, come on. ስማችን ቦነ ስቅ፣ wait, do I do the mark? ስማችን ቦነ ስቅ ግንስ ንንትትፋቅ ከምቲ ኣብ ሰማይ ኮነ ኣብ ምድሪ ይኹን ናይ ኣብ ፈተና ቶነ ንስም ሓይልን ክብርን ናይ ኣሜን። We loved because he first loved us. Okay. Wait, sorry, wait a second. May the Lord protect you. May the Lord smile on you. And be gracious to you. May the Lord show you his favor and give you his peace. All your sons will be taught by the Lord, and great will be your children's peace. Isaiah 54:13. And when Jesus sees you, do not be afraid. But Jesus is not, but we are small, but God is big. Amen. ኣብ ቅድሚ ኣብ መቕደሱ ኣመስግንዎ። With everything that has breath. This is a baby. This is a God. This is a Nothing impossible in God. God is life. Bobby, how are you? My favorite. Children, obey your parents in everything, for this please the Lord. Children, obey parents in the name of the Lord. It's 6:1. small, but my God is big. I might be small, but my God is big. I might be small, but my God is big. My God is bigger, so much bigger. God is bigger than anything. Bigger than a bee, bigger than a tree, bigger than a whale deep down in the sea. Bigger than a bully and anything that's woolly. He is bigger, big, big, bigger. I might be small, but my God is big. I might be small, but my God is big. I might be small, but my God is big. My God is bigger, so much bigger. God is bigger than anything. Bigger than a mouse, bigger than a house, bigger than a plane, even bigger than a train. Bigger than my worry and anything that's fluffy. God is bigger, big, big, bigger. I might be small, but my God is big. I might be small, but my God is big. I might be small, but my God is big. My God is bigger, so much bigger. God is bigger than anything. I might be small, but my God is big. I might be small, but my God is big. I might be small, but my God is big. My God is bigger, so much bigger. God is bigger than anything. መሽተቲ። እግዚኣብሔር፣ እግዚኣብሔር፣ እግዚኣብሔር ፈጢሩኒ። መን ፈጢሩኪ? እግዚኣብሔር፣ እግዚኣብሔር፣ እግዚኣብሔር ፈጢሩኒ። እወ ከመይ ገይሩ፣ ከመይ ፈጢሩኪ? ካብ ሓመድ፣ ካብ ሓመድ፣ ካብ ሓመድ ምድሪ ገይሩ። መን ፈጢሩካ? እግዚኣብሔር፣ እግዚኣብሔር፣ እግዚኣብሔር ፈጢሩኒ። መን ፈጢሩኪ? እግዚኣብሔር፣ እግዚኣብሔር፣ እግዚኣብሔር ፈጢሩኒ። እወ ከመይ ገይሩ፣ ከመይ ፈጢሩኪ? ካብ ሓመድ፣ ካብ ሓመድ፣ ካብ ሓመድ ምድሪ ገይሩ። ሃሌሉያ፣ ክብሪ ንኣምላኽ ይኹን። እግዚኣብሔር ዘደንቕ ገሩ ዝፈጠሮም ህያባትና እዮም። እግዚኣብሔር ኣምላኽ ይባረኩም ዶ ክንብሎም? ኩላህና ኢዳውና ኣልዒልና ነዞም ቆልዑ ክንባርኾም ኢና። እግዚኣብሔር ኣምላኽ ይባረኩም። እግዚኣብሔር ኣምላኽ ይባረኩም። ብቁመት ዕበዩ፣ ብስጋ ዕበዩ፣ ብጥበብ ዕበዩ። ኣብ ቤት ኣምላኽ ተተኺልኩም ዘመንኩም ኩሉ ክትውድኡ ምእንታን ጸጋ ይብዝሓልኩም። ካብ ኩሉ ንላዕሊ ንእግዚኣብሔር ምፍራሕ ካብ ልብኹም ከይወፅእ ኣብ መዓልቲ መዓልቲ ብመንፈሱ ይሓልውኩም። እግዚኣብሔር ኣምላኽ ንበረኸት ይግበርኩም። እስኻትኩም ብሩኻት ኢኹም። ብሩኽ ውህበታትና ኢኹም። እግዚኣብሔር ኣምላኽ ዘመንኩም ኩሉ ዝተባረኸ ይኹን። ካብ ክፉእ ኩሉ ይኸውልኩም። ናይ እግዚኣብሔር ጸጋ ይብዝሓልኩም። ተባረኹ። We love you guys. You can go home now. God bless you. God bless you. ቀስ እንዳበልኩም፣ ቀስ፣ slow down, okay? ቀስ እንዳበልኩም። Good job. You did good job. God bless you. ሃሌሉያ፣ ክብሪ ንኣምላኽ ይኹን። መደብና ሕጂ እውን ይቕጽል ኣሎ ወዶ ንሰማዕ ዘለና። እግዚኣብሔር ኣምላኽ ሰናይ እዩ። እኳ ደሓን መጻእኩም ክብለኩም ፈቱ ደጊመ። ኩሉ ክብሪ ንመን ይኹን? ንእግዚኣብሔር። ምሕረቱ በዚሕልና ሳላ ጎይታ ኢና ኣብዚ ደው ኢልና ዘለና። እዎ እዚ እኳ ንክርስቶስ ዘይረኣየ ዳዊት ኣቐዲሙ ዝፈለጠ ንእግዚኣብሔር ኩሉ ግዜ፣ ኩሉ ግዜ እንዳመስገነ ዘመኑ ወዲእዋ። ኣብ መዝሙረ ዳዊት 22 እንታይ ዝብል ኣሎ? "ወእግዚኣብሔር ብግብርታትካ ኣሐጒስካኒ ኢኻ እሞ ብዛዕባ ተግባር ኣእዳውካ እልል ክብል" ይብለና። ብግብርታትካ ኣሐጒስካኒ ኢኻ። እቲ ምንጪ ሓጎስና ዝኾነ ኢየሱስ ክርስቶስ እዩ። ንሕና ግዳ ክንዲ ምንታይ ንጎይታ ደይነመስግኖ? ኩሉ ዝተወድአ ኣብ መስቀል ተፈጸመ ኢሉ ዝወድኣልና ስራሕ ንሕና ከነመስግን ኢና። ዝተረፈ ግዜ ዝተዋህበና ወዶ እግዚኣብሔር ኣምላኽ ዝተመስገነ ይኹን። ብመንፈስ ኮይንና ንእግዚኣብሔር ከነመስግኖ። ሕጂ ድማ ንእግዚኣብሔር ነመስግነሉ ብዕሽርን ብመባእን እዩ። ካብቲ እሱ ኣቐዲሙ ዝባረኸና ንሕና ድማ መሊስና ጎይታ ነመስግነካ ኣለና። ባሪኽካኒ፣ ካብቲ ዝባረኽካኒ ድማ ንቤትካ ዕዮ ዝኸውን ሒዘ መፅእ ኣለኹ ክንብል ብሕጉስ ልቢ ንእግዚኣብሔር ዝኸውን ሒዝናዮ ዝመፃናዮ ኩሉ ብየማና ኢድና ሒዝና ንእግዚኣብሔር ከነቕርብ ኢና። ሃብትና ሪሻን መፅያ ክትፅልየልና፣ ብድሕሪኡ ናብ ቃል ኣምላኽ ክንከይድ ኢና። ሎሚ ቃል ኣምላኽ ዘገልግለና ሓውና ሄኖክ እዩ። ልብናን ድልው ኮይኑ ክቐርብ ምእንታን። እግዚኣብሔር ኣቦ ነመስግነካ ኣለና ስለ ዝጸንሐና ናይ ኣምልኾን ናይ ጸሎት ግዜን፣ ሽምካ ይባረኽ። ሕጂ ድማ እግዚኣብሔር ኣቦ ካብቲ ዝሃብካና ናይ እምነትናን ናይ ፍቕርናን መግለጺ ሒዝና መጺና ኣለና እሞ ንዕዮ ወንጌል ክውዕል ክትባርኾ ብሽም የሱስ ክርስቶስ እጽሊ። ንዓና እውን እግዚኣብሔር ኣምላኸይ ንነፍሲ ወከፍና ወፊርና ክንኣቱ ጥዕናን ዕድመን ስለ ዝሃብካና ሽምካ ይባረኽ። ክብሪ ኩሉ ንዓኻ ይኹን። ኣሜን። ክብሪ ንኣምላኽ ይኹን። ምስ ግዜና ክንከይድ ኢና። ቃል ኣምላኽ ሎም ዘካፍለና ሓውና ሄኖክ እዩ። ንሕና ድማ ልብና ከፊትና ሓውና ዝብለና ከይኮነስ መንፈስ ቅዱስ ኣብ ልቡ ዘቐመጡ እግዚኣብሔር ዝብለና ክንሰምዕ፣ ኣብ ትሕቲ ኣምላኽ፣ ኣብ ትሕቲ እግሪ ኣምላኽ ኮፍ ከም ዝበልና ንልብስና ኣዳሊና ክንቀርብ እግዚኣብሔር ይደግፈና። ኣብ ዘዳግም ከምዚ ድብል ቃል ኣሎ፣ እግዚኣብሔር ኣምላኽ ሰናይ እዩ፣ ኩሉ ግዜ ንዓና ፍቕሪ እዩ። እቲ ፍቕሩ ድማ ብሰባት ገሩ ነንሕድሕድና ክንቀባበል ክንደጋገፍ ዝገብር ኣምላኽ ስለ ዝኾነ እዩ ኣብ ማሕበሩ ዝተኸለና። ከንብቦ እየ ነቲ ቃል። እወ ኢሉ ጅምር። ንሱ ንህዝብታት የፍቅሮም፣ ኩሉ ቅዱሳኑ ኣብ ኢድካ እዮም፣ ኣብ እግርኻ ይቕመጡ፣ ካብ ቃልካ ድማ ይቕበሉ ብለና። እግዚኣብሔር ኣምላኽ ዝተመስገነ ይኹን። በዚ ቃል እዚ ልብና ተዳሊና ብመንፈስ ቤት ኣምላኽ ከም ዘለና ቃል ሰሚዕና ንቕበል ከም ዘለና ከነዳልዋ ንርእስና እሞ ድልዋት ክንከውን ናይ ውሽጢ እዛና ተኸፊተን ክንሰምዖ እግዚኣብሔር ኣምላኽ ይባረኩም። ካብዚ ከይወረድኩ ከለኹ ኣጋሻ ኣለሃኒ መስለኒ። ጋሻ ዲኺ? ቅድሚ ሕጂ መጺእኪ ነርኪ? እወ፣ ቅድሚ ሕጂ መጺኣ ነራ። That's why እንኳዕ ደሓን መጻእኪ ክብለኪ ደሊ። ደጊምና እንኳዕ ደሓን መጻእኪ ክብለኪ ፈቱ። በዚ እውን ሚኪ ደንጉዩ ዝመጸ ኣሎ። ነዊሕ ግዜ ጠፊእና ነሩ። እግዚኣብሔር ኣምላኽ ዝተመስገነ ይኹን። እንኳዕ ደሓን መጻእካ። ዮናታን እውን ኣሎ ብድሕሪት። እንኳዕ ደሓን መጻእካ። ካልእ ኩላህና ሬጉላርሊ ንመጽእ ስለ ዝኾንና ንዓኹም እውን ኣይትረፈኩም። እንኳዕ ደሓን መጻእኩም። ኣብ ቤት ኣምላኽ ምንባር ሰናይ እዩ። ወዶ ከምቲ ኢየሱስ ዝበሎ፣ ኣነስ ኣብ ቤተይ፣ ኣብ ቤት ኣምላኽ ምዃን፣ ኣብ ቤት ኣምላኽ ምህላው ዝበሎ፣ ንሕና ድማ ኣብ ቤት ኣምላኽ ክንከውን ጎይታ ባዕሉ ዝጸውዓና ስለ ዝኾነ፣ ዮናካ መጺኡ ከካፍለና እዩ። ልብና ድልው ይኹን። ከመይ ጸኒሑ? ከም ፋኑሰይ ተቐቢለያ። I wish ብሰዓተይ ክውዳእ ክፍትን እየ። ፋኑስን 10:20 እዩ ዘላ። ሰዓት ድሕዙ ኣለዉ። ውርድ ዘይለስ ንስኻ እንዳደንገኻ እንዳሸጊርካና ብሉኒ እሞ፣ ሕጂ ፋኑስን 20 ምልክት ግበረለይ እንተ ደንጉየ። እግዚኣብሔር ይባረክ። ከመይ ቀኒኹም? መቸስ ኣብዛ ገዛ ምምላኽ ጥዕምቲ እያ። ኩሉ ሰብ ዝሓለፈ ሰሙንስ፣ ዋይ፣ ኣብዚኣ እንተትኸውን፣ ኣብዚኣ እንተትኸውን ገለ ኢሎምሲ ይጽልዩ ነይሮም። ሕጂ ካልኣይ ሰሙንካ ኮይናትና ኣላ ማለት እዩ። ኣነሲ ኣብቲያ ክሰብኮም ነይረ ገለ ኢለ። ሃሩር ብጣዕሚ እያ ዘላ ኣብቲያ። ናይ ቡን ከነምጽእ ምስ ናጽነት ኬድናሲ ረሓጽ ብረሓጽ ኮይና፣ ዋይ፣ ኣብዚኣ ክሰብኮም ነይርኒ። ተሰብከትን ትረሓጽን ኣብዚኣ ሕውስውስ ከብላ ገለ ኢለ እያ ኣብዚኣ። ብዝኾነ ኣብዚኣ ገዛ ጥዕምቲ እያ። ኣምላኽ ይባረኽ። I wish ናትና ክንሕዝ ንጸሊ፣ ናትና ክንገብር፣ ባህግታትና፣ ጸሎትናሲ ናትና ክንውንን ንጸሊ። ይከኣል እዩ፣ ንገብሮስ ንኽእል ኢና። ማለት ቀሊል እዩ። ጥራይ ኣምላኽ እሙን እዩ ማለት እዩ። እግዚኣብሔር ይባረኽ። ኣነ እውን ብዙሕ ኣይክሕዘኩምን እየ፣ ንእሽተይ ክንጸሊ ኢና። እስኪ ኣብ መንፈስ ጸሎት ኮይና ንቃል ኣምላክ ክንዳለዎ ኢና። ኣነ ኩሉ ግዜ ዝብላ ነገር ኣለኒ፣ ኣምላኽ ጉዳይ ኣለዎ። ሰብ ጉዳይ ኢኹም፣ ሰብ ጉዳይ እየ ኸዓ። እግዚኣብሔር ሲ ኣብዚ ምድሪ ክጽውዓና ከሎ ሲ ንኸንቱ ኣይጸውዓናን። ኖርማል ኣይኮናን ጸውዔና። ንሙሴ ክጽውዖ ከሎ ሲ ምስ ሙሴ ጉዳይ ስለ ዝነበሮ እዩ። ንኣብርሃም ክጽውዖ ከሎ ኣብርሃም ምስ ኣብርሃም ዘለዎ ዕላማ ስለ ዘለዎ እዩ። ንኹሎም ንዳዊት ክጽውዕ ከሎ ሲ ምስ ዳዊት ጉዳይ ስለ ዝነበሮ እዩ። ኣሕዋተይ፣ ኣምላኽ ብስምና ክጽውዓና ከሎ ሲ ጉዳይ ስለ ዘለዎ እዩ። ንሳ ክትሲ ኣይጽውዓካን እዩ። ኣብዚ ምድሪ ምምጻና እውን መደብ ኣምላኽ፣ ዕላማ ኣምላኽ እዩ። ብፍላይ ድማ ንኣምላኽ ክንራኸቦ ከለና ድማ ኣምላኽ ጉዳይ ስለ ዘለዎ እዩ። ብስመይ ብስምኩም ስለ ዝጸውዓና እስኪ ንኣምላኽ ክብሪ ክንህቦ ኢና። እስኪ ንጸሊ። እስኪ ኣምላኽ፣ እቲ እሙን ኣምላኽ ክረዲ እዩ። እስኪ ንጸሊ። ኣምላኽ ይባረኽ። እግዚኣብሔር ሲ ብቃሉ ክዛረበና፣ ብጸሎት ተዛሪቡና፣ ብመዝሙር ተዛሪቡና፣ ብደቅና እውን ተዛሪቡና። ኣምላኽ ሲ ኣብ ስርሑ ኣሎ። ክሳብ ሕጅስ ኣብ ስርሑ ኣሎ ኣምላኽ። ኣብ ስራሕ ኣምላኽ፣ ኣምላኽ ኣብ ስርሑ ኣይጋገየን እዩ ማለት እዩ። እግዚኣብሔር ይባረኽ። እስኪ ንጸሊ። ከምቲ ሊድያ ድማ ነቲ ጳውሎስ ዝብሎ ነገር ጽን ትብል ነበረት ይብለና። እግዚኣብሔር ድማ ንልባ እንታይ ገበረላ? ከፈተላ ኢልዎ። ኣምላኽ ይባረኽ። እስኪ ብጽሞና ወይ ከዓ ጽን ኢልና ንቃል ኣምላኽ ክንሰምዕ ኣምላኽ፣ እስኪ ሓሳብና ኣኪብና እስኪ ናብ ኣምላኽ ጥራይ ትኹረት ክንህብ ኣምላኽ ይደልየና እዩ። እግዚኣብሔር ይባረኽ። ቃል ኣምላኽ ከንብብ እየ እሞ ንእሽተይ በኣ ክጽሊ እየ። እስኪ ጸልዩ፣ ኣምላኽ እስኪ ብቃልካ ጌርካ ተዛረበኒ በልዎ። እግዚኣብሔር ሲ ይዛረብ እዩ፣ ክዛረበና ኸ እዩ። ኣምላኽ ይባረኽ። ኣብዚ ናይ መወዳእታ ግዜ እግዚኣብሔር ሲ እንታይ ኣለዎ? ምላሽ ኣለዎ። ኣብ ዮኤል 2 እንታይ ኢሎስ፣ እግዚኣብሔር ንህዝቡ መለሰሉ በለውን፣ እንሆ ኣነ እኽእል ወይ ዮኤል ዮኤል 10 እንታይ ይብል? ምድሪስ ኣብ ቅድሚኦም ራዕራዕ ትብል፣ ሰማያት ከ የንቀጥቅጥ፣ ፀሓይ ወርሕን ከ ይጽልምታ፣ ከዋኽብቲ ከ ብርሃኖም ይኽውሉ ኢልዎ። ሰፈር ሰራዊት ኣዝዩ ዓብዪ እዩ፣ እቲ ንቓሉ ዝፍጽም ከኣ ሓያል እዩ። ሓያል እዩ እሞ እግዚኣብሔር ኣብ ቅድሚ ሰራዊት ድምፁ የስምዕ። እወ መዓልቲ እግዚኣብሔር ዓባይ እያ፣ ኣዝያ ኸ ተፈርሕ እያ፣ መንከ ክጽመማ ይኽእል ኢልዎ። ክደግማ እየ። ናብታ ከተማ ምድሪ ኣብ ቅድሚኦም ራዕራዕ ትብል፣ ኣብ ቅድሚኡ ራዕራዕ ትብል፣ ሰማያት የንቀጥቅጥ፣ ፀሓይ እውን ወርሕን ይጽልምታ፣ ከዋኽብቲ ኸኣ ብርሃኖም ይኽውሉ። ሰፈር ሰራዊት ኣዝዩ ዓብዪ እዩ፣ እቲ ንቓሉ ዝፍጽም ከ ሓያል እዩ እሞ እግዚኣብሔር ኣብ ቅድሚ ሰራዊት ድምፁ የስምዕ። እወ መዓልቲ እግዚኣብሔር ሲ እንታይ እያ? ዓባይ እያ። ኣዝያ ኸ እንታይ እያ? ተፈርሕ እያ። እያ እሞ መንከ ክጽመማ ይኽእል ይብል። ኣምላኽ ይባረኽ። እስኪ ንእሽተይ ክንጸሊ ኢና። ከምቲ መርዓት ንመርዓው ብሓንቆታ እትጽበዮ፣ እተን ንሪኣ መርዓት መርዓዊ ክመጽእ ምዃኑ፣ ናይ መርዓኦም ግዜ ምስ ተቖጸረ፣ ንመርዓዊ ከመይ ጌራ ከም ትጽበዮ ኩላትና ንፈልጦ ኢና። ብኹሉ ነገር ተዳልያ፣ ዝኽደን ተኸዳዲና፣ ተመሻሺጣ፣ ተኳሒላ እንታይ ትጽበዮ? ነቲ መጺኡ ክወስዳ ዝኽእል መርዓዊ እንታይ ትገብሮ? ትጽበዮ። ሓሳባታ ኩሉ ግዜ ናብቲ ዝመጽእ እዩ። እግዚኣብሔር ይባረኽ። ኣምላኽ እውን ከምኡ እዩ። ኣምላኽ ድማ ነታ መርዓቱ፣ ነታ ቤተ ክርስቲያኑ ክወስድ ኣብ ኣፍ ደገ እዩ ዘሎ። ስለዚ ኣነ ንስኻትኩም ድማ ድልዋት ምንታን ክንከውን፣ ኩሉ ግዜ ንምምጻእ ክርስቶስ ክንጸባበይ፣ ከምቲ ኣብ ምድሪ ንሪኣ መርዓት ነቲ መርዓዊ ዝግበር ምሽብሻብ፣ ቅድሚ መርዓ ዝግበር ምሽብሻብ እሞ እቲ ትጽበዮ ነገር ሓንቲ እያ፣ መዓልቲ መርዓ እዩ። ብሓጎስ ድማ ትጽበዮ፣ ብኩሉ ምድላው ድማ ትዳለወሉ። ኣብ መዓልቲ መርዓ ድማ ትሐጎስ። ኣሕዋተይ፣ ኣብ ቅድሚ እግዚኣብሔር ምምጻእ ክርስቶስ ምንታን ድልዋት ክንከውን፣ ብኩሉ ነገር ዝተዳለውና ምንታን ክንከውን፣ እቲ ክመጽእ ዝኽእል ክመጽእ እዩ። ስለዚ ኸኣ የሱስ ድማ ንሰማይ ምስ ዓረገ፣ እቶም ሓዋርያት ድማ ንላዕሊ ጠመቱ ይብል። እቶም ክልተ መልኣኽ ድማ፣ "እንታይ ኮይንኩኹም ንላዕሊ ትጠምቱ ዘለኹም?" ኢሎም። "እቲ ክኸይድ ዘሎ ዝረኣኹሞ ተመሊሱ ክምለስ እዩ እሞ" ኢልዎም። ብሓቂ ተስፋ ቅዱሳን፣ ተስፋ ውሉድ ኣምላኽ ምምጻእ ክርስቶስ ጥራይ እያ። ናተይ ናታትኩም ተስፋ ሓንቲ ተስፋ ኣላትና። ተስፋና ድማ ምምጻእ ክርስቶስ እዩ። ስለዚ ኸኣ ጳውሎስ፣ የሱስ ዘይምለስ እንተ ደኣ ኮይኑ፣ ተስፋ እንተዘይብልናስ ካብ ኩሎም መደንገጽና ነርና ኢልዎ። ብሓቂ ተስፋይ ተስፋኹም ምምጻእ ክርስቶስ እዩ። ኣብዚ ንነብረላ ምድሪ ሓድሽ ነገር የለን። ምንም ካ ሓድሽ የለን። ስለዚ ኸኣ እዩ ኣብ መኽበብ 3 ኣብ ትሕቲ ፀሓይ ዝግበር ምንም ሓድሽ ነገር የለን ኢልዎ። እቲ ዝነበረ ተመሊሱ እዩ ዝድገም። ሓድሽ የለን። ሓድሽ ኣብ ጸጽባ እግዚኣብሔርን እግዚኣብሔርን ጥራይ እዩ። ስለዚ እቲ ክኸይድ ከሎ ዝረኣኹሞ ተመሊሱ ክምለስ እዩ ኢልዎ። እቲ ዝምለሰሉ መዓልትኻ ስለ ዘይንፈልጥ፣ ኣነ ንስኻትኩም ድልዋት ብኩሉ ነገራት፣ ብነብስና፣ ብስጋና፣ ብመንፈስና ንቑሓት ኮይና ነቲ ክመጽእ ክንዳለዎ ኣምላኽ ይደልየና እዩ። እግዚኣብሔር ሆይ ይጽልይ ኣለኹ። ሕጂ እውን ንስኻ እሙን ስለ ዝኾንካ ተባረኽ። ብቓልካ እውን ክትዛረበና ይጽልይ ኣለኹ። ንዓይ ንባርያኻ ድማ ኣቦ ንስኻ ኣብ ኣፈይ ክትከውን ብሽም የሱስ ይጽልይ ኣለኹ። ንስኻ ክትዛረብ፣ ክንኮኖ ዝግባእ ክንከውን፣ ክንሳገሮ ዝግባኣና ክንሳገር፣ ደቂስናዮ ዘለና ድማ ክንትስእ ኣቦ ንስኻ ብቓልካ ጌርካ ንውሽጢ ነብስና ክትዛረብ ይጽልይ ኣለኹ። ነዚ ዘበን ፈሊጥና ምሳኻ ክንጠብቕ፣ ኣብ ቤትካ ክንነብር፣ ኣብ ቃልካ ክንነብር ንስኻ ክትረዳእና ይጸልይ ብሽም የሱስ፣ ኣሜን። ኦኬ፣ እግዚኣብሔር ይባረኽ። ከምቲ ቀዲመ ዘንበብኮ፣ እዚ ሕጂ ቃል ኣምላኽ ዘካፍለኩም ተመጋጋቢ ዓይነት ኮይኑ ረኺበ ኣለኹ። ቅድመይ ሓወይ ጆሲ ሰቢኽዋ ነይሩ። ቅድሚ እውን ሓወይ ፍትዊ ነቲ ቃል ኣምፂዋ ነይሩ ብገለ ዳሽሙ። ኣነ እውን እንተ ዳ ተኸታቲልኩሞ፣ ብኡ መሰረት እየ ኣብ ውሽጠይ ዘላ ማለት እዩ። ስለዚ ሎም መዓልቲ ክሪኣ ዝደሊ፣ ምሳኹም ክካፈላ ዝደሊ ኣርእስታስ እንታይ ሂበያ ኣለኹ? ምልክት መወዳእታ ዘመን ኢለ ኣርእስቲ ሂበያ ኣለኹ። ኣብ ማቴዎስ 24 ዘላ ሓሳባት ኩላትና መጽሓፍና ክንግንጽሎ ይደሊ። ኣብ ማቴዎስ 24 ዘላ እንታይ ኢለ ኣለኹ? ርእስታ ምልክት መወዳእታ ዘመን ዝብል ሓሳባት ክንርኢ ኢና። ኣብ ማቴዎስ 24 ኩላትና ንፈልጦ፣ ኩላትና ንሰማማዓሉ፣ ወይ ድማ እስኪ ካባና እስኪ ዝሰማማዓሉ መን ኣሎ? እዚ ግዜ ሲ እንታይ ይመስል ግዜ? ብመንጽር ሓወይ ፍትዊ ብዓዳማ ይዛረብ ነይሩ ሲ፣ I wish፣ 97% ተፈጺሙ ይብሎ ነይሩ። 3% እንታይ ዘይተገበረ? ዘይተፈጸመ ማለት ክፍጸም ዘለዎ። ዝበዝሕ ሓይልስ መጽሓፍ ቅዱስ እንታይ ገይሩ እዩ? ተፈጺሙ እዩ። ስለዚ ኣብ ማቴዎስ 24 ንሰማማዓሉ፣ ብፍላይ ድማ እንተ ደኣ ህደእ ኢልና እንተ ደኣ ርኢናዮ፣ 2025 ሲ ብጣዕሚ ከበድቲ ፍጻመታት ተፈጺሙ እዩ። ሓቀይ ደ? ኣዝዩ ንምእማኑ ደሸግር ወይ ከዓ ሳምታይምስ ኣብቲ ገዛና ስለ ዘይመጸ ከይመስለኩም ወይ ከዓ ኣብቲ ዘለናይ ከተማ ደሓን ዘለና ስለ ዝኾነ ደሓን ዘሎ ከይመስለና። ደሓንሲ ኣይኮነን። ኣብ 2025 ሲ ብጣዕሚ ስቲል ናው ብጣዕሚ ከበድቲ ፍጻመታት ኣለዉ። ትባራሓ ወዲኻ ገለ ንብል። ሕጂ ኣነ ሕጂ እቲ ምልክታት ክንሪኦ ደልየ ኣይኮንኩን፣ ግን ክንነቅሕ ይደሊ። ኣብዚ 2025 ከምዛ ዝበልኩም ሲ ኣብዚ ከበድቲ ዓለምለኻዊ ዝኾነ ቅልውላው፣ ባራሓ ወዲኻ፣ ምንቅጥቃጥ ምድሪ ድዩ፣ ትውግእ ድዩ? ሕጂ ሓደ ነገር ክንርድኦ ዝደሊ ነገር ኣሎ። ምናልባት ከምቲ ጴጥሮስ ዝበሎ ምንታን ከይንከውን እንታይ ኢልዎ ሲ፣ ውግእ፣ ወረ ውግእ ሲ ነይሩ። እዚኣ ምድሪ እዚኣ ንነብረላ ዓለም ሲ ብዙ እንታይ ገይራ እያ? ብዙ ኣንጊዳ እያ። ውግእ ሲ ብዙ ኣሳቲፋ እያ። ብዙ ከዓ ብውግእ ሓሊፉ እዩ። ምድሪ እስካብ ትፍጠር ሲ ቃየል ሓዉ ክልተ ምስ ተፈጠሩ ከዓ ምስ ተዋግኡ ሲ ሕጂ ዳ ድሌታት ህዝቢ ምስ ክሕፈ ብሓግታቱ ምስ ሓየለ ነገራቱ ምስ ሰፍሐ ሲ ማዕረ ክንደይ እንዳሰፍሐ ከም ዝኸይድ ዘሎ ርዱእ እዩ። ምሽ ቃየል ንሓዉ ሲ ክልቲኦም ከሎ ሲ ጸይባቶም እያ ነይራ እቲያ ምድሪ ገነት። ደሓን ከሎ መሬት ከዓ ደሓን ከሎ ድጸበቦም ሲ ኣብዚ ሰዓት ክንደይ ይኸውን ኣሎ? ሕጂ እዛ ምድሪ እዚ ብዙሕ፣ ገሊኡ እንታይ ይብል? ምድሪ እሞ ውግእ ወረ ውግእ ሲ ምልክት ሓደ ካብቲ ምጽኣት ኣይኮነን። መሬት ሲ እዚ ምድሪ ንነብረላስ ብዙሕ እንታይ ገይራ እያ? ቀዳማይ ውግእ ዓለም ሓሊፋ፣ ካልኣይ ውግእ ዓለም ሓሊፋ፣ ብፍላይ ድማ ከማና ሕብረተሰብ ሲ ትውግስ እንታይ ጌርና ኢና? ማለት ውሉድ ወለዶ ኢና እስቲልና ኣብ ውግእ ኢና ንነብር ምሽ? ሓቀይ ደ? እቲ ውግእ ሲ ኣሎ። ሕጂ እሱ ሲ እንታይ ኣይኮነን? ኣይኮነን፣ ምልክት ኣይኮነን፣ ገለ ዝብል ሓሳባት ስለ ዘሎ እሱ ባይ ዘ ወይ ኩሉ እቲ ፍጻመታት እንዳገፍሐ፣ እንዳሰፍሐ፣ እንዳሰፍሐ ምምጻእ ናይ ክርስቶስ እንታይ ዝገብር እዩ? ዘቀላጥፍን ዝኸይድ እዩ። ስለዚ ጴጥሮስ ክዛረቦም ከሎ እንታይ ኢልዎ? ሲ ኢየሱስ እግዚኣብሔር ሲ ንምጽኣቱስ እንታይ ዝገበረ? ኣምላኽ ዝደንጎየ ሲ፣ ምጽኣት ዝደንጎየ ሲ ኣብ ቅድሚ ኣምላኽ ሓንቲ መዓልቲ ከም 1000 ዓመት እያ ኢልዋ፣ ምሽ? 1000 ዓመት ካ ከም ሓደ መዓልቲ እያ ኢልዋ። እሞ ዳዳ ኣምላኽ ዝደንጎየ ከይመስለኩም ካ ኢልዎ። ደንጉ ኢልኩም ከይትዘናግኡ እሞ እንታይ ከይትገብሩ? ኣምላኽ ዝደንጉየ ምኽንያት ስለ ዘለዎ እዩ። ምኽንያቱ እንታይ እዩ? ሰብ ምንታን ክንሳሕ ናብ ኣምላኽ መጽእ ደኣ ስለ ዝደለየ እምበር ምጽኣቱ ዝደንጎየ ኣይኮነን። ሕጂ ኣብቲ ዲቴል ናይቲ ትንቢታት ኣፈጻጸማ ኣይኮንኩን ዲቴል ክኣቱ ኣነ። ዋላ ኣብ ታሪኽ መጽሓፍ ቅዱስ ተዳሪናዮ ሲ እግዚኣብሔር ሲ ነብርሃም ሲ ካብ ግብፂ ብክንደይ ዓመተ ምህረት ከምፀኦ? ብ400 ዓመት ምሽ? 400 ዓመት ምስ ኮኑ እንታይ ገብረኩም ኢልዎም? ከውፅኣኩም ኢልዎም። ክንደይ ግን ወፂኦም? 430 እዩ ወፂኦም። 30ስ ቦናስ እዩ ተዋሂብዎም። ሓቀይ ቦናስ እያ። እታ በርባዕተ ኢሎስ ወይ በርባዕተ ደይመፀ። ምናልባት ካብ 30 ወሲኹሎም። እዚ ኻ 30 ዝወሰኸሎም ከም ናተይ ሓሳብ እዩ። ሙሴ እዩ። ሙሴ ሳብታ ራይት ታይም ስለ ዝኣቶ ይመስለኒ። ኣምላክ ካብኡ ሓሳብ ናተይ እያ ምናልባት። ማለት ኣምላኽ ዝበሎ 400 ክምለስ እየ፣ ህዝበይ ካብ ግብፂ እንታይ ክገብሮም ኢልዎም? ክመልሶም እየ ምስ በለ፣ ከውፅኦም ከሎ ኻ ብ430 ኣውፅእዎም። ዋይታ 30 መቑሽሽዎም፣ ንሱን ይፈልጥ። ግን ኣምላኽ ኣብ መቑሽሽ ኢና ንነብር ዘለና ሕጂ እውን። ማለት ኣብ መቑሽሽ፣ እቲ ፍጻመ ተወዲኡ ሲ ኣብ መቑሽሽ ንነብር ዘለና እዩ ዘለና። ስለዚ ኣብ መቑሽሽ ንነብር ከም ዘለና ክፍለጥ፣ 400 ዓመት ወዲኡ ሲ፣ እጂ ሽኦ ደቂ እስራኤል እትዮም ብፍላይ ዘበን ድፅብፅቡ ወይ ከዓ እቲ ግዜ ድፅብፅቡ፣ ዓመታት ድፅብፅቡ ሲ 400 ምስ ኮነስ፣ የስ፣ እዚኣ መዓልቲ እዚኣስ ክትኸውን ኣለዋ ኢሎም ተፀቢዮም። ንሱ ግና መቑሽሽዎም። እስኪ ዘይወድዎ ነገር ስለ ዘለዎም ድዩ? ምናልባት ኢልካ 30 ዓመት ወሲኹሎም ብድሕሪኻ ወፂኦም ማለት እዮም። ሕጂ እንታይ ክብል ደልየ? ንሕና እውን ኣብቲ መቑሽሽ ዓለም ኢና፣ ኣብ መቑሽሽ ግዜ ኢና ዘለና ኮይኑ ይስምዓኒ። ኣብቲ ኣርእስተይ ምልክታት መወዳእታ ዘመን ዘሎ ኢለ ሓሳባት ሂበ ኣለኹ። ኣብ ማቴዎስ 24 ዘሎ ሓሳባት ብዛዕባ ንየሱስ ክርስቶስ ምስ ሓተትዎ ዝተዛረበ ቃል እያ። ብምሉእ እቲ ቃል ብዛዕባ ምልክታት እዩ ዝዛረቦም። ንእሽተይ ሕልፍ ሕልፍ ኢለ ከንብባ እየ። እንታይ ኢሎም ኣብ ቁፅሪ 3፣ ምንታን ኩሉ ከየንብባ በብሓደ ሕልፍ ሕልፍ ከንብባ እየ። ኣብ ደብረ ዘይቲ ተቐሚጡ ከሎኻ ደቂ መዛሙርቱ ብሕት ኢሎም፣ "እዚ መዓስ ክኸውን እዩ?" ኢሉ እዩ። "ትምህርቲ ምምጻእካስ መወዳእታ ዓለም ከ እንታይ እዩ? እስኪ ንገረና" እናበሉ ናብኡ ቀረቡ። እንታይ ኢሎሞ? ብሕት ኢሎም ኩሉ ነገር ምስ ነገሮም ሲ፣ "መዓልቲ ምምጻእካ፣ ምምጻእ መወዳእታ ዓለም ከ እንታይ እዩ? እስኪ ንገረና" እናበሉ ናብኡ ቀረቡ። ኢየሱስ ካብ መሊሱ በሎም፣ "ሓደ እኳ ከይስሕተኩም ተጠንቀቑ። ኣነ ክርስቶስ እየ እናበሉ ብዙሓት ካብ ብስመይ ክመጹ እዮም እሞ ብዙሓት ከዓ እውን ከስሕቱ እዮም። ውግእ ወረ ውግእ እንታይ ትገብሩ ኢኹም? ውግእ ወረ ውግእ ክትሰምዑ ኢኹም። እዚ ረኣዩ፣ ኣይትሰንብዱ። እዚ ኩሉ ክኸውን እዩ፣ ብግዲ እዩ። ግና ከ መወዳእታ ገና እዩ። ህዝቢ ናብ ህዝቢ፣ መንግስቲ ናብ መንግስቲ ክለዓል እዩ። ኣብ በቦትኡ ድማ ጥሜትን ፌራ ምንቅጥቃጥ ምድሪ ክኸውን እዩ። እዚ ኩሉ ግና መጀመርታ ቅልውላው እዩ። ሽኡ ንመኸራ ሕሊፎም ክህብኹም እዮም" እንዳበለ ይኸይድ። ኦኬ፣ ሕጂ ኢየሱስ ክርስቶስ ኣብዚ መጽሓፍ ቅዱስ እንተ ደኣ ርኢናዮ፣ መዓስ እዩ መወዳእታኻ፣ መዓስ እዩ መወዳእታ ምምጻእኻ ምስ በሎም፣ እቲ ዝነገሮም ነገራት እንታይ እዩ ነጊርዎም? ምልክት እዩ ነጊርዎም። ሕጂ ኣነ ሕጂ እታ መወዳእታ ዘበን ፍጻመታት እንታይ ተፈጺሙ፣ እንታይ ተፈጸመን ዓባ ትኹረት ክህባላ ኣይደለኹን። ዲቴል ኣቲና ትንቢታት ምምርማርን ምፍታሽን የድልየና እዩ ማለት እዩ። ኣበየናይ ተፈጺሙ፣ እንታይ ዘይተፈጸመ ገለ ንብል ኣሎ። ግን ንሰማማዓሉ ነገር ኣሎ። ዝተባሃለስ ኩሉስ እንታይ ገይሩ እዩ? ተፈጺሙ እዩ። ሕጂ ኣነ እታ ምልክት እትብል ሓሳባት ትኹረት ክህበላ ደልየ። እታ ምልክት እንታይ ኢልዎም? እንታይ ኢልዎም? እታ መወዳእታ ግዜ መዓስ እያ ምስ በልዎም፣ ንሱ እንታይ ነጊርዎም? ምልክት እዩ ነጊርዎም። እሺ፣ ብዛዕባ ምልክት ከሰላስል ምስ ረኣኽዋ፣ ምልክት እንታይ ማለት እያ? ምልክት እንታይ እዩ? ምልክት መፈለጥታ እዩ፣ ምፍላይ እዩ። ሓወይ ብቀዳማይ ሓወይ ፍትዊ ይሰብኽ ነይሩ። ንፈለ ኣይንተሓዋወስ ገለ ኢሉ ነይሩ። እንተ ደኣ ሰሚዕኩሞ፣ ሂብኩሞ። ሕጂ ምልክት እንታይ እዩ? ሕጂ የሱስ ክርስቶስ መወዳእታ ግዜ መዓስ እዩ ምስ በልዎም ሲ ምልክት እዩ ነጊርዎም። እንታይ ነጊርዎም? ምልክት። ምልክት እንታይ ማለት እዩ? ቃል ብቃሉ ምፍላይ ማለት እዩ። ምፍላይ እዩ። ኣብ መንጎ እቲ ትነብሩሉ ገዛ ሲ፣ ጎረቤትኩም ሲ፣ ምልክት ኣለኩም፣ ዶብ ኣለኩም። ምልክት ስለ ዘለና እንታይ ንገብር ኢና? ናጻነት ኣለካ። ኣብቲ ናትካ ቦታ እንታይ ትገብር ትኽእል ኢኻ። ምልክት ዘይብሉ ገዛ እንተትኸውን፣ ጎረቤትኩም ነጸላ መንደቕ ዘይብሉ እንተትኸውን፣ እንታይ ምነበርና? ብፍላይ እዞም ኣብቲ ኮንዶሚንዮም ነበር ፈሪስና እንተጸናሕና ኣብቲ ካንሸሎስ ኩላትና ተሓወስና፣ ምተሸገርና። ኣነባበራናስ ከቢድ ምኾነ ነይሩ። ሳምታይምስ ምሽ ፍሉጥ ዘይኮነ ገዛውቲ ይብሎ ነይሩ። ፍሉጥ ዘይኮነ ፓርኪንግካ ፍሉጥ ተዘይኮይኑሲ ኣሎ ኣብ ገለ ገለ ቦታ ሲ ፓርኪንግካ ይፍለጥኒ። በቃ ትቀዳደም ገለ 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 ብጣዕሚ ኢኻ ትሽገር ማለት እዩ። ምልክት ተሊካ ግን እንታይ ማለት እዩ? መፍለይ ናትካ እዩ፣ ዋንነትካ እዩ። ስለዚ እንታይ ትገብር ኢኻ? ብኩርዓትን በቃ ተኣማሚንካ ኢኻ እንታይ ትገብር። ስለዚ ኣብ መንጎ ጎረቤትኩምን ኣብ መንጎ ገዛኹም ዘሎ ምልክት ኣሎ። እቲ ምልክት መፍለይ ናይ መን እዩ? ዋንነትኩም እዩ ማለት እዩ። ስለዚ ምልክት እንታይ እዩ? መፍለይ እዩ። ኣሕዋተይ፣ ዘይንፍለይ እንተ ደኣ ኮይኑ ህይወት ሓደገኛ እያ። ስለዚ እንታይ ኢልዎ? እቲ መወዳእታ ዓለም ሲሉ ምልክት ምስ ነገሮም እንታይ ብሎም ኣሎ ማለት እዩ? እዚ ምልክት እዚ እንታይ ግበርኩም? እንታይ ግበርኩም? ይፍለይኹም፣ ተፈለዩ ማለት እዩ። ምልክት ክትርእዩ ኢኹም እሞ፣ ውግእ ወረ ውግእ ክትርእዩ ኢኹም እሞ እንታይ ግበሩ? ንስኻትኩም እንታይ ግበሩ? ተፈለዩ። እዚ ኸዓ ክኸውን ብግዲ እዩ ኻ ኢልዎም። ምልክት ብኻልእ ነገራት እንታይ እዩ? ሓባሪ እዩ። ምሽ መኪና ንዝውር ኢና። ኣብቲ ንዝውረሉስ ብምልክት ኢና ንኸይድ። ምሽ ኣቕጣጫ፣ ቤን ትኸይድ፣ ጎደናታት ኩሉ እንታይ ኣለዎ? ምልክት ኣለዎን። ነቲ ክትከዶ ዝግባኣካ መገዲ እንታይ ዝገብረካ እዩ? ይሕብረካ እዩ። ኣሕዋተይ፣ ጂፒኤስኩም እንተ ደኣ ከፊትና ኩላትና ናብቲ ክንከዶ ዝግባኣናስ እንታይ ተርእየና እያ? ምልክት ተርእየና እያ ምሽ? ኣብቲ ኣብ ማፕ እንተ ደኣ ሪኢኹሞ ሰለስተ ሕብርታት ኣለዉ። የለው ኣሎ፣ ቀይሕ ኣሎ፣ ሰማያዊ ኣሎ ምሽ? ያ፣ የለው፣ ብጫ። ምስ ከፈትካዮ፣ ምስ ረኣኻዮስ ምልክት ይነግረካ እዩ። ኣብዚ ቦታ እዚ ቀይሕ እንተ ደኣ ሂቡካስ እንታይ እዩ ማለት እዩ? ኣክሲደንት ስለ ዘሎ ወይ እቲ ቦታ ተዓጽዩ ስለ ዘሎ ብኻልእ መገዲ እንታይ ትገብር ኣለካ? ክትከይድ ኣለካ። የለው እንተ ደኣ ኮይኑኻ እንታይ ይገብረካ ኣሎ ማለት እዩ? ራሽ እዩ ስለ ዝኾነ እንታይ ግበር? ጽቡቕ ቦታ ኸ፣ እታ ግሪን ተሂቡካ ኸ እንታይ ትገብር? ብኣ ትኸይድ። ርኢኻዮ፣ ቀይሕ እንዳረኣኻዮ ሲ፣ ናብ ቀይሕ እንተኸይድካ ሲ፣ እንታይ ትገብር ኢኻ? ትእሰር፣ ኣብኣ ትዕጸው። ቆጸራ እንተሊእካ ኣኺልካ ማለት እዩ። ሕጂ እቲ እንዳራናዮ እቲ ምልክት ሲ እንታይ ንግበር? ምልክት እንዳራናዮ ሲ ዋርኒንግ ይህበና ኣሎ ማለት እዩ። ስለዚ ናብቲ ክትከዶ ዝግብኣካ መገዲ እንታይ ዝገብር እዩ? ዝመርሕ እዩ፣ ዝሕብር እዩ። ኦኬ፣ ኣብ ማቴዎስ እንተ ደኣ የሱስ ክርስቶስ ክውለድ ከሎ፣ የሱስ ክውለድ ከሎ ሰብ ጥበብ ብምንታይ እዮም ተመሪሖም መጺኦም? በቲ ኮኾብ ምስ ረኣይዎ፣ ካብ ርሑቕ ድማ ካብ ምብራቕ ድማ እንታይ ገበሩ ይብለና? ሰብ ኮኾብ እንታይ ገይሮም? ነቲ ኮኾብ እንዳራዩስ ክንደይ ግዜ ወሲድሎም? ቤን ከይዶም? እንታይ ስንጭሮ ሓሊፎም? እንታይ በረኻ ሓሊፎም? ኣይኖ ኣይተጻሓፈን። እንተዝጸሓፍ እኮ ኢልዎ እቲ መጽሓፍ ቅዱስ እዚ ኣይኣኽሎን እዩ ገለ ኢልዎ እዩ። ኣይተጻሓፈን። ተበጊሶም በጺሖም ኢና መጺኡ ኢልና ዘሎ ኣባና ኣብዚ መጽሓፍ ዘሎ ማለት እዩ። እሶም ግና ነቲ ኮኾብ ተመሪሖም ምስ ከዱስ ናበይ መሪሕዎም? ናበይ መሪሕዎም? ናብቲ የሱስ ዝተወለደሉ ቦታ እዩ መሪሕዎም። ኣሕዋተይ፣ ምልክት ናብ ክርስቶስ እንተዘይመሪሕና፣ እዚ ንሪኦ ዘለና ምልክት ፍርሓት እንተዘይሄዲርልና፣ ፍርሓት ክብለኩም ከለኹ ሲ ፍርሓት፣ እስኪ መን ኣሎ ካባኻትኩም ዶክተር ከይዱ፣ መቸስ እዚኦም ናይዛ ዓዲ ዶክተር እኮ እግዚኣብሔር ይባርኮም፣ ምስ ከድካ ዘሎ እዮም ዝነግሩኻ። ምሽ ዋላ ዘየለ እዮም ዝነግሩኻ። ኣብ ስራሕና ንሪኦም እንዲና። ወክ ድገብር ሰብ ተሪኢኻዮስ፣ ኦይ ዶክተር ከይዱ ኣሎ ገለ ትብል። ኮፍ ኢሉ ዓመትና ፌስቡክ ክንጥውቕ ገለ ክንጥውቕ ንጸንሕ ምሽ? ደሓረይ ወክ ይጅምር። ወክ ምስ ጀመረሲ እንታይ ዳ ኮይንካ ወክ ገይረ ማለት ወክ ምግባር ጽቡቕ እዩ፣ ምክንያቱ ንጥዕናኻ ጽቡቕ እዩ ገለ ገለ ብለካ። ደሓረይ እቲ ውሰድካስ ዶክተር ከይዱስ ዶክተርካ እንታይ ነጊርዎ ኣሎ? እምዚኣ ምልክት ኣላትካ እሞ እዚኣ ነገር እዚኣ እንዳ ዓበየት እንተኸይዳ እንታይ ክትገብር እያ? ከተሳግረካ እያ ምስ በሎ፣ እቲ ምልክት ምስ ነገሮ፣ ሰብ እንታይ ይገብር? ራዕዲ። ኮካ ዝሰትዮ ከም ድሌቱ ዝነበረ ንኮካ ይግደፎ፣ ሽኮር ይገደፋ፣ ገለ ይገድፋ፣ ራዕዲ ይኣትዎ፣ ፍርሓት ይኣትዎ። ምኽንያቱ እቲ ምልክት ናበይ ገጹ ከም ዝወስዶ ተፈሊጡ ኣሎ። ኣሕዋተይ፣ እዚ ንሪኦ ዘለና ምልክት ናብ ፍርሓት ኣምላኽ ከእትወና እንተዘይክኢሉ ይዳን። እንሪኦ ዘለና ምልክት ከም ሸለልትነት ንሪኦ እንተ ደኣ ኮይና ተወዲያ። ከፍርሓና ክኽእል ኣለዎ። ክትፈርሑ ክትኽእሉ ኣለኩም። እዚ ምልክት ፍርሓት ናብ ኣምላኽ እየ ዝብለኩም ዘለኹ። ፍርሃት ናብ ኣምላኽ። ስለዚ ብፍርሃት ኣምላኽ እዚ ምልክት ዘሎ ነገር ክመጽእ ከም ዝኽእል እንዳረኣናዮ ሲ ደፋራት ኣይንኹን። ምኽንያቱ የሱስ እንታይ እዩ? ኣብ ኣፍ ደገ እዩ። ኦኬ፣ ኣብ ታሪኽ መጽሓፍ ቅዱስ ክንሪኦ እንተ ደኣ ደልየ፣ ምልክት በቲ ሓደ በኩል ናይ ዋንነት መግለጺ እዩ። ምልክት እንታይ እዩ? ናይ ዋንነት መግለጺ እዩ። ኣብዚ ዓዲ ዋላ ኣብ ዓድና ይኹን ኣብ ኩሉ ኣግሪመንት ኣለና። መኪና ግዙ፣ ገዛ ግዙ፣ ዝኾነ ነገር ምስ ገዛኹም ሲ እቲ መጽሓፍ ኩሉ ወይ እቲ ጽሒፎሞ ጸኒሕካ ሓደ ሓደ ግዜ ስለ 10 ፔጅ ስለ ዝኾነ ኣይነንብቦ ኢና፣ ንሽገር ኢና። 10፣ 30 ፔጅ እዮም ዝገብሩልካ፣ ኣይትፈልጥን ኢኻ። ሓደ ግዜ ኣነ ገዛ ክከራይ ከለኹ ሲ ትፍርም ኢኻ፣ ባይ ዘ ወይ ምልክት ትገብር ኢኻ፣ መወዳእታኻ ስምካን ፌርማኻን ትገብር። ምልክት እንታይ ማለት እዩ? ዋንነትካ እዩ፣ ምሽ? ትኣምነሉ ኣለኻ። ሳይን ግበር ይብሉኻ፣ ሳይን ትገብር። ዳሕረይ ሳይን ምስ ገበርኩ ሲ ኣቑሑታ ናይታ ገዛ ሲ ዓራታ፣ ሳሎና፣ ኩሉስ ኣብታ ገዛ ኣሎ። ዋ፣ እንታይ ዳሉ እዚ ናተይ ድዩ? እሞ ኣውፅእ ለይለስ ፈሪምካ ኢኻ ኢላትኒ። ዋ፣ ኣነ ፈሪመ፣ ዋ። ምስ ምስ ኣቑሑት ኢኻ ክትከራይ ፈሪምካ ኢላትኒ። ናተይ ኣቑሑት ኣበይ ከገብሮ ኢላስ ኣብ ስቶር እቶ ኢላትኒ። What? ረይዋ 10 ፔጅ ስለ ዘየንበብኮ ድየ ተሸጊረ። እታ መወዳእታ ምልክት ስለ ዝገበርኩ እያ። ዳሕረይ ከይደ ከም ብሓድሽ ክፍትሽ ኣለኒ እቲ ዲል ዝገበርኩ። ምስ ፈተሽኮ ኸዓ የለን። ዳሕረይ እዚኣ ነገር እዚኣ ሕጂ እንታይ ክብለኩም ደልየ፣ ምልክት እንታይ ማለት እዩ? ናይ ዋንነት መግለፂኻ እዩ። እንተፈሪምካ፣ እንተፈሪምና ዝኾነ ዝገዛናዮ ነገራት ተፈሪምናስ ክሳብቲ ትውዶ ኣብ ትሕቲ እንታይ ኢኻ? ኣብ ትሕቲ እቲ ዝፈረምካዮ ተቐያዲ ኢኻ። ነቲ ዝፈረምካዮ ነገራት እንተ ደኣ ኣቋሪፅካ ኻ እንታይ ትገብር ኢኻ? ትቕፃእ ኢኻ ምሽ? ትቕፃእ ኢኻ። ስለዚ የሱስ ክርስቶስ ክዛረቦም ከሎ እቲ ምልክት እንታይ እዩ? ክኸውንሲ እንታይ ኢልዎም? ብግዲ እዩ። ብግዲ ክኸውንሲ ብግዲ ኢሉ እንታይ ገይርዎ እዩ? ፈሪምዎ እዩ። ኣሕዋተይ ዝተፈረመ ጉዳይ እዩ። ውግእ ወረ ውግእ እንታይ ክትገብሩ ኢኹም? ክትርእዩ ኢኹም። እዚ ክኸውን ኣብ ምድርኻ እንታይ ክኸውን እዩ? ምንቅጥቃጥ ምድሪ ክኸውን ፌራ ምስ በለስ እዚ ክኸውን ብግዲ ኢሉ እንታይ ገይርዎ እዩ? ዋንነት ገይሩሉ እዩ፣ ፈሪሙሉ እዩ። ኣሕዋተይ ዝኣተናዮ ኣግሪመንት ሳይን ምስ ገበርናዮ ሲ ተገዛኢ ናይቲ ኢና ንኸውን። ስለዚ እንታይ ክብል ምልክት ሲ ናይ ዋንነት መግለፂ እዩ። ምልክት ሕጊ እዩ። ሕጊ ድዩ? ሕጊ እዩ ምልክት። ሳይን ተጌርካስ ሕግኻ እዩ። ምልክት ሲ ሕጊ እዩ። ከም ሕግኻ እንታይ ይገብር? የገልግል ማለት እዩ። ኣይቅየርን እዩ። ዝቕየር ነገር ኣይኮነን። ውዕል ዝኣተኹምዎ ነገራት እንታይ ይገብርን እዩ? ከም ሕጊ ኮይኑ እንታይ ይገብር? የገልግል፣ ይገዝኣካ። ከም ሕጊ ገይሩ እንታይ ይገብረካ? መዓልታዊ ዝኾነ ወይ ወርሓዊ ትኸፍሎ ቢልካ እንተዘይከፊልካ ከም ሕጊ ገይሩ እንታይ ይገብረካ? ይቐፅዓካ። ከምቲ ዝኣተኻዮ ውዕል ጌርካ ኻ ትኸይድ ማለት። ስለዚ ምልክት ሕጊ እዩ። ምልክት መረጋገፂ እዩ። መረጋገፂ ነቲ ዝመፅእ ነገራት ሲ መረጋገፂ እዩ። ኣብ ከምዚ ቦታ ኺድ እሞ ከምዚ ምልክት ትረክብ ኢኻ እሞ ኣብዚኣ ገዛ እቶ እንተ ኢልካዮ እንታይ ትገብሮ ኣለኻ ማለት እዩ? ነቲ ነገር እቲ ልክዕ በቲ ዝተሓበረካ ምልክት ጌርካ መረጋገፂ ትረክብ ማለት። ስለዚ ምልክት መረጋገፂ እዩ። ኣወላልዳ ክርስቶስ ኣብ መፅሓፍ ቅዱስ እንተ ደኣ ተዓዚብናዮ ወይ ከዓ ርኢናዮ ወይ ከዓ ኣንቢብናዮ ወይ ከዓ ተረዲናዮ፣ የሱስ ክውለድ ከሎ፣ የሱስ ክውለድ ከሎ ሲ እንታይ ፍጻሜታት ተፈጺሙ? እንታይ ፍጻመ ተፈጺሙ? ብዙ ፍጻመታት ተፈጺሙ እዩ። ኣብ ክርስቶስ ክውለድ ከሎ ኣነ ሓደ ሓደ ግዜ ኣንቶ የሰላስሎ ነይረ ሲ ጸሓፍትን ፈሪሳውያን ሲ ብዛዕባ ምምጻእ ክርስቶስ ወይ ከዓ ምውላድ ክርስቶስ ይፈልጡ ድዮም ነይሮም? ይፈልጡ እዮም ነይሮም። እቲ ቃል ይፈልጥዎ እዮም። ክርስቶስ ከም ዝውለድ ይፈልጥዎ እዮም። ኣብ ቤተልሔም ከም ዝውለድ ኣጸቢቖም ይፈልጥዎ እዮም። ነገር ግና የሱስ ክርስቶስ ምስ ተወለደ ግና ንኦም እንታይ ኮይንዎም? ጋሻ ኮይንዎም፣ ረብሻ ኮይንዎም፣ ስንባደ ፈጢሩሎም። ኣሕዋተይ የሱስ ይመጽእ ኢና ኣለና ንብላ ኣለና። ምምጻና እንዳፈለጥና ምስ መጸ ከይንስንብድ፣ ምስ መጸስ እንታይ ከይንገብር? ከይንስንብድ። እንዳተጸበይዎስ ይመጽእ እንዳበልዎስ ምስ መጸስ ንሱ ይኮነን። ንሳቶም ግን ኖ ኢሎም ኣይተቐበልዎን ማለት እዩ። ኦኬ፣ ምንታን ከተሓዘልኩም ስለ ዝደለኹ እየ። የሱስ ክርስቶስ ክውለድ ከሎ እተን ዝተፈጸማ ፍጻመታት እንተ ደኣ ርኢናዮሲ እንታይ ተፈጺሙ? ብዙ ፍጻመታት ተፈጺሙ። የሱስ ምስ ተወለደ ካብቲ ሓደ ኣብ ድንግል ማርያም ተወሊዱ ምሽ እቲ ተኣምራት እዩ። ነቲ ኩለን ተኣምራት ክገልጽ ኣይደለኹን። ነገር ግን ሓንቲ እንተ ደኣ ርኢኹሞሲ የሱስ ብምውላዱ እቲኦም ሰብ ጥበብ መጺኦም የሱስ ከም ተወለደ እቲ ሕፃን ከም ተወለደ ምስ ነገርዎም እንታይ ገይሮም? እቲ ህዝቢ ወይ ከዓ እቲ ሄሮዶስ ከዓ እንታይ ገበረ እዩ ዝብለና? ረዓደ ይብለና። እንታይ ተፈጢሩ? ረዓደ ተፈጢሩ። ብምውላዱ እንታይ ተፈጢሩ? ረዓደ ተፈጢሩ። ስለዚ በሉ ኢሎም ከድኩም ንኡ ምስ ሰገድኩምሉ ንሕና ኸ ምንታን ክንሰግደሉ ኢሎም እንታይ ገይሮም? ምስ ሰደድዎም። መልኣኽ ኣምላኽ ድማ ነቶም ሰብ ጥበብ ናብ ካልእ ቦታ ብካልእ መገዲ ክኸዱ ምስ ሓበሮም ምንታን ክሕፅረልኩም ስለ ደለኹ እየ ተብተብ ክብል። ብድሕሪ እንታይ ተፈጺሙ? ብሰንኪ ናይ ክርስቶስ ምውላድ እንታይ ተፈጺሙ? ህፃውንቲ ትሕቲ 2 ዓመት እንታይ ገይሮም እዮም? ሞይቶም እዮም። ራሄል ስለ ደቃ እንታይ ገበረት? ምዕባስካ እንታይ ገበረት? ዘስካሕክሕ እዩ ነይሩ ማለት እዩ። ብምውላድ ክርስቶስ እንታይ ነይሩ? ህፃውንቲ እንታይ ገይሮም እዮም? ኦኬ፣ እንታይ ይብላ ኣለኹ? ብምውላዱ እዩ። ብሞቱ እንታይ ተፈጺሙ? ብሞቱ ድማ እቲ ተፈጠረት ፀሓይ ስራሓ እንታይ ገይራ እያ? ደው ኣቢላ እያ። ካብ ሰዓት 6 ክሳብ ሰዓት 9 እንታይ ገይራ እያ? ጠጠው ኢላ እያ። ምድሪ ድማ እንታይ ገበረት? ኣንቀጥቀጠት። ኣካውሕ ድማ እንታይ ገበሩ? ተጨዱ። መቃብር ድማ እቲ ንቅዱሳን ዝውሓጠት መቃብር ድማ እንታይ ገበረ? እንታይ ገበረ? ምዉታት ዝወሰደቶም ነቲኦም ንኣምላኽ ዝኾኑ ሰባት እንታይ ገይራቶም? ኣውፅኣቶም። ብመዓስ እዩ? ኣብ ምውላዱ ተኣምራቱ ነይርዎ፣ ምንቅጥቃጥ ምድሪ ነይርዎ። ኣብ ሞቱ ኸ እንታይ ነይርዎ? ምንቅጥቃጥ ምድሪ ነይርዎ። ስለዚ እቲኦም ዝሞቱ ድማ እንታይ ገበሩ? ካብ መቃብሮም ተስኡ ይብለና። ብሞቱ እውን ምንቅጥቃጥ ምድሪ ነይሩ። ኦኬ፣ ብሞቱ ካብ በልናኻ፣ ብትንሳኤኡ ኸ እንታይ ነይሩ? የሱስ ምስ ሞተ ድማ ብዓቢ እምኒ ምስ ተቐበረሲ፣ ምስ ተስአስ ምድሪ እንታይ ገበረት? ተንቀጥቀጠት። እንታይ ገይራ? ምድሪ ተንቀጥቀጠት። እቲኦም ሓለውቲ ድማ ከም ምዉት ኮይኖም እንታይ ገበሩ ይብለና? ኣነ እኮ ኣብታ ሰዓት እዮም እቲኦም ፈሪሳውያን ረኺቦሞ። ምክንያቱ ደቂስና ኣለና በልዎም፣ ደቂስና ከለና እዮም ወሲዶሞም ኢልኩም ምሽ እታ ጽሑፍ ከይዳ ኣዋሹ በቃ። ምክንያቱስ ምስ ረኣይዎስ ምንቅጥቃጥ ነገር ምስ ንኾነ ረዓዲ ምስ ተፈጠረ፣ ነሳቶም ካ ከም ዘይረኣና ከም ዘይሰማዕና በጥ ምሟት ሕሸና። ኣሕዋተይ፣ ርእይዎ፣ ኣብ ምውላዱ፣ ኣብ ሞቱ፣ ኣብ ትንሳኤኡ እንታይ ነይሩ? ምንቅጥቃጥ ነይርዎ። ኣሕዋተይ፣ ኣብታ ዩኤል ዘንበብኩልኩም ኢሎም፣ ኣብ ቅድሚ ኣምላኽ፣ ኣብ ቅድሚ እቲ ዙፋን፣ ኣብ ቅድሚ ክርስቶስ ምምጽኡ ምድሪ እንታይ ትገብርኒ እያ? ደው ኣይትብልኒ እያ። ሰማይ እንታይ ይገብርኒ? ይረዕድ። ስለዚ ኸ እዩ ኣብ ምምጻኤ እንታይ ይኾን ኢልዎም? ሓደ ምልክት እንታይ ይገብር ኢልዎም? ምድሪ እንታይ ትገብር እያ? ፀሓይ እንታይ ትገብር እያ? ከዋኽብቲ ኣብ ቅድሚ ዙፋን ኣምላኽ ንጹሓት ኣይኮኑን። ምድሪ ኣብ ቅድሚ ዙፋን ኣምላኽ ንጽሕቲ ኣይኮነትን። ኣሕዋተይ፣ እዚ ንነብረላ ዘለና ምድሪ፣ እዚያ ምድሪ ኣብ ቅድሚ ኣምላኽ ከተንቀጥቅጥ እያ። ስለዚ ኸ እዩ ምምጻእኻስ መዓስ ክኸውን እዩ ምስ በልዎ፣ መወዳእታ ዓለም መዓስ ክኸውን እዩ ምስ በልዎ፣ ንሱ ዝበሎም ንሱ ኢልዎም። እቲ መወዳእታ ዓለም ኣነ ክመጽኣሉ ዝኽእል መዓልታን ሰዓታን እኳ እንተዘይፈለጥኩም፣ ምልክቱ ግና እንታይ ገብረኩም? ይነግረኩም። ካብኡ እቲ ዝበልኩኹም ኣብ ምውላዱን ኣብ ሞቱን ኣብ ትንሳኤኡን ዝተረኣየ ነገራት ኣብ ምምጽኡ ድማ ንሱ እዩ ዝኽሰት። ምድሪ እንታይ ክትገብር እያ? ምድሪ እንታይ ክትገብር እያ? ተንቀጥቅጥ እያ። ስለዚ የሱስ ኣብ ኣፍ ደገ እዩ ዘሎ። እቲ ናይ ቅዱሳን ተስፋ፣ እቲ ናተይ ናታትኩም ተስፋ፣ ተስፋ እንገብሮ ነገራት ምምንታይ እያ? ምምጻእ ክርስቶስ እዩ። ስለዚ የሱስ ድማ እንታይ ኣሎ? ኣብ ዙፋኑ እዩ ዘሎ፣ ኣብ መገዲ እዩ ዘሎ። ስለዚ ዩኤል ኢልዎ እዩ። ኣብ ዩኤል 2:10ስ ምድርስ ኣብ ቅድሚኡስ እንታይ በለት? ዩኤል 2:10፣ ምድርስ ኣብ ቅድሚ እንታይ ገበረ? ረዓረዓ በለት ትብል ኣላ። ሰማያትካ እንታይ ይገብር? የንቀጥቅጥ። ኣሕዋተይ፣ ንሪኦ ዘለና ምልክት ክፈለየና፣ ክፈለየኩም እንተዘይክኢሉ፣ ኣብ ሓደጋ ህይወት ኢና ንነብር። እቲ ንሪኦ ዘለና ምልክት ብኡ ተመርሒና፣ ብፍርሃት ኣምላኽ ተመርሒና ናብቲ ክርስቶስ ህይወት እንተዘይኣቲና፣ ህይወት ሓደጋ እያ። ከምቲ ዛንቶይ ዝበልኩም እዩ። ሰርች ግበርዎ፣ ዓበይቲ ፍጻሜታት ስቲል ናው ብጣዕሚ ንምእማኑ ደሸግር እዩ ዘሎ። እቲ ፍጻሜታት፣ እቲ ባርዕ ሓዊ ተትሪእዎ፣ እቲ ምንቅጥቃጥ ምድሪ ተትሪእዎ። ስለዚ ጳውሎስ ንጢሞቴዎስ ክዛረቦ ከሎስ እንታይ ኢልዎ? ኣብቲ ናይ መወዳእታ ግዜ ኣሕዋተይ፣ ደፈርሕ ሰብ ከምዚ ነገርኩም ኣብ ዶክተር ምስ ከድካ ደፍራህካ ወይ ከዓ ደፈርሕ ሰብ ኣብ ቤትካ ወይ ከዓ ኣባኻ ይመጽእ ኣሎ እንተ ደኣ ኢልካስ እንታይ ትገብር ኢኻ? ትርዕድ ኢኻ፣ ትንቅጥቀጥ ኢኻ ምሽ? ዘረባኻ እውን ጠፋእካ። ምኽንያቱ እንታይ እዩ? በቃ ሃተፍተፍ ኢኻ ትብል። ትብሎ ይትፈልጥ፣ ትዛረቦ ይትፈልጥ። ምኽንያቱ እቲ ዘፈርሕ ነገር ኣባኻ ስለ ዝመጽእ። ጳውሎስ ክዛረቦ ከሎስ እንታይ ኢልዎ? ኣብቲ ናይ መወዳእታ ግዜ ሰባት እንታይ ክገብሩ እዮም ኢልዎም? ባህርዮም እንታይ ክገብሩ እዮም? ቅይሩ እዮም። ከቐይሮም ዝኽእል እቲ ክመጽእ ዝኽእል ዘለዎ ስለ ዝመጽእ ዘሎ እዩ። ካልእ ይኮነን። እቲ ክመጽእ ዘለዎ ልክ ክመጽእ ከሎ፣ ከምቲ ዝበልኩኹም፣ ዘፈርሕ ነገር ኣባኻ ምስ መጸስ እንታይ ትገብር ኢኻ? እንታይ ትገብር? ባህሪኻ እዩ ዝቕየር። እንታ ደሓን ዲኻ ይኸውን? ከምዚ ኢኻ ትብለካ። ኢድካስ እንታይ ትብል? ትዛረቦ ይትፈልጥ? ኣሕዋተይ፣ እቲ ክመጽእ ዘለዎ፣ እቲ ክመጽእ ዘፍርሃካ ነገር ስለ ዝመጸ ኢኻ እንታይ ትገብር? ባህሪኻ ትቕይር። ኣሕዋተይ፣ ስለዚ ጳውሎስ እንታይ ኢልዎም? ኣብታ ናይ መወዳእታ ግዜ ሲ ሰባት እንታይ ኮይኖም ኢሎም? ፈተውቲ፣ ጨካናት ክኾኑ እዮም፣ ዕቡያት ክኾኑ እዮም። ባህርዮም እንታይ ይገብር እዩ? ይቕየር። ብዛዕባ እዚ እንዳሰላሰልኩ ትማሊ ካብ ቸርች ናይ ኮነ ሓደ ኣብ ስራሕ ዝፋለጦ ኣለንስ፣ ኣነስ ክሓተካ ኢልንስ እንታይ ትሓተኒ ኢልዮ። ኣነ ካ ጸኒኣተለይ የንብቦ የጽንዖ ስለ ዘለኹ በዚ እንታይ እዩ ኣብ ካሊእ ዝኸይድ ግን እንታይ እዩ ምትእማን ስኢና ኢልኒ። ሰብሲ ተፈራሪሑ በቃ ትፈርሕ፣ እቲ ሓደ ትፈርሆ፣ እቲ ሓደ ትፈርሆ ጨካናት ኮይኑ በቃ ትዕቢት ገለገለስ በዚሑሲ ኣባኹም ከ ከምኡ ኣሎ ኢልኒ። ኣባኹም ከ ከምኡ ኣሎ ገለ ኢልንስ ኣሎ ዲ? እንተልዩ ተነሶ። ሓቀይ ደ? እንታይ እዩ ማለት ብጣዕሚ ኢኻ ትፈርሕ። ኣሚንካዮ ትህቦ ነገራት ይክሕደካ። ናይ ውሽጥኻ ነጊርካዮ ኣደባባይ የውፃልካ። ንመን ኢኻ ትኣምን? ትፈርሆ ኢለኒ። እቲ ሰብሲ ልውጥ ኢሉ ኢለኒ። ብፍላይ ድማ ካብ ኮቪድ ዳሕራይ ተለዊጡ ኢልኒ። ኮቪድ ተቐይርኩም ጉድ ረኺብኩም። ኣባኹም ድሓር፣ ማለት ኣባና እውን ኣለዉ። ማለት ንኣምላኽ ተዘይተፈሊና ማለት እየ። ኣምላኽ ሕጂ እቲ ካራክተር እቲ ይቕየር ከም ዘሎ ክንፈልጥ ደልየ ኣነ። እቲ ካራክተር ሲ መቐየሪ ምኽንያት እንታይ እዩ? እቲ መወዳእታ ሰዓት ስለ ዝኾነ እዩ። እቲ ዘፈርሕ ነገር ስለ ዝመፀ እዩ። You know, sometimes ሓደ ግዜ ኢለኩም እየ። ምሽ ካብ ኩሉ ምንቅጥቃጥ ምድሪ ክመፅእ ከሎስ ቀዳማይ ዝፈልጥ መን እዩ? ከልቢ ምሽ? ከልቢ ሲ ናይ ገዛና ከልቢ ኣሎ። ሓደ ግዜ ነጊረኩም እየ። ኣቦይ ካብ ሪኾ ክመፅእ ከሎስ ንሱ እዩ ዝነግረና። እታ መኪና ካባናስ ንሱ ድምፁ ይፈልጣ። ልክ እሱ ጎዩ ክኸይድ ከሎ ክቕበሎ፣ ኢልና ንናኻ ገዛ ንቕይር ማለት እዩ። ትፈርሕ። ሕጂ እንታይ ክብለኩም ደልየ? ረይዎ። ካብ ርሑቕ ከሎ ምምጻእ ክርስቶስ ኣብ ቀረባ ከም ዘሎ ከረድኣኩም ስለ ዝደለኹ እየ። ስለዚ ጳውሎስ ጢሞቴዎስ ክዛረቦ ከሎሲ ኣብቲ ናይ መወዳእታ ባህርዮም እንታይ ክገብሩ እዮም ኢልዎም? ምቕያራት መፅኦም። ምቕያር ባህርሲ ንሪኢ ኣለና ምሽ? ንሪኢ ኣለና ዶ? ብጣዕሚ ጭካነ ዘለዎ፣ ብጣዕሚ ጭካነ ዘለዎ፣ እምነት ዝጎደለሉ ሰዓት፣ ፍርሃት ዘለካ፣ ምትእማን ዘየለ። እዚ ካብ ምንታይ እዩ? እቲ ዘፈርህ፣ እቲ ቅዱስ፣ እቲ ናይ ቅዱሳን ተስፋ የሱስ ንሱ ይመጽእ ከም ዘለዎ ምልክት እዩ። ስለዚ እቲ ሓያል፣ እቲ ቅዱስ ክመጽእ ከሎ ነገራት እንታይ ይገብሩ እዮም? ይንቅጥቀጡ፣ ባህርዮም ይቕይሩ። ኣሕዋተይ፣ ኣብ ህይወትኩም፣ ኣብ ናብራኹም ሰብ ኖርማል የዕልልኩሞ፣ ብኖርማል እንዳዕለልኩም፣ ብዛዕባ ሓንጨ ምንጭ እንተዕሊልኩም ሲ ኖርማል ተዕልሉ ምሽ? ክርስቶስ ምስ በልካዮስ ባህሪ እንታይ ይገብር? ልውጥ የብል። ሓደ ከምኡ ብለኒ ነይሩ። ኣንታ ዘለኽዎ ገዛ ሲ ቀዳም ቀዳም ሲ ሕኮት እያ ትኸውን ኢሉኒ። ሰንበት ቸርች ስለ ዝኸይድ ስለ ትፈልጥ እታ ሰበይቲ ተናውፀኒ ኢልዎ እታ ገዛ። ሰንበት ቸርች ከም ዝኸይድ ስለ ትፈልጥ ኢሉ። ካብ ሶኒ ክሳብ ዓርቢ ኸ ሰላም እያ እታ ገዛ። ሰንበት ግና ቸርች። ሕጂ እንታይ ክብለኩም ደልየ? ረእይዎ። ክርስቶስ ክስበክ ከሎ፣ ክርስቶስ ክንገር ከሎ፣ ባህሪ ናይቲ ሰብ እንታይ ይገብር? ይቕየር። ቅይር ይብል። ልውጥ ይብል እሞ እንታይ ይገብር? ነድሪ፣ ታዕታ፣ ባእሲ፣ ጎንፂ፣ ኩሉ ነገራት እንታይ ይመጽእ? ይመጽእ። ኣየናይ ምስ ኮነ? እቲ ክርስቶስ ምስ ነገርካዮ። ኣሕዋተይ፣ ክርስቶስ ኣብ ኣፍ ደገ እዩ። ንሱ እንታይ እዩ? ኣብ ኣፍ ደገ። ንዛነየሉ ሰዓት ኣይኮነን። ስለዚ እዩ ኣብ ማቴዎስ ዝበሎም፣ እቲ ምልክታት ምስ ነገሮምሲ፣ እዚ ንዓኹም እንታይ ይኹንኩም? መፍለይ ይኹንኩም። እዚ ንዓኹም እንታይ ይግበርኩም? ናባይ ዘጠምተኩም ይኹን። እዚ ንዓኹም እንታይ ይግበርኩም? ሕጊ ዘለዓለም ይኹንኩም። ኣሕዋተይ፣ ሕጊ ኣይቅየርን እዩ። እቲ ውግእ፣ ወረ ውግእ፣ እቲ ባህሪ ሰባት ምቕያር ዘይምቕያሩ እንታይ ክገብር ኣይክእልን እዩ? ክቕየር ኣይክእልን እዩ። ንሕና ክንገብሮ ዘለና እንታይ እዩ? ምስ ቃል ኣምላኽን ምስ ቃል ኣምላኽ ጥራይ ምስምማዕ ጥራይ እዩ። ንኣምላኽ ምስምማዕ ጥራይ እዩ። ሰብ ናብ ምድሓን ክመጽእ ምጽላይን ምጽላይን ጥራይ እዩ። ካልእ ነገር የለን። ክፉእ ሰብ ኣሎ። ክፉእ እንተኾይኑ መቀላጠፊ እዩ። ስለዚ የሱስ ኢልዎም፣ ኣብ መወዳእታ ንሱ ኢልዎም። ስለዚ እተን ኣርባዕተ ፍጻመታት ዝነገርኩኹም፣ እቲ ምምጽኡ እውን ሓደ ካብቲ ምልክት እዩ። ኣብ ኣፍ ደገ እዩ ዘሎ። እቲ ንጉስ ክመጽእ ከሎ ምድሪ ስቲልና እንታይ ትገብር ኣላ? ንእሽተይ የሱስ ክንቀሳቐስ ከሎ፣ ንክመጽእ ክንቀሳቐስ ከሎ እንታይ ይገብር? ምድሪ ኣብ ቅድሚያ እንታይ ትገብር? ምጽዋር ትስእኖ። ሰማይ ምጽዋር ይስእኖ። ከዋኽብቲ ምጽዋር ይስእንዎ። ነገስታት ምጽዋር ይስእንዎ ኢልዎ ኸዓ። መወዳእታ ድማ ኢልዎ፣ ምሽ? ዝኸፍአ ኢልዎም። ደሓር ኣብ መወዳእታ እንታይ ኢልዎም? ኣብ ብዙሓት ነቢያት ሓሶት ክትንስኡ እዮም። ብዙሓት እውን እንታይ ይገብሩ እዮም? ንብዙሓት እንታይ ይገብሩ እዮም? ከስሕቱ እዮም ኢልዎም። መቸስ ኣብዚኦም ኣብ ኢድና እዮም ዘለዉ እቲኦም ሓሶት ነቢያት። ሓቀይ ድየ? ኣብ ሳሎንና ኣለዉ። መቸስ ኣብዚኣ መጺኦም ኣይሰብኩን። ሓቀይ? ክፍት ኣቢልካዮም ኣብዚኣ ጸንሑኻ። ኣብ ኢድካ ኣለዉ ማለት እዮም። ክፍት ኣቢልካ ኣብ ገዛኻሲ ምስ ናይ ሓሶት ነቢያት ጸንሑኻ። ካብኣ እንዳረኣኳስ ትማልሲ ደየለ እኮ እዩ፣ ደየለ በቃ፣ ደየለ ምሽ ኣለካ። ግን ያው ክኸውን ከለዎ ስለ ዝኸውን ክኸውን እዩ ማለት እዩ። ደዊሉስ፣ ኦ ጋድ፣ ናብ ጋድ ደዊሉ ካሱ በዓሉ እቲ ነቢ። ለኸ ኢሉስ ማይክሮፎን ገይሩ ሓደ ካ ዝተሓበ እንታይ ኣሎ? ከም ኣምላክ ኮይኑ ጅብር ጅብር ይብለ። ሕጂ፣ ኦኬ፣ እንታይ ይብላ ኣለዉ? እንታይ ይገብር ኣለዉ? I don't know። ግን ኣብ ኣፍ ደገና ከም ዘለዎ ክነግረኩም ደልየ። ናብ ሰማይ ደዊሉ ቁጽሪ ቴሌፎን ናይ ኣምላኽ ፈሊጥዎስ ቲሞቢል ደዊሉስ ኣምላኸ ኢልዎ። ኦ ጋድ፣ ያ ካብ ሰማይ ይድወለልኩም ኣሎ ገለ ኢልዎ። ሽው ኣብቲ ማይክሮፎን ከ ኣሎ። ሕጂ ተዛራባይ ኣምላኽ እዩ። ደዋላይ ካ እቲ ነቢ እዩ። ኦኬ። ሰብ ካ የሰሜን ኣሜን ይብል። ኦኬ። ኣሕዋተይ፣ ኣብ ኣፍ ደገ እዮም ዘለዉ። ኣብ ኢድና እዮም ዘለዉ። ናይ ሓሶት ነገራት ኣብ ኢድና እዩ ዘሎ። ንቃል ኣምላክ ክንምርምሮ ክንክእል ኣለና፣ ክንፈልጦ ክንክእል ኣለና። ስለዚ እንታይ ኢልዎም? ናይ ሓሶት ነቢያት እንታይ ገብሩ እዮም? ክትስኡ እዮም። ክትስኡ ኸ እንታይ እዮም? ብግዲ እዩ፣ ኣይክልወጥን ኢኻ፣ ኣይክልወጥን እዩ። ከም ውሕጅ ማዕበል ውሕጅ ከም ዝወሰዶ ክንከይድ ፍቃድ ኣምላኽ ኣይኮነን። ንቃል ኣምላኽ ክንምርምሮ። መን ኣሎ? ኣምላኽ ደዊልካዮስ ንሱ ኸ ቴሌፎን ሒዙስ፣ መን ኢኻ? ሰማዕካ ኣለኹ። ኦኬ። ግን እንታይ ክብለኩም ደልየ? እሱ ኣምላኽ ዝበሎ እቲ ናይ መወዳእታ ግዜ ብዙሓት ነቢያት ሓሶት ክትንስኡ እዮም፣ ንብዙሓት ድማ እንታይ ገብሩ እዮም? ከስሕቱ እዮም። ንብዙሓት እንታይ ገብሩ እዮም? ንገሊኡ እኮ ኣብታ ሽኡ ትሪኦም እንዲኻ፣ ኣሜን፣ የስ፣ ኣምላኽ ደዊሉ ኢሎም ከስሕትዎም ከለውስ፣ ብጀካ ክትጽሊ ካልእ ዋላ ሓንቲ ነገር የለን። ብጀካ ትቋዝም፣ ብጀካ እቲ ግዜ ምስ ረኣኻዮ ነብስኻ ምንታን፣ ኣነ እንታይ ክብለኩም ደልየ? ርኡይ ነገር እዩ ማለት እዩ። እቲ ሓሶት ነቢያት ድማ ኣበይ እዮም ዘለዉ? ኣብ ኢድና እዮም ዘለዉ። እዚኣ ክፍት ኣቢልካዮም ኣብኣ ጸንሑኻ። ንኦም እንዳተመገብካ እንተ ደኣ ኬድካ ኸ እንታይ ትገብር? ከምኦም ትኸውን። የስሕቱኻ፣ ትኸይድ። ልዕሊ ማንም ማንም ግና ንቃል ኣምላክ ክንኣምኖ፣ ንቃል ኣምላክ ክንፈልጦ፣ ንቃል ኣምላክ ክንርድኦ፣ ንቃል ኣምላክ ክነስተውዕለሉ፣ ንቃል ኣምላክ ክንምርምሮ፣ ዝመጸ መልእኽቲ ብቃል ኣምላክ ጌርና ክንምርምሮ ኣምላክ ይደልየና እዩ። ዘበና ክንፈልጥ ኣምላክ ይደሊ። ስለዚ ብዙሓት እንታይ ይገብሩ እዮም ኢሎም? ክትስዮም ኢሎም። መወዳእታ ግና፣ ኦኬ፣ ዓመፃ ስለ ዝበዝሐ ድማ ናይ ብዙሓት ፍቕሪ እንታይ ክትገብር እያ? እንታይ ስለ ዝበዝሐ? ዓመፅ። ዓመፅ ብጣዕሚ እዩ ዘሎ። ሓቀይ ደ? ኤክስትሪም ዓመፅ እዩ። ብጣዕሚ ዓመፅ በቃ። ተስካሕካሕኻ ሓደ ሓደ ግዜ ተዓመፅ ግን ክኸውንካ ብግዲ ኢልዎ። ምኽንያቱ እንታይ እዮም ሶም? ምልክት ናይ ምንታይ እዮም? ናይ ምምጻእ ክርስቶስ እዮም። እሶም እንታይ እዮም? ኢየሱስ ዝበሎ እንታይ ኢልዎ? ንይሁዳ እንታይ ኢልዎ? ንይሁዳ እንታይ ኢልዎ? ወዲ ሰብ ግና በቲ ከምቲ ዝተጻሕፈሉ እንታይ ይገብር እዩ? ክኸይድ እዩ። ንሱ እንታይ ክገብር እዩ? ከምቲ ዝተጻሕፈሉ ክኸይድ እዩ። ወይሉ ደኣ እቲ እትሕዘኒ ኢልዎ። ኣሕዋተይ፣ እቲ ጽሑፍ ከምቲ ዘለዎ ክኸይድ እዩ። ንሕና ግና ከምቲ ዝተጻሕፈልና፣ ከምቲ ቃል ኣምላኽ ዝደሊ፣ ከምቲ ኣንቶይ ዝበልኩም መርዓት ነቲ መርዓዊ እንታይ ትገብር እያ? ትጽበያ። ብሓረርታ እያ ትጽበዮ። ብሓንቆታ ትጽበዮ። ተኳሓይላ፣ ተመሻሺጣ፣ ብዝግባእ ነገር እንታይ ገብሮ? ትጽበዮ። ሓሳባ፣ ቀልባ፣ ልባ፣ ኩሉ ነገር ናበይ እዩ? ናብቲ ዝመጽእ መርዓዊ እያ ትጽበይ። ኣሕዋተይ፣ ተኳሓይልና እንጽናሕ፣ ተዳሊና እንጽናሕ። ስለዚ ከምቲ መርዓት ተጸበየቶ፣ ንሕና ድማ ንክርስቶስ ምጽብባይ ክኾነልና ኣምላኽ ይደሊ እዩ። ስለዚ ዋላ መጽሓፍ ቅዱስ ኣብ ዘጸኣት እንተ ዳሪናዮ ሲ፣ እግዚኣብሔር ሲ ንህዝቢ ኣምላኽ ወይ ከዓ ንእስራኤል ከውፅኦም ከሎ ካብ ግብፂ ሲ ክንደይ ምልክታት ኣምፂኡሎም? 10 ምሽ? 10 ምልክታት ገይሩሎም፣ ተኣምራት ገይሮም። ኣብ መንጎ ግብፃውያንን ኣብ መንጎ እስራኤላውያን እንታይ ነይርዎ? ፍልልይ ነይርዎም። እቲ ምልክት እንታይ ይገብሮም ነይሩ? ኣብዚ ጸልማት ነይሩ፣ ኣብዚ ኸ ብርሃን ነይሩ። ኣብዚ ሞት ነይሩ፣ ኣብዚ ኸ ህይወት ነይሩ። ኣብዚ ሕማም ነይሩ፣ ኣብዚ ኸ ጥዕና ነይሩ። ኣምላኽ እንዳፈለየ እንታይ ገይርዎም? እንዳፈለየ ኣውፂእዎም። ኣብቲ ናይ መወዳእታ ኣብ ዘጸኣት 12 እንተ ዳሪናዮም ሲ መዓልቲ ፋሲጋ እንታይ ኢሎ? ዋላ ኣምላኽ ንሙሴ ክዛረብ ከሎስ ኣነ ኢሎ ኣብ መንጎይን ኣብ መንጎ ህዝበይን ኣብ መንጎ ግብፂ እንታይ ገብር እየ? ምፍላይ ክገብር እየ ኢሎ። ምፍላይ ክገብር እየ ኢሎ። ጸልማት ኣብ ግብፃውያን ክንደይ መዓልቲ ነይሩ? ሰለስተ መዓልቲ ነይሩ። ግብ ዝበለ ጸልማት ነይሩ። ሰለስተ መዓልቲ። ሰለስተ መዓልቲ ካብቲኦም ካብ ብርሃን ነይሩ። ርዮ ክከፋፈል ከሎ ሰማይ፣ ርዮ ኣምላኽ ክፈልይ ከሎ። ኣብታ 12 ምዕራፍ ድማ ኣብታ ናይ መወዳእታ ሰዓት መዓልቲ ፋሲጋ ክገብረሎም ከሎ እንታይ ኢልዎም? እንታይ ኢልዎም? ዝተዛረቦም ቃል እንታይ ኢልዎም? መዓልቲ ፋሲጋ ክትገብሩ እንተ ደኣ ኮይንኩም እዚ ምስ በሎም፣ እቲ ስርዓታት ተሓራረዳ ወይ እቲ ስርዓት እቲ በጊዕ ክሕረድ ዘለዎ ነገራት ምስ ነገሮም፣ ኣብ መወዳእታ እንታይ ኢልዎም? እቲ ደም ኣብ ኣፍ ደገ ልዳትኩም እንታይ ግበርዎ? ምልክት ግበሩለይ። እቲ ምልክት እንተዘይጌርኩማ፣ ካብታ ምልክት ዝወፀ ንሱ እንታይ እዩ? ሞት ይሞት ኢልዎ። ኣሕዋተይ፣ ምልክት ግበሩ። እቲ ምልክት ክፈለየና ክኽእል ኣለዎ። ክፈለየና እንተ ዘይክኢሉ፣ እቲ ጥፍኣት ምስ መፀ ናበይ እዩ? ስለዚ እንታይ ኢሎም? ምሽ ኣጠንቂቖ? እንታይ ኣጠንቂቖ? ኣነ መልኣኽ ሞት በዚ ለይቲ ክመጽእ ስለ ዝኽእል፣ ነፍሲ ወከፍ ገዛስ እንታይ ይግበር? ኣብ ልዳቱ ደም ይልከይ፣ ምልክት ድማ ይግበር ኢልዎ። ኣነ ምስ መጸስ እዚኣ ገዛ ምልክት ኣላ ይብላ ይሰግራ፣ እታ ገዛ ምልክት ኣላ። ኣብቲ ሓደ ኸ እንታይ የለን? ካብ ዝለዓለ ክሳብ ተሓተ እንታይ የለን? ምልክት የለን። ስለዚ ካብቲ ንጉስ ጀሚሩ ክሳብታ ዘፈርሕ ንጉስ ክሳብ ታሕቲ ዘሎ ኣብ ገገዛ እንታይ ነይሩ? ሞት ኣውያት ነይሩ፣ ብኽያት ነይሩ። ኣሕዋተይ፣ ካብ ዝመጽእ ጥፍኣት ምንታን ክንድህን ምልክትና መፍለይና ክኸውን ኣለዎ። እዚ ምልክት መፍለይ ክኸውን ኣለዎ። እዚ ምልክት ንኣምላኽ ክወስደና ክኽእል ኣለዎ። ስለዚ የሱስ ምምጽኡስ ኣብ ኣፍ ደገ እዩ። እዚኣ ጸኒዓ ዘላ ምድሪ መስለና ዘሎ ከተንቀጥቅጥ እያ። ዩ ኖ፣ ላስት ማንዝ ዲና ኣብዚ ኣብ ቬጋስ ሻክ ኮይና፣ ሓቀይ ደ? ኣብ ሓያል ንፋስ ዝነበረሉ ሰዓት፣ ብፍላይ ኣብቲ ገዛውትና እኮ ሕርስ ኣቢልዎም እቲ ጽርግያ። ሓያል ከቢድ ንፋስ ነይሩ፣ ምሽ? ሃንደበት መጺኡ ንፋስ፣ ከቢድ ንፋስ እዩ ነይሩ። ክንደይ ባሎታት፣ ክንደይ ጽርግያ፣ መኪና እንዳዘወረ ሰብ ኣብ መኪኑ እንታይ ይገብር ነይሩ? ይወድቕ ነይሩ። ሃንደበታዊ ዝኾነ እንታይ ንፋስ እዩ ነይሩ። ዘይተጸበይዎ ነገር፣ ዘይተጸበናዮ ከይኸውን፣ ዘይተጸበናዮ ጋሻ ነገር ከይኸውን ኣብ ህይወትና ንኣምላኽ ዝተዳለውና ክንከውን ኣምላኽ ይደሊ። ስለዚ ናይ ሎም መዓልቲ ሓሳባተይ ክጥቕልል፣ ምልክት መወዳእታ ዘመን ኢለ ዝሓሰብክዋ ምልክተይ መፍለዪ ክኾነኒ፣ ምልክትኩም፣ እቲ ምልክት ዝበሎ ኣምላኽ መፍለዪ ክኾነና። ስለዚ እዚ ወንጌል እዚ መንግስቲ ኸዓ ንምስክር ኩሎም ኣህዛብ ኣብ ብዘላ ዓለም እንታይ ይገብር እዩ? ክስበኽ እዩ። ሽዑ መወዳእታ ክኸውን እዩ። ማዕረ ክንደይ ወንጌል ተስፋፊሑ ኣሎ። ብመንጽር እዚ ቴክኖሎጂ ከይዱ ኣሎ እዩ ኢለ ይኣምን። ግን ምልክት ክኾኖም እዩ። መርትዖ የለን ማለት እዩ። ኣነስ እንታይ ገይረ? ነጊረ። ኣነስ ተዛሪበ። ኣነስ ኣዊጀ። ስለዚ እንታይ የለን? የለን። ስለዚ ኩሉ ጫፍ እዝኒ ምስ ሰምዐ፣ ወንጌል ምስ ሰምዐስ እንታይ ገብራ ኢልዋ? መወዳእታ ሽኡ ሰብ እንታይ ገብርኒ? ኣይሰማዕኹን፣ ኣይረኣኹን፣ ኣይተሰበኸንን ከይብል ምንታ እንታይ ክገብሮ እዩ? ክነግሮ እዩ። ስለዚ እቲ ወንጌል ማዕረ ክንደይ ተስፋፊሑ ዘሎ፣ ካብ ኣብዚ ሰዓት ብጣዕሚ እቲ ቴክኖሎጂ ከይዱ እዩ ማለት። ስለዚ ኣሕዋተይ እንታይ ክብል ደልየ? እቲ ምልክት መፍለይ ክኾነልና እዩ። ስለዚ እንታይ ኢሎ ኣብ 15፣ እቲ ብነቢዩ ዳንኤል ተባሃለ ናይ ጥፍዓት ርኽሰት ኣብታ ቅድስቲ ስፍራ ቆይሙ እንተረኣኹሞ፣ እቲ ዘንብብ የስተውዕል ኢልዎ። ሽው እናበለ ይኸይድ ማለት እዩ። ስለዚ እንታይ ክብል ደልየ? መወዳእታ ዘመን ምልክታት ንዓይ ንዓኻትኩም መፍለይ ክኾነልና ኣምላኽ ይደልየና። ንፈለየሉ። እዚ ኸዓ ሕጊ ዘላለም እዩ፣ ኣይልወጥን እዩ። እዚ ኸዓ ኣቕጣጫ እዩ፣ ክመርሓና ክኽእል ኣለዎ፣ ናብ ኣምላኽ ክመርሓና ክኽእል ኣለዎ። ስለዚ ህይወት ጋራንቲ የብላን። ጋራንትና ወይ ከዓ ተስፋ ቅዱሳን እንታይ እያ? ተስፋ ቅዱሳን እንታይ እያ? ምምጻእ ክርስቶስ ጥራይ እያ። ምምጻእ ክርስቶስ ጥራይ እያ ተስፋ ቅዱሳን። ተስፋ ውሉድ ኣምላኽ ምምጻእ ክርስቶስ እያ። ኣብዚ ምድሪ እንታይ የለን? ምንም ነገር ሓድሽ ነገር የለን። እዚ ሕጂ ዝረኸብካዮ ትማሊ ነይሩ። ሕጂ እዚ ንሪኦ ዝደገመ እዩ፣ ዝደጋገም ነይሩ። ብፍላይ ኣብ ዓድና ምሽ ሪኢኹም ኣሎ። ሓደ ግዜ ከምዚ ገፌ ይመጽእ፣ ናይ ዓድናስ ናይ ሱሳታት ምሽ ክዳውንቶም ገፌ ነይሩ። ሕጂ ኸዓ ተመሊሱ ፋሽን ካ ይመጽእ ምሽ፣ ገለ ኸ ቀያየር፣ ገለ ሓድሽ ነገርስ የለን ማለት እዩ። ስለዚ ኣሕዋተይ ኣብ መወዳእታ ምልክት እዚ ይመስል፣ ኣምላክ ክንዳሎ ይደልየና እዩ። ድልዋት ክንከውን ክንፍለ ይደልየና እዩ። በቃ ንፈለይ። ግንባረይ ግንባር ዓረ ክኸውን ክኽእል ኣለዎ። ንክርስቶስ ክመስል ክኽእል ኣለዎ። ነምልጠሉ መገዲ ሕጂ እያ። እቲ ክመጽእ ዘለዎ ሃንደበት ከይመጸ። ምኽንያቱ እተን ሓሙሽተ ደናግል እንታይ ገይረን? ጠልየን እንታይ ገይረን? እቲ ዘይተን እንታይ ገይረን? በቃ ገና እዩ መርዓዊ ምስ በላስ እተን ሓሙሽተ ግና እንታይ ገይረን? ምልክተን እንታይ ነይሩ? ቀንደልየን እንታይ ምግባር እዩ? ምምላእ ጥራይ እዩ። ምብራህ ጥራይ እዩ። ስለዚ እቲ መርዓዊ ብዘይተጸበይዎ ሰዓት፣ ሰዓት 6 ፍርቂ ለይቲ ምስ መጸ፣ ጭርሃ ምራህ ምስ ኮነ፣ እተን ተዳልየን ዝነበራ እንታይ ገይራ? ናብቲ መርዓዊ እንታይ ገይሮም? ኣትየን። ጭራህ ምራህ ከይኮነ ከቢድ ሰዓት ከም ዘሎና ኣብ ቅድሜና ንሪኦ ስለ ዘለና እዩ። እንዳኸበደ ይኸይድ ዘሎ። ኩነታትና እንዳኸበደ፣ እንዳኸበደ፣ እንዳኸበደ እዩ ዝኸይድ። ስለዚ ክንፈርሕ ኣይኮንኩን ደልየ ዘለኹ። እቲ ፍርሃት፣ እቲ ምምጻእ ምልክት፣ የስ፣ ኣምላኸይ ምምጽኡ እዩ እሞ፣ ኣነ ግና ንዓኻ ተቐዲሰ፣ ተሓልየ፣ ተፈልየ ክጽበየካ እየ። ስለዚ እዚ ዝመጽእ ዘሎ ንዓይ እንታይ ይገብረኒ እዩ? ንዓይ ናብ ክብሪ ደሳግረኒ። ስለዚ ትብዓት ከሎና ምንታን ክኽእል ኢለ እየ። ዋይ፣ ከምዚ ኮይኑ፣ ከምዚ ኮይና እና ዝፈርህ ደይኮነስ፣ ኣምላኸይ ምምፅኡ ኣብ ኣፍ ደገ ስለ ዝኾነ፣ እዚ ንዓይ እንታይ ይገብረንን እዩ? ኣይትንክፈንን እዩ። ናብ ክብሪ ደሳግረኒ ስለ ዝኾነ፣ እንታይ ይገብር እየ? ኩነታት ናብ ክብሪ ደሳግረና እዩ ክብለኩም ደልየ። እዚ ምልክታት ናብ ክብሪ ደሳግረና እዩ። ስለዚ እቲ ክብሪ ከሳግረና ስለ ዝኾነ፣ ንኣምላኽና ተፈለይ ክንፍለየሉ ኣምላኽ ይደልየና እዩ። ፍሉያት ክንከውን። ኣቕጣጫና፣ መገድና ሲ ልክ እቲ ንሪኦ ዘለና ምልክት ሲ ናበይ ክወስደና ኣለዎ ኢለኩም ኣለኹ? ናበይ? ናብ ክርስቶስ። ሰብ ጥበብ ነቲ ኮኾብ ምስ ረኣይዎስ ናበይ ወሲድዎም? ትኽ ኢሎም ኣብ ክርስቶስ እንታይ ገይርዎም እዩ? ኣስጊድዎም እዩ። ኣሕዋተይ፣ ህይወተይ፣ ህይወትኩም ንክርስቶስ የስግደና። ብጀካ ክርስቶስ ካልእ ክንብርከኸሉ ፍቓድ ኣምላኽ ኣይኮነን። ናብ ኣምላኽ ተሰጊድና፣ ኣብ ቅድሚ ኣምላኽ ጥራይ ተንበርኪኽና እንታይ ንግበር? ስለዚ ክደፋእና ዘለዎ ናበይ እዩ? ናበይ እዩ? ናብ ክርስቶስ። ናብ ክርስቶስ። እቲ ምልክት ምስ ረኣኻየስ፣ የስ። ኣብዚኣ ምንቅጥቃጥ ምድሪ ኣሎ። የስ፣ መጽእ እዩ። ሕጂ እውን ክመጽእ እዩ። ሰማይ ከተንቀጥቅጥ እያ። እወ፣ ክመጽእ እዩ። ኣነ ግና ናባኻ ምጥማት ይሕሸኒ። ኣነ ግና እዚ ናባኻ እዩ ዝደፍኣኒ ክንብል። ስለዚ ኣሕዋተይ፣ ተደጋጊፍና ክንከይድ፣ ንቃል ኣምላኽ ክንፈልጥ፣ ንዘበና ክንፈልጥ ኣምላኽ ይደልየና እዩ። ስለዚ ከምቶም ዝበልኩኹም መርምርዎም። ኣብ ምውላዱን ኣብ ምሞቱን ኣብ ትንሳኤኡን ዝነበረ ነገራት እንታይ ገይረን እየን? እቲ ፍጻመታት ኣብ ምትስኡ እንታይ ኢልዎም? ኣብ መምጻኤ ንሳ ኢልዎ ኸዓ። ኣብ መምጻኤ እውን ከማ ክኸውን ኢልዎ። ኣዝዩ እንታይ ክኸውን እዩ? ሓደ ክኸውን እዩ። ምኽንያቱ ምድሪ፣ ሰማይ፣ ኩሉ ፍጥረታት፣ ኩሉ ኣብ ቅድሚ ዙፋን ኣምላኽ ርኹሳት እዮም። ምድርስ እንታይ ገይራ እያ? ረኺሳ እያ። እዚ ምድሪ እዚኣ ብዙ ደም እንታይ ገይራ እያ? ብዙ ደም እንታይ ገይራ እያ? ኣፍሲሳ እያ። ብዙ ንብዓት ኣንቢዓ። ስለዚ ኸዓ ዓመፅ ስለ ዝበዝሐ ፍቕሪ ብዙሓት እንታይ ይገብር ኢልዎ? ምኽንያቱ ክንደይ ዕትዓ እዩ ዘለዎ ምድሪ እያ። ክንደይ ብኽያት ዘለዋ ምድሪ እያ። ስለዚ ኣብ ቅድሚ ዙፋን እንታይ ክትገብርን እያ? ኣብ ቅድሚ ንጉስ፣ ኣብ ቅድሚ ገንሸል እንታይ ክትገብር ኣይክእልን እያ? ደው ክትብል ኣይትክእልን እያ። እንታይ ክትገብር እያ? ነቕነቕ፣ ነቕነቕ፣ ቀጥቀጥ፣ ቀጥቀጥ እያ ትብል። ስለዚ እንታይ ስለ ዘይኮነት? ስለዚ ኣሕዋተይ፣ ክድምድማ ዝደሊ ግዜኡ ፈሊጥና ናብ ኣምላኽ ይሓብረና። ግዜኡ ፈሊጥና ኣብ ኣምላኽ ክመርሓና። ግዜኡ ፈሊጥና ምልክታቱ ተረዲእናስ ንኣምላኽ ክንፍለየሉ፣ ፍሉያት ክንከውን። ፍሉይ ሰብ፣ በቃ ፍሉይ። ከምቲ ዳንኤል እንታይ ኢልዎ? ሃማን እንታይ ኢልዎ? ኣብ ማእከል እቲ ህዝቢ፣ እስኻ ትገዝኦ ህዝቢ እንታይ ኣሎ ኢልዎ? ፍሉይ ዝተፈለየ ህዝቢ ኣሎ። ብኣኻ ዘይተሓዳድር ስርዓት በይኑ ዘለዎ ህዝቢ ኣሎ ኢልዎ። ኣሕዋተይ፣ ኣብ ንኣቶ፣ ኣብ ንሰርሖ፣ ኣብ ንኸዶ፣ ኣብ ንነብረሉ ነገራት ፍሉያት ንኹን። ፍሉይ በቃ ናይ ኣምላኽ፣ ናይ ኣምላኽ ምስ ንኸውን እግዚኣብሔር ድማ ከኽብረና እዩ። ኣምላኽ ክምለስ እዩ። የሱስ ክምለስ እዩ። የሱስ ክምለስ እዩ። የሱስ ክምለስ እዩ። የሱስ እንታይ ይገብር እዩ? ክምለስ እዩ። ኣብ ኣፍ ደገ እዩ ዘሎ። ስለዚ ምድሪ ደው ክትብል ኣይትኽእልን እያ። ስለዚ ኣይንተኣማመነሉ። እዚኣ ምድሪ ኣይንተኣማመነሉ። ልበይ ልብኹም፣ ሓሳበይ ሓሳባኩም ኣብዚ ንነብረሉ ምድሪ እንታይ ንግበረሉ? ኣይነውድቆ፣ ኣይንደቅሰሉ። ልበይ ልብኹም፣ ሓሳበይ ሓሳብኩም፣ ድሌተይ ድሌታትኩም ኣብ ኣምላኽ ጥራይ፣ ኣብ ቃል ኣምላኽ ጥራይ ንወድቕ፣ ኣብ ቃል ኣምላኽ ንደቅስ። ኣቦ፣ ኣባኻ ምድቃስ ሕሸኒ፣ ኣብ ቃልካ ምንባር ሕሸኒ። ተስፋይ ንስኻ ስለ ዝኾንካ ኣብዚኣ ትሕሸኒ ኢልና ኣብዚኣ ጸኒዕና ንንበር። ኣምላኽ ድማ ክመጽእ እዩ፣ ብኽብሪ ድማ ነቲኦም ዝተዳለዉ፣ ነቲኦም ምልክት ዘለዎም እንታይ ገብሮም እዩ? ክወስዶም እዩ። እግዚኣብሔር ይባርኩም። ንእሽተይ ክንጽሊ ኢና። እስኪ ንእሽተይ ክንጸሊ ኢና። ኣይሒዘኩም እየ። እስኪ ኣይክሕዘኩምን እየ፣ ኣምላኽ ይመስገን። ንእሽተይ ህይወትና ክንሪኣ። እስኪ ክንድቅስ ዘይኮና ክንትስእ፣ ክንዛነይ ዘይኮና ክንነቅሕ። ስለዚ ኸኣ እዩ የሱስ ነቕሑን ጸልዩን ኢልዎም። እዚ ክኸውን ብግዲ እዩ እሞ ንስኻትኩም እንታይ ግበሩ ኢልዎም? ነቕሑን ጸልዩን ኢልዎም። ምኽንያቱ እቲ ዝኸፍአ ግዜ ከም ዘሎ ሽዑ እንታይ ኢልዎ? ሽዑ መከራ ክኸውን እዩ። የሕሊፎም እንታይ ክህቡኹም እዮም? ክህቡኹም እዮም ኢሎም። ኣሕዋተይ፣ ህይወተይ ህይወትኩም ክንፍትሽ ኣምላኽ ይደልየና እዩ። ምምጻእ ክርስቶስ ክንጸባበ፣ ብኹሉ ነገራት ኣምላኽ ድልዋት ክንከውን ኣምላኽ ይደሊ። ሽዑ መከራ ክኸውን እዩ፣ ከምኡ ዝበለ ካብ መጀመርታ ዓለም ክሳብ ሎሚ ዘይኮነ ከቶ ድማ ዘይከውን እዩ እሞ፣ ምድሓንኩም ብክረምቲ ወይ ከዓ ብሰንበት ኣይኹን ኢልዎም። ክፉእ ሰዓት እዩ ዘሎ ኣብ ቅድሜና። ንዑ ክንፈርሆ ደይኮና፣ ንዑ ምልክትና ምዃኑ ፈሊጥና፣ ነቲ ዝመጽእ ዘለዎ ምዃኑ ፈሊጥና፣ ንኣምላክ ክንፍለይ ጥራይ ኢና ዘለና። ሕጂ እግዚኣብሔር ይባረኽ። ነገራት ክንፈርሓሉ ይኮንኩን ደልየ ዘለኹ። እቲ ዝመጽእ ምልክታት መፍለይ ምንታን ክኾነና፣ እቲ ዝመጽእ ዘሎ ንሪኦ ዘለና ምልክታት ንኣምላኽ መድለይ ክኾነና፣ ቅዱሳን ድማ ውሉድ ኣምላኽ ነቲ ምልክት ክፈርሖ ደይኮነ ደስ ክብሎ፣ ነቲ ክመጽእ ክብሪ ንጉስ ከም ዝመጽእ ፈሊጡ ብሓጎስ ክጽበያዮ ጥራይ ዘለዎ። ዋላ ኣብ ግብረ ሃዋርያት 2:19-20 እንታይ ኢልዎ? ኣነ ድማ ኣብ ላዕሊ ኣብ ሰማይ ተኣምራትን ኣብ ትሕቲ ምድሪ ድማ ትእምርትን ደምን ሓውን ጣቓን ክገብርን እየ ኢልዎ። ስለዚ መዓልቲ ቁጥዓ እግዚኣብሔር ማንም ደው ክብል ኣይክእልን ኢልዎ ዮኤል። እስኪ ንእሽተይ ንጸልይ። ኤርምያስ ሓደ ራእይ ርእዩ። ንምድሪ ጠመትክዋ ኢልዎ። ኣብ ኤርምያስ 4:23 እዚ ኣንቢበ ክውዳእ። ንምድሪ ጠመትክዋ፣ እንሆ ጽምዋ ባዶን ነበረት። ንሰማያት ጠመትኩ እሞ ብርሃን ኣይነበረን። ነኽራን ጠመትኩ፣ እንሆ ኸዓ ራዕራዕ ይብሉን፣ ኩላቶም ኮረብቲ ኸዓ የንፈጥፍጡ ኣለዉ ኢልዎም። ጠመትኩ፣ እንሆ ኸዓ ሰብ ኣይነበረን። ኩለን ኣዕዋፍ ሰማይ ከኣ በረራ ኢልዎ። ጠመትኩ፣ እንሆ ኸዓ ኣብ ቅድሚ እግዚኣብሔር፣ ኣብ ቅድሚ ነድሪ ቁጥዑ፣ እታ ፈራይትን ምድርስ ምድረ በዳ ኮነት፣ ከተማታት ድማ ፈረሰ ኢልዎ። እግዚኣብሔር ከምዚ ይብል፣ ኩላ እታ ሃገር ክትባድም እያ፣ ግናኸ ብጥራስ ከጥፍኣን እየ ኢልዎ። ኣነ ኢለ ኣለኹ፣ ወዲኤ ኸዓ እየ፣ ኣይክጠዓሰሉን እየ፣ ኣይክምለሶን ድማ እየ። ብሰሪ እዚ ምድሪ እዚ ክትሓዝን፣ ሰማያት እውን ኣብ ላዕሊ ክጽልምት እዩ ይብል ኣሎ። ካብቲ ድዋዕዋዕ ምባል ፈረሰኛታት ወርወርቲ ፈላጻ እተለዓለ ኩላ እታ ከተማ ይሃድም ኢልዎ። ኣብ ዕሙር ዱር ይሳኹዑ፣ ኣብ ኣኻውሕ ይሓኹሩ፣ ኩላ ከተማ ትሃድጉ፣ ዝነብር ሰብ ድማ የልቦን ኢልዎ። ኤርምያስ ዝረኣዮ ደሰንብት ነገር ነይሩ። ንምድሪ ጠመትክዋ፣ እንሆ ጽምዋ ባዶ ነበረት። ንሰማያት ጠመትክዎ እሞ ብርሃን ኣይነበረን ኢሉ። ነኽራን ጠመትኩ፣ እንሆ ኸዓ ራዕራዕ ይብሉ ኣለዉ። ኩላቶም ኮረብቲ ኸዓ እንታይ ይገብሩ እዮም? የንፈጥፍጡ ኣለዉ ኢሉ። ኣሕዋተይ፣ መዓልቲ ምጽኣት ጎይታ ምድሪ፣ ኳሕኳሒ ሰማያት ኩሎም እንታይ ይገብሩ እዮም? ከንቀጥቅጡ እዮም። እግዚኣብሔር ሆይ ነመስግነካ ኣለና። ብነገር ኩሉ ስምካ ይኽበር። ሕጂ እውን ዝተዳለና ሰባት ክንከውን፣ ዝተፈለና ሰባት ክንከውን፣ ምልክት ዘለና ሰባት ክንከውን ኣቦ ክትረድኣና ይጽሊ ኣለኹ። ኣብ ጸጽባ ንኣኻ ክንጥምት፣ ኣብ ጸጽባ ኣብ ቤትካ ክንነብር፣ ኣብ ጸጽባ ንቓልካ ክንፍትሽ ንስኻ ክትረድኣና ንጽሊ ኣለና። ሕጂ እውን ስለ ኣሕዋተይ ስለ ንጽሊ፣ ነዚ ዘበን እዚ ፈሊጥና ተዳሊና ክንጸንሐካ ንስኻ ደግፈና። ካብ ዝተሓወሰ ዘበን ወጺና ተቐዲስና ክንነብር፣ ከም ቃልካ ክንነብር ክትረድኣና ይጽሊ ኣለኹ። ብነገር ኩሉ ስምካ ይኽበር። ብስም የሱስ ኣሜን።